ክብርኺ ዓወት ዘመዝግቡ፣ ክብር መንነቶም ደኺምና ዘይብሉ፣ ምእንቲ ክብርኺ ሕስብ እዮም ዝሓድሩ። ቀዳሞት ንምውፃእ ሃገሮም ከኽብሩ። He's giving a voice to Erena. መብ ክፍለዝጊ ብስፖርት ክብረት ሃገር ዘሐደሰ ዘርኢ ሰናይ ታደሰ። The heroes in the hill right now. ስሞም ኣፀዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዝተሰወሩ። ስሞም ኣፀዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስመሩ። ስፖርት! ኣብቲ ዝዓበየ ወፍሪ ሃገር ስፖርት መለክዒ ምዕባለ ብቐሊል ዘይስገር። ስፖርት! ብስፖርት ክብረት ሃገር ዘሐደሰ ዝነገሰ ዘርኢ ሰናይ ታደሰ። ይርሓሰና ዘርኢ ወለዶ መጻእ ብሩህ ተስፋ ብቕሳነት ክንከዶ ነጽባዕዶ። ታሪኽ ቅያና ሰሰናይ ይሰስን ክንዲ ሽሕን ዋልታን ክኑ ሃገር ክትቀስን ክትቀስን። ብቕዓትና ምስ ተፈልጠ ብድሕሪ እዚኣ ዓለም ክትመዝን። በዓል ዓቢ ፍናን ወናን ክቡር መዳልያ መዋእል ንኽንሕበን ሃገር ኣስሚኻያ። ዘንጊ ባንዴራና ቦታ ረኺባያ። ዘርኢ ሰናይ ታደሰ። ደቂ ቀይሕ ባሕሪ ኣለና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ፀሓይ፣ ደቂ ሓደ ልቢ። ኣለና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ፀሓይ፣ ደቂ ሓደ ልቢ። ኤረና ስፖርት። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪክ ሰሪሕና። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪክ ሰሪሕና። Here we go, ኤረና! ኣብ ስግር ባሕሪ፣ ኣብ ስደት ርሑቕ ሃገር ነባሪ፣ ብመንፈስ ሕልና ዝተጠምረ መብ ክፍለዝጊ፣ ወትሩ ምሳኹም እየ በሃሊ፣ እቲ በዓል ዓቕሊ ዘኽበረን ባህሊ። ስደት ንመንነቱ ዘየህሰሰ፣ ሽሕ ግዜ ዝነገሰ፣ ልቢ ኩሉ ዘረስረሰ፣ ኣብ ደማ ምስሊ፣ ኣብ ዘርኢና ምቕሊ፣ ኣብ ሕድሪ ሃገር እጃም ተኻፋሊ፣ መብ ክፍለዝጊ። Here we go. ስለ ክብሪ ዝተወልደ፣ ምስክሪ ንዓለም ርሑቕ ዝተሰደ። ኣብነታውያን ዓለም ብምዃን፣ ኣፍሊጥኩማ ሃገር ከም ዘይኮነት ምዃን። ኤረና፣ ታሪክ ክንሰርሕ ኢና ንዘለኣለም። ምእንቲ ክብርኺ ወዮም ዝቐደሙ ኣለዉ ጀጋኑ ንስምና ዘኽብሩ። ኣለና። ምእንቲ ክብርኺ ሕዝብ እዮም ዝሓድሩ ኣለዉ ጀጋኑ ኣሰር ዝኽተሉ። He's giving a voice to Erena, መብ ክፍለዝጊ። The heroes is here right now. ዘርኢ ሰናይ ታደሰ። ዝዓበየ ወፍሪ፣ ወፍሪ ሃገር። ኣፀዊዖም ባንዴራ 3 2 1 1 2 3። እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስምሩ። ስፖርት! ስሞም ኣፀዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስምሩ። ኣብቲ ዝዓበየ ወፍሪ ሃገር፣ ስፖርት መለክዒ ምዕባለ ብቐሊሉ ዘይስገር። ስፖርት ክብረት ሃገር ዘሐደሰ፣ ዘርኢ ሰናይ ታደሰ። ይርሓሰና ዘርኢ ወለዶ፣ መጻእ ብሩህ ተስፋ ብቕሳነት ክንከዶ። ስፖርት። Will win the 25th Great North Run. Nobody could have expected that. The Olympic bronze medalist of the 10,000 metres has just produced one of ከመይ ሓዲሮም? ሰላም ዲኹሉ? ትሕቲ ክብርኺ ዕስብ እዮም ዝሓድሩ ቀዳሞት ንምውፃእ ሃገሮም ከኽብሩ። Let's give it a voice to a runner, መብ ክፍለዝጊ። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ከም ሰገን ደንካልያ፣ ከም ኢራብ መንሱራ፣ ተወርዋር እምበላይ፣ ነብሪ ፍሸይ ምራራ፣ ፈልፂ ደናጉኻ፣ ኣንበልቢላ ባንዴራ፣ ኣርሓጂሮ ኢታሊ፣ የሐቢንካያ ኤሪትራ። ቢኒ ጅግና፣ ኤሪትራና፣ ኣብ ሰማያት፣ ቢኒ ሓየ። ዝጸንሐ ክብራ ክብሪ ወሲድካሉ፣ እልልታ እስከ ኣዴታት ኣቦታት ደብሉ። ዝጸንሐ ክብራ ናይ ቱር ፈረንሳ፣ ደሪብካዮ ዓወት ናይ ጥልያን ኣንበሳ። ቢኒ፣ ቢኒ፣ ቢኒ በዓል ስረ ብዓወትካ ጸባ ተደሪረ። ቢኒ፣ ቢኒ፣ ቢኒ ኣኹሪዕካና ብዓወትካ ጸባ ተደሪርና። ኣዛሪብካያ ዓለም ብዓለማ፣ ሓበን ኣፍሪቃ፣ ጸሊም በዓል ግርማ። ከም ቅጽበት ትሕምበብ፣ ትሕምበብ ከም ንፋስ፣ መን ክሕዘካ ዘይትህቦም ትንፋስ። ተኣምር ስራሕካ ዓይነ ዶ ኮይኑካ፣ ናይ ኤሮፓ ኣንበሳ ኣብ ቦትኡ እዩ ዝናኻ። ሞራልካ ኣይትተንክፍ ወዲ ግርማ። ኣዛሪብካያ ዓለም ብዓለማ ሓበን ኣፍሪቃ ጸሊም በዓል ግርማ። ከም ቅጽበት ትሕምበብ ትሕምበብ ከም ንፋስ መን ክሕዘካ ዘይትህቦም ትንፋስ። ዝጸንሐ ክብራ ክብሪ ወሲድካሉ እልልታስ ከዴታ። ዝበጀዎም፣ ንስምናን ንስም ሃገሮም ብኽብሪ ዘስምሩ። ኣብቲ ዝዓበየ ወፍሪ ሃገር ስፖርት መለክዒ ምዕባለ ብቐሊል ዘይስገር። ስፖርት ክብረት ሃገር ዘሐደሰ ዝነገሰ ዘርእሰናይ ታደሰ ይርሓሰና ዘርኢ ወለዶ መጻእ ብሩህ ተስፋ ብቕሳነት ክንከዶ ነጽማዕዶ። ታሪኽ ቅያና ሰሰናይ ይሰስን ክንዲ ሽሕን ዋልታን ክኑ ሃገር ክትቀስን ትቀስን። ብቕዓትና ምስ ተፈልጠ ብድሕሪ እዚኣ ዓለም ክትመዝን በዓል ዓቢ ፍናን ወናን ክቡር መዳልያ። ሰላም ሰላም ዝኸበርኩም ዝኸበርክን ተዓዘብትና ከመይ ጸኒሕኩም? እንሆ ቻምፒዮን 2025 ድሕሪ ናይ ሓደ ዓመት ሙሉእ ትጽቢትና ሰዓቱን መዓልቱን ኣኺሉ ንውድድር በቒዑ ኣሎ። ነዚ ዝዓበየ ስፖርታዊ በዓል ናይ ሃገርና ክንብሎ ንደፍር ውድድር ድማ ናባኻትኩም ንምባል ኣብዛ ማእከላይ ስቱድዮ ምስ ክልተ ዕዱማት ኣጋይሽ ከምኡ ድማ ኣብ ግዝያዊ ስቱድዮታትና ምስ ኣባላትና ብምዃን ናባኻትኩም ንምብጻሕ ተዳሊና ኣለና። ነዚ ዝዓበየ ውድድር ድማ ንትጽቢትና ዝምልስን ብሉጽ ስፖርታዊ ምትሕልላይን ክኸውን ድማ ንምነ። ናብቲ ውድድር ክነምርሕ ኢና። ሕራይ ዕዱማት ኣጋይሽና፣ ነዚ ውድድር ፈለማ እንቋዕ ኣብጽሓና እናበልኩ እስከ ምስ ነፍስኹም ክተላልዩና። ሰመረ ሚካኤል እበሃል፣ ካብ ምድሪ ባቡር ኤርትራ፣ ሓደ ካብቶም ናይ ብሽክለታ ደጋፍን ኣፍቃርን ነዊሕ ዓመት ዝተኸታተልክዎን እየ። ሱራፌል በየነ እበሃል፣ ኣባል ማእከል ካርታን ሓበሬታን ኤርትራ። ኣብ ቅድድም ብሽክለታ ኸኣ ከም ሰመረ ክብሎ ዝጸንሐ ተኸታታልን ኣፍቃርን ቅድድም ብሽክለታ ሃገርና እየ። ሕራይ ዕዱማት ኣጋይሽና፣ ፈለማ እንቋዕ ገጽ ንገጽ ኣራኸበና ክብለኩም ይደፍር። እስከ እዚ ዝዓበየ ስፖርታዊ ሃገር ናይ ኤርትራ ቻምፒዮን ኤርትራ 2025 ኣብ ሰለስተ ከተማታት ናይ ሃገርና ክካየድ ድሕሪ ምጽናሕ ሎማዓንቲ ናይ መዛዘሚ ኣብ ናይ ዓበይቲ ናይ ጽርግያ ወይ ናይ ቸርኪቶ ውድድራት ተረኺብና ዘለና። እስከ ከም መእተዊ ክኾነና ቻምፒዮን 2025 ከመይ ዘሎ ምድላዋት፣ ከመይ ውድድር ከመይ ክንግምግሞ ኢና? ቻምፒዮን ኤርትራ 2025 ከምቲ ናይ ዝሓለፈ ዓመታት ክኸውን ተስፋ ንገብር። እሱ ኸኣ እንታይ እዩ? ዓመት መጸ ኩሎም ተቐዳደምትን ኣፍቃሪ ቅድድም ብሽክለታ፣ ስድራ ቤት ቅድድም ብሽክለታ ተቐዳደምቲ ብምሉኦም ዓመት ሙሉእ ነዛ መዓልቲ እዚኣ ሃንቀው ኢሎም ዝጽበይዋ። እቶም ኣብ ደገ ዝነጥፉ ተቐዳደምቲ ኣብ ሙሉእ ወርልድ ቲም፣ ኮንቲነንታል ቲም፣ ፕሮ ቲም ዘለዉ ነታ ማልያ ይኹን ነቲ ብቕዓቶም ኣብ ምግምጋምን ነቲ ናቶም ብቕዓት ኣብ ምፍታሽን እቶም ንኣሽቱ ተቐዳደምቲ ድማ ነቲ ዝለዓለ ብራኸ ናይ ቅድድም ብሽክለታ ንምብጻሕ ዝገብርዎ ጸወታ ቀሊል ኣይክኸውን እዩ። ስለዚ እዛ ናይ 2025 ኣቕሊልካ ዘይትረአ ከም ምዃኑ መጠን ነፍሲ ወከፍ ተቐዳዳማይ ዓመት ሙሉእ ሃንቀው ኢሉ ዝጽበያ ከም ምዃኑ መጠን ብምሉኦም ተቐዳደምቲ ናይ ደገ ዘለዉ ድማ ኣብ ዓመት ነዚኣ ሓንሳብ ስለ ዝደልይዋ ስለ ዝብህጓ ከኣ እቲ ክገብርዎ ዝኽእል ዓቕሚ ወይ ከኣ እቲ ቅልስ ኣቕሊልካ ዝረአ ኣይኮነን። ከምኡ ከኣ እቶም ኣብ ውሽጢ ሃገር ዘለዉን ኣብ ንኡስ ጋንታታት ናይ ኮንቲነንታል ዘለዉን። ስለዚ ናይ 2025 ቻምፒዮን ኤርትራ ካብቲ ዝሓለፈ 14፣ 15 ዓመት ማለት እዩ፣ ጽቡቕ ዝኾነ ምንቅስቓስ ክንርኢ ተስፋ እገብር። ሕራይ፣ ከም መእተዊ ክኾነና ኣብዚ ውድድር ክሳብ ናይ ልዕሊ 160 ዝበጽሑ ተቐዳደምቲ እዮም ንውድድር በጺሖም ዘለዉ። ኣብዚ ዓበይቲ ጋንታታት ናይ ዞባ ማእከል ኤሪተል፣ ደንደን፣ ሰምበል ከምኡውን ገዛ ባንዳ ሓዳሽ ጋንታ እያ። 10 ተቐዳደምቲ ሒዘን ንውድድር መጺአን ዘለዋ። ኣስቤኮ ትሽዓተ፣ ዞባ ደቡብ ሸውዓተ፣ ክልተ ድማ ናይ ዞባታት ኣለዋና፣ ሰሜናዊ ቀይሕ ባሕርን ጋሽ ባርካን። ሰሜናዊ ቀይሕ ባሕሪ ክልተ ተቐዳደምቲ ኣሰሊፋ ኣላ፣ ጋሽ ባርካ ድማ ሓደ ተቐዳዳማይ ሒዛ እያ ቀሪባ ዘላ። እቶም ብልዑል ትጽቢት ንጽበዮም ናይ ደገ ተቐዳደምትና እውን 17 ተቐዳደምቲ እዮም ነዚ ውድድር ተዳልዮምሉ መጺኦም ዘለዉ። ካብዚኣቶም 12 ጋንታታት እየን ዘለዋ። ስለዚ ውድድር ኣብ መንጎ ናይ ደገ ተቐዳደምቲ ናይ ውሽጢ ዓዲ ተቐዳደምትን ኢልና ከይፈለና ኣዝያ ዓባይ ውድድር እያ። ኣገዳስነታ ንውልቂ ተቐዳደምቲ እውን ሱራፌኤል እስከ ከመይ ትገልጸልና? ጽቡቕ። ብሓፈሻ ክንሪኦ ከለና ናይ ሎሚ ዓመት ናይ 2025 ዝበለጸ ዝረኣኽዎ ማለት ካብቲ ዝሓለፈ ዓመታት ኣብ ሰለስቲኡ ዞባ እዩ ተኻይዱ። ኣብ ሰለስቲኡ ዞባ ዓንሰባ ኣብ ከተማ ከረን ናይ ጁኒየር ቅድሚ ሰሙን ዝተኻየደ ነይሩ። ረቡዕ ዕለት 25 ናብ ከተማ ደቀምሓረ እታ ዝዓበየት ውድድር ከኣ ናይ ኣንደር 23 ትሕቲ 23 ዓመት ናይ ኤሊት ኣብ ከተማ ኣስመራ ይካየድ ኣሎ። ጽቡቕ ነገር ዝረኣኽዎ ማለት ናተይ ትዕዝብቲ ብዓብዩ እቲ ኣብ ሰለስቲኡ ዞባ፣ ኣብ ዞባ ዓንሰባ፣ ኣብ ዞባ ደቡብ፣ ማእከል ይካየድ ምህላው እቲ ዝበለጸ ክፋል እዩ። ኣጋጣሚ ዕድል ተረኺቡ ናይ ዓንሰባ ናይ ከተማ ከረን ከታተሎ ዕድል ረኺበ ነይረ። ኣዝዩ ጽቡቕ ጸወታ ኢና ርኢና። ናይ ጁኒየር ብዓብዩ ኸዓ ናይ ዞባታት ተቐዳደምቲ ናይ ዓንሰባን ናይ ዞባ ዓንሰባ ከተማ ከረን ሰለስተ ኣርባዕተ ጋንታታት ነይረን። ናይ ጋሽ ባርካ ጽቡቕ ተወዳዳርነት ማለት ሰሓቢ ጸወታ፣ ወላ እቲ ዝተዘወረ ስፒድ ናህሪ ኣዝዩ ብሉጽ ጸወታ ርኢና። ናይ ዞባታት ተቐዳደምቲ እውን ክረኣየሉ ዝኽእል ኣጋጣሚ እዩ ነይሩ፣ ዕድል እዩ ተፈጢሩ። ናይ ደቀምሓረ ከምኡ ናይ ደቂ ኣንስትዮ እዚኣ ኸዓ ንሪኣ ኣለና ሕጂ። እታ ዝዓበየ ጸወታ ናይ ሰንበት ማለት እዩ። ከም ዝትብሎ ጸናሕካ ብሰለስተ ኣርባዕተ ደረጃታት ክንሪኦ ንኽእል ኢና። ሰለስተ ኣርባዕተ ደረጃታት ክብል ከለኹ እንታይ፣ ወርልድ ቱር ኣለዋ፣ እተን ዝዓበያ ጋንታታት ኣብ ቀዳማይ ዲቪዥን ማለት ናይ ኩዕሶ እግሪ ክንሪኦ ከለና፣ ካብተን 18 እተን ዓበይቲ ጋንታታት ዝበሃላ ማለት እዩ ናይ ዓለምና። ኣብ ሙቪስታር ናትናኤል ተስፋጽዮን ናይ ስፔን ጋንታ ስፓኛ፣ ሊድል ትረክ ኣሜሪካ ኣማኑኤል ገብረእግዚኣብሄር ኣለና፣ ኢንተርማርሽ ግሩፕ ኢንተርማርሽን ዋንቲ ናይ ቤልጁም ቢንያም ግርማይ መዋእል ግርማይ ኣለዉ። ኣስታና ካዛኺስታን ሄኖክ ሙሉብርሃን ኣለና። እዚአን እተን ዓበያ ጋንታታት፣ ኣብዘን ዓበይቲ ጋንታታት ከዓ እዚኦም ተቐዳደምቲ ኣለዉና ብደረጃ ወርልድ ቱር። ፕሮ ኮንቲነንታል መርሃዊ ቅዱስ ኣለና ናይ ቡርጎስ። ኮንቲነንታል ናይ ኤዥያ ናይ ናሆም ዘርኣይ፣ ፊሊፒንስ ናይ ጃፓን፣ 7-11 ናይ ፊሊፒንስ። ሕጂ ብናይ ደገ ተመጺና ወርልድ ቱር፣ ፕሮ ኮንቲነንታል፣ ኮንቲነንታል ልዕሊ 17 ተቐዳደምቲ ክንደይ እዮም? 17። ኣለውና። ፕሮፌሽን ማለት እዩ። ናይ ውሽጢ ሃገር ክለብ ደንደን፣ ኣስፔኮ፣ ደቡብ። ሕጂ እቲ ሕብሪ እየ ዝዛረብ ዘሎ። ኣብ ዝዓበየ ዲቪዥን ናይ ዓለም ዝቀዳደሙ ተቐዳደምቲ ኮንቲነንታል፣ ፕሮ ኮንቲነንታል ናይ ዞባት ንብል ኣለና፣ የመሓላለፍን ዘለና። ሕጂ እቲ ሕብሪ እዩ ዝረኣየካ ኣብዚ። ኣብ ዝዓበየ ሊግ፣ ኣብቲ ዓብዪ ፕሮፌሽን ዝፃወቱ ተቐዳደምትን ናይ ብደረጃ ኣማተር ሬጅናል ቲም ናይ ዞባ ጋንታታት ኣስፔኮ፣ ደንደን፣ ኤሪተል፣ ሰምበል ዝሳተፍዎ ውድድር እዩ። ሕጂ ዓብዪ ዓብዪ ኣጋጣሚ እዩ ንዓና ንኤርትራውያን። ብዓብዩ ኸዓ ብዓብዩ እዚኦም ፕሮፌሽን ንብሎም ዘለና ኣብ ዓመት እታ ተዓዛባይ እቲ ኤርትራዊ ማለት እዩ፣ እቲ ንጽበየሎም ኣጋጣሚ እዩ። ሓንሳብ ኣብ ዓመት ኢና ንሪኦም ኣብዚኣ። ሕጂ እቲ እዚ እቲ መቐረታ እቲ ሰብ ክጽበዮም ጸንሕ ኣብ ስክሪን ኢና ዝያዳ ንሪኦም። ኣብ ፈረንሳ፣ ኣብ ቤልጁም፣ ኣብ ጥልያን ክወዳደሩ ጸንሑ። ኣብዚ መጺኦም ክትሪኦም ከለኻ ብጣዕሚ ደስ ዝብለካ ኣጋጣሚ እዩ። እቲ ዕቤቱ ኸዓ ሰማት ምናልባት ክሳብ ይገብራ ቅጽልና ንስና። እቲ ናይ ነጥቢ ገለስ ክዛረቡ ንኽእል። ኦኬ፣ ከምቲ ዝበልካዮ 12 ጋንታታት ናይ ኤሽያ ይኾና፣ ናይ ኤውሮጳ ኾና፣ ዋላ ናይ ካልኦት ምስ ናይ ውሽጢ ሃገር ከኣ ናይ ደቡብ ይኹን፣ ናይ ሰምበል ይኹን፣ ናይ ኤርቴል ይኹን፣ ናይ ገዛ ባንዳ ይኹን፣ ናይቲ ሕብረ ናይ ዝተፈላለዩ ዓቕምታት ኣዋሂዱ ብምካየዱ ሓደ ካብቲ ልዑል ግምት ዝወሃበ እዩ። እሱ ከኣ ብዓብዩ ከኣ ኣብቲ ናይ ዓበይቲ ውድድራት ናይ ዓለም ጸብለል ኢሎም ዝረኣዩ ከም በዓል ኦሎምፒካዊ ኣማኑኤል ገብረእግዚኣብሄር፣ ኦሎምፒካዊ ዳንኤል ተኽለሃይማኖት፣ ዋላ ምኩርን ክስታይን ከም መቐረት ዋላ ኣብዚ ዝኣተወ ኦሎምፒካዊ መርሃዊ ቅዱስ ቦርጎስ፣ ካልኦት ተቐዳደምቲ ናይ ሙቪስታር ናትናኤል ተስፋጽዮን ዝኣመሰሉ እዞም ተቐዳደምቲ ኣብዚ ሓቒፎሞ ዘለዉ ወይ ከኣ እዞም ተቐዳደምቲ ሒዞሞ ዘለዉ ደረጃን ብቕዓትን ክረአ ከሎ ምስ ናይ ውሽጢ ሃገር ኣቕሊልካ ዝረአ ኣይኮነ ማለት እዩ። ነቲ ጸወታ ከኣ ብሃንቀውታ ይጽበዮ ብምንባሩ፣ ስለዚ ነዚ ጸወታ ምናልባት ምስቲ ምንቅስቓስ ናይቲ ጸወታ ብሓደ በብቲ ዙርያ ወይ ከኣ በቲ ዝግበር መጥቃዕቲ ፍጻሜታት ክስተታት ክንገልጾ ንፍትን ኢና። ኮይኑ ግን ዓመት መጸ ነዛ ውድድር እዚኣ ብዝያዳ ማለት እዩ እቶም ክረብሑላ ዝደልዩ ወይ ከኣ እታ ባንዴራ ሃገሮም ኣብቲ ዝለዓለ ውድድር ለቢሶም ክወዳደሩላ ዝደልዩ ከም በዓል ኣማኑኤል ገብረእግዚኣብሄር ሊድል ትሬክ ማለት እዩ፣ ቢንያም ግርማይ፣ ናትናኤል ተስፋጽዮን ክብሩ ንምዕቃብ ዝገብሮ ቃልሲ ቀሊል ክኸውን ኣይክእልን እዩ። ሄኖክ ሙሉብርሃን ናይ ኣስታና ከኣ እሱ ኣብ ነፍሲ ወከፍ ዓመት መጸ እውን ዝገብሮ ንሕንሕ ነታ ማልያ ንምልባስ ቀሊል ዝኾነ ተራን ኣበርክቶን ዘለዎ ተቐዳዳማይ እዩ። ስለዚ እቲ ውድድር ምስ ናቲ ምንቅስቃስ ርኢና ምናልባት ክንብል ንኽእል ኢና። ሱራፌል ተወሳኺ ተለካ? ክንቅፅላ ንሳ እዛ ርእሲ ክንብላ ፅናሕና። እንታይ ኢና ክንብል ፀኒሕና? እቲ ሊግ ኣርባዕተ ተቐዳደምቲ ኣብቲ ዝዓበየ ዲቪዥን ዝፃወቱ ኣለዉ። ዝሓለፈ ሰሙን ክንሪኦ ቀኒና ኢና። ኣማኑኤል ገብረእግዚኣብሄርን ሄኖክ ሙሉብርሃን ኣብ ክሪተሪዩም እዮም ቀኒዮም። ዝዓበየ ውድድር መዳለዊ ናይ ዙር ፈረንሳ። ማለት ኣብ ዝዓበየ ውድድር ክወዳደሩ ዝቐነዩ። ሓደ ኸ ናብ ዙር ፈረንሳ ዝኣቱ ኣለና። ሕጂ ፕሮፌሽን ክንብል ፀኒሕና። ኣብ ፕሮ ኮንቲነንታል ዘለዉ ኮንቲነንታል ናይ ውሽጢ ዓዲ ተቐዳደምቲ ሕጂ ብጣዕሚ ሕብራዊ እዩ ዝፀወታ፣ ደስ ዝብለካ እዩ። ብዓብዩ ኸ እቲ ክብሪ ናሽናል ቻምፒዮንሺፕ ቻምፒዮን ናይ ሃገር፣ እቶም ፕሮፌሽን እታ ባንዴራ ኣብታ ናይ ማልያ ጋንታ ክትውቅብ ከላ ዓቢ ነገር እዩ። ኤርትራ ባንዴራ ኣብዚ ኮፍ ከላ ዓቢ ነገር እዩ። እቶም ናይ ውሽጢ ሃገር ተቐዳደምቲ ኸ እዚኣ እታ መገዲ ተኸተልካ እያ እዚኣ። ሻምፒዮን ኤርትራ ዝተዓወተ ተቐዳዳማይ ብዙሕ ግዜ ዝረኣንያ ዝሓለፈ ዓመታት፣ ብዓብዩ እቲ ናይ ስልጠና ዕድል ኣሎ ናይ UCI። ብስዊዘርላንድ ተላኢኾም ንዓመት 2 ዓመት ኣብ ስልጠና ፀኒሖም እሞ ብቕዓቶም ተመስኪሩ ኣረጋጊፆም ናብ ጋንታታት ዝሕወስሉ ኣጋጣሚ እዩ። መገዲ እያ እዚኣ። ምናልባት ስልጠና ኣይተረኸበን፣ ጋንታታት እውን ክትረክብ ትኽእል እያ። ጋንታታት ዝሓለፈ እዋን በዛ ውድድር እዚኣ ናሽናል ቻምፒዮን ተባሂሉ ናብ ካልኦት ጋንታታት ዕድል ዝረኸቡ ተቐዳደምቲ ኣለዉ። በዓል ዳዊት የማነ ናይ 2021 ነይሩ ኣጋጣሚታት። ናይ ዞባ ማእከል ተቐዳዳማይ ይደልያ እዩ፣ ይደልያ እዩ። ብጣዕሚ ኣገዳሲት መገዲ እያ ተኸፍተልካ፣ ኦፖርቹኒቲ ንስልጠና ድዩ ንጋንታታት ንምርካብ ድዩ። ብዓብዩ ኸ እቲ ክብሪ ናሽናል ቻምፒዮን፣ ናይ ሃገር ቻምፒዮን ክትበሃል ከላ እሞ ኸዓ ናይ ሓደ መዓልቲ ውድድር፣ ናይ ሓደ መዓልቲ ውድድር ዝኾነ ስትራቴጂ ድዩ ዋላ ስልቲ ዝኾነ ሒዝካ ትኣቱ ትኽእል እያ። ናይ ሓደ መዓልቲ ውድድር እዩ። እንታይ ኣጋጢሙ ኣይፍለጥን እዩ። ምናልባት ንእሽተይ ጌጋ ኣጋጢማ ወይ ንእሽተይ ስሕተት ናይ ካልኩሌሽን ኣጋጢሙ ትዕርየላ ኣጋጣሚ የብልካን፣ ዕድል የብልካን። ብጣዕሚ ዲሳይሲቭ ወሳኒ ምንቅስቃስ፣ እቲ ፍጻሜ ከዓ ከመይ ይቀየር ክትግምተሉ ዘይትኽእል ዓይነት ውድድር። ጥንቁቕ ክትኮን ኣለካ። ብጣዕሚ ብጣዕሚ። እሞ ከዓ ናይ ሓደ መዓልቲ ውድድር ንስኻ ትቆፃፀሮ ትኽእል እንታይ እዩ? ሓደ ተቐዳዳማይስ ሙሉእ ተኽእሎታት ክፃወሮ ይክእል፣ እቲ ኣይትቆፃፀሮን እያ። ሓደ ተቐዳዳማይ ክንደይ ተቐዳደምቲ ኣለዉ? ልዕሊ 160። ልዕሊ 160። 160 ተቐዳደምቲ ዝገብሮ ምንቅስቃስ ሓደ ተቐዳዳማይ በይኑ ክቆፃፀሮ ይክእል። ሕጂ ብኸምኡ ዓይነት ንርኣያ። ካብቲ ካልእ ውድድር እንታይ እዩ ዝፈልዮ? ስቴጅ ሬስ ኣሎ፣ እዚ መዓልታዊ ዝካየድ ውድድራት። ሎሚ ዝኾነ ናይ ስትራቴጂ ድዩ ዋላ እቲ ናትካ ግምታት ወይ ትወስዶ ውሳነታት ኣይተቆፃፀርካዮን። ካልኣይ መዓልቲ ዕድል ኣለካ። ሳልሳይ መዓልቲ እንዳዓረኻ ስልቲ ዝተፈላለየ። ኣብዚኣ የለን ናይ ሓንቲ መዓልቲ ውድድር። ከምቲ ዝበልካ እዩ፣ ቻምፒዮን ኤርትራ እቲ ኣገዳስነቱ ወይ ከዓ እቲ ዝያዳ መቐረቱ ማለት እዩ፣ ካብ ዝተፈላለየ ጋንታታትን ካብ ዝተፈላለየ ዓቕሚ ዘለዎም ከም ምዃኑ መጠን እንደገና ከዓ ብብዝሒ ክትሪኦም ከለኻ ኣብቲ ናይቲ ጋንትኦም ማለት እዩ። ምናልባት ኣብዚኣ ሕጂ ናይ ቱርኪ ኢስታንቡል ስፖርቲቭ ወይ ከዓ ባይክ ኤድ ሰለስተ ተቐዳደምቲ ሓቒፋ ኣላ። እዞም ሰለስተ ተቐዳደምቲ ድማ ኣብቲ ዘለዎም ዓቕሚ ክንሪኦ ክንክእል ከለና ቅልል ዝበለ ኣይኮነን። ሓደ ንኣብነት ሚልክያስ ማእከለ ኣሎ። ኣብቲኣ ከዓ ናትናኤል ብርሃነ፣ ኢቫን የማነ፣ ዳዊት የማነ፣ እዚኦም ካብቶም ብዝሒ ዘለዎም ነቲ ፀወታ ፅቡቕ ናይ ምቕላስ ወይ ከዓ ናብቲ ቅድሚት ተራእይነቶም ዝያዳ ዕዝዝ ንምባል ማለት እዩ ካብቶም ናይ ካልኦት። ኣብቲ ሓደ ክትሪኦም ከለኻ ከዓ እቲ ናቶም ተፅዕኖ ወይ ከዓ እቲ ወጥሪ ኣቕሊልካ ዝረአ ኣይኮነ ማለት እዩ። ኮይኑ ግን ቻምፒዮን ኤርትራ እቲ ግምታት ብዘለዎም ዓቕሚ፣ ብዘለዎም ሞራል፣ ብዘለዎም ናቶም ናይ ጋንታ ደገፍን ብዝሓለፍዎ እቲ ውፅኢት ግምታት ክተቐምጠሉ እትኽእል መዳይ ከም ምዃኑ መጠን ነቲ ዘሎ ናይ ምዕዋት ተኽእሎ እዚ ኢልካ ክትግምት ቁሩብ ኣሸጋሪ እዩ ማለት እዩ። ምናልባት ናብታ ሕቶ ኣበጊስካያ ዝነበርካ፣ ቻምፒዮን ኤርትራ ምዕዋት ወይ ከዓ ናይ ቻምፒዮን ኤርትራ ኣገዳስነቱ እንታይ እንተኢልና፣ 2008 ዳንኤል ተኽለሃይማኖት ኣብ ዝተዓወተሉ ግዜ ነታ ክብሪ ምስ ለበሳ፣ እቲ ናይ ማህደረ ትምህርቲ ዕድል ረኺቡ፣ እቲ ዕድል ከዓ ብዝግባእ ተጠቂሙ ኣብቲ ዝገብሮ ዝነበረ ምንቅስቓሳትን ልምምዳትን እንደገና ከዓ እቲ በዳህነት ናይቲ ትምህርቲ ንዑ በዲሁ ናብ ዓባይ ናይ ኣውስትራልያ ክለብ ናይ ኦሪካ ግሪን ኤጅ ተሳትፈሉ ኣብነት ክንርኢ ንኽእል ኢና ማለት እዩ። ብኡ መንፅር እውን ካልኦት ተቐዳደምቲ፣ ዋላ ናይ ትሕቲ 23 ዓመት ይኹን ገለ ይኹን ማለት እዩ። ስለዚ ቻምፒዮን ኤርትራ ኣቕልል ኣቢልካ ዝረአ ኣይኮነ። ኪኖቶም ዓበይቲ ተቐዳደምቲ ኣብ ዓበይቲ ጋንታታት ዘለዉ ዶ ኣይኮኑ፣ ዋላ እቶም ናይ ትሕቲ 23 ዓመት ዝያዳ ከማን ንዕኦም ነቲ ካልእ ባብ መርሓዊት ከም ምዃና መጠን ኣብቲ ናይቶም ዓበይቲ ዝገብርዎ ቅልስ ኣቕሊልካ ዝረአ ኣይኮነን። ስለዚ ቻምፒዮን ኤርትራ ኣገዳስነቱ ኩሎም ተቐዳደምቲ ኣብ ዘለዉ፣ ካብ ዝተፈላለየ ጋንታታት ይኹን ኣብቲ ዓበይቲ ዘለኹን ብሃንቀውታ ዝፅበይዋን ብዙሕ ዓቕምን ሓሳብን ጉልበትን ዘፍስሱላን እያ። ተወሳኺ ዝበልኩሞ ሱራፌል ዓንዲ ኣበጊስካ ነርካ ሓንቲ ሓሳብ፣ ናይ ውሽጢ ዓዲ ተቐዳደምቲ ይኹን ናይ ውሽጢ ዓዲ ደጋፊ ነዚ ውድድር ብፍላይ እቶም ናይ ደገ ተቐዳደምቲ፣ እቶም ንምክሓሎም ወይ እቶም ንኾርዓሎም ተቐዳደምቲ ኣብ ወርልድ ቱር ጋንታታት ዘለዉ ተቐዳደምቲ እታ እንኮ ንርእየሎም ኣጋጣሚ ኣብዛ ናይ ቻምፒዮን ኤርትራ እያ። ስለዚ ዘለዋ ትፅቢትን ዘለዋ ክብደትን ክትዕቅኖ እውን ቀሊል ኣይኮነን። እስከ 2024 ንምልስ ኢና እንድሕር ተዓዚብና ኣብ ቅድድም ብሽክለታ ሃገርና ሓደ ዓብየ ብደረጃ ኣህጉር ኣፍሪቃ እውን ዝዓበየ ታሪክ ዝሰሪሑ እዩ ብመንገዲ ቢንያም ግርማይ። እዚ ድማ ናብ ናይ ታሪክ ሃገርና ሓደ ኣዝዩ ዝበለፀ ነጥቢ ተፃሒፉ ኣሎ። 2025 ክንሪኦ እንከለና እዚ ቅድድም ብሽክለታ ዝበሃል ኣብ ኤርትራ ብደረጃ ዓለም መንፅር ማለት እዩ ኣብ ከመይ ደረጃ ኣሎ ኢልና ክንግምግም ንኽእል? እቲ ብፍላይ ድማ እቶም ኣብ ደገ ዘለዉ ተቐዳደምቲ ምስ ዘለዎ ጉዕዞኦም ክሳዕ ዝኸይድ ዘሎ ፍርቂ ዓመት 6 ወርሒ ማለት እዩ ኣብ ከመይ ደረጃ ኣሎ ኢልኩም ምስ ትገልፁ? ፅቡቅ። ናይ 2024 ካብ ሞ መበገሲ እዋ። ንሓስ 2024 ከምዚ ብዙሕ መልሲ መሊሳትና እያ። ኣዝዩ ብዙሕ መልሲ እያ መሊሳ። እቲ ዓሚ ናይ ኤርትራዊ ተቐዳዳማይ። ሕጂ ነገረ መገዲ ዋላ ሕልፍ ክብሎ ዝደሊ እንታይ ነገር ኣሎ? ኣብ ገለ እዋናት ስኒ ዝሓለፈ ገለ ዓመታት ናይ ዓሚ ዓወት ናይ 2024 ብፍላይ ከ ኣብ ዙር ፈረንሳ ዝብፃሕ ኣይመስለና ነይሩ። ዝብፃሕ ስኒ ኣብ ባህለይ ተረዲእካ ኣላ። ቅድሚ 20 ዓመት ንዝክሮ ኢና ነይሮም ዓበይቲ ተቐዳደምቲ ስፕሪንተራት ናይ ቮላታ ክኢላታት በዓል ፔታኪ፣ በዓል ማኪዮን፣ ዛበል ንዝክሮ ኢና። እዋ። እንታይ ንብል ነርና? ኤርትራውያን ተቐዳደምቲ፣ ኤርትራውያን ተቐዳደምቲ ኣብቲ እዋን እቲ ኸዓ ናሃና ስሙያት ተቐዳደምቲ ናይ ክኢላታት ናይ ቅጽበታዊ ውድድር ይስዕሮም ይኹን ዶ ንብል ነርና። ይኽእልዎም ዶ ነዚኦም? ኣብ ሓፂር ግዜ ርኢና ቢንያም፣ ዓወት ቢንያም፣ ዓወት ቢንያም ግርማይ። ናይ በዓል ኣማኑኤል ዝገብሮ ዘለዉ ኣበርክቶ ኣብ ጋንታታቶም፣ ናይ ሄኖክ ሙሉ ብርሃን ተወዳደርነት፣ ናትናኤል ተስፋጽዮን፣ መርሃዊ ቅዱስ፣ እዚኦም ሕጂ ንሪኦም ዘለና ኣብ ፕሮ ኮንቲኔንታል ዘለዉ ተቐዳደምቲ፣ ዓቕሞም ርኢና ኢና። እንታይ ክገብሩ ክእሉ? ኦኬ፣ ጽቡቅ። ካብዚኦም ካብ ወፂኦም፣ ካብ ውሽጢ ሃገር፣ ኣብዚ ዓብዮም ሪዛልት ኣምፂኦም ናይ ደገ ስልጠና እዋ። ዕድል ረኺቦም ኣመስኪሮም ብቕዓቶም። ዝሓለፈ ናይ 2024 ባዕልና ሕጂ ክንገልፆ ፀኒሕና። እንታይ እዩ ዝምልሰልካ እዚ? ምናልባት እዚኦም ኣብዚ ዘለዉ ውሽጢ ሃገር ዘለዉ ብደረጃ ኣማተር፣ እዋ። ብናይ ሬጅናል ቲም፣ ብናይ ዞባ ጋንታታት ዝወዳደሩ ዘለዉ ተቐዳደምቲ፣ እዚ ዕድል እዚ እንተ ደኣ ተረኺቡ፣ ናይ ስልጠና ዕድል ረኺቦም ወይ ናብ ካልኦት ጋንታታት ተፀንቢሮም እንታይ ክገብሩ ክእሉ ኢኻ ትብል? እቲ ዓቕሚ ኣሎ፣ ዓቕሚ ኣሎ። ሕጂ ድሓር በብእዋኑ ክነዕልሎ ንኽእል ኢና፣ እቲ ፍልልያት ኣሎ። ምኽንያቱ ናይ ቀረባ ኣብነት ክሪተሪዩም ዶፊነ ዝቐነየ ተቐዳዳማይ ኣብ ውሽጢ ዞባ ማእከል ሄኖክ ሙሉ ብርሃን። ኦ፣ ሄኖክ ሙሉ ብርሃን። ከም ንዕዘቦ ዘለና፣ እዘን ውድድር፣ እዘን ክሳብ ሕጂ ተሸፊነንኦ ዘለዎ ዙርያ ኣዝዩ ልዑል ፍጥነት እያ ትርገጽ ዘላ። ክሳብ ሕጂ ኣየዕረፈትን ዘላ። ብዙሓት ጉጅለ ፍጠራን ይሕወሳን ኣለዋ። ከም ንዕዘቦ ዘለና፣ ሓውን ቢንያም ግርማይ፣ መዋእል ግርማይ ዝርከባ ጉጅለ ኣብ ቅድሚት ወፂኣ ዘላ ትመስል። ሄኖክ እውን ናቱ ጉጅለ ሒዙ ካብ ዓባይ ጉጅለ ወፂኡ ኣሎ። ክሳብ ሕጂ ተዓዚብና ዘለና እዚ ውድድር ከምቲ ግምትኩም ዶ ኺዳትልኩም ኣላ? ክሳብ ሕጂ ኣዕረፈትን ዘላ ትርገጽ እያ ዘላ እሞ፣ ኣብቲ ቦታ ዘለዉ ኣባላትና ሳብ ዝሕብሩና እስከ ከመይ ትዕዘቡ ኣለኹም? ብዚ ስክሪን ክንሪኦ ከም ዝጸናሕና ማለት እዩ፣ ካብ ፈለምታ ናይቲ ውድድር፣ ብንሁር ፍጥነትን ብመጥቃዕትን መልሰ መጥቃዕትን ክካየድ ጸኒሑ። ምናልባት ቅድሚ ገለ ኪሎ ሜተራት ምስ ተላዕሎ ማለት እዩ፣ ኣማኑኤል ገብረ እግዚኣብሄር፣ ቢንያም ግርማይ፣ መዋእል፣ ዓበይቲ ተቐዳደምቲ ዝነበሩዋ፣ ናትናኤል ብርሃነ ዝነበሩዋ፣ ንተወሰነ ዙርያ ከይዳ ነይራ። ግን ብድሕሪት ማለት እዩ ካብታ ዓባይ ጉጅለ ቀልጢፋ እያ ክትጥርነፍ ክኢላ። እሱ ከዓ እንታይ እዩ፣ እቶም ኣገደስቲ ኣገደስቲ ዝበሎም ነቶም ዘድልዮም ሰባት ክገድፍዎም ኣይክእሉን እዮም። ሕጂ እውን በዚ ስክሪን ንሪኦም ዘለና፣ ደሓን ዝኾነት ጉጅለ ዝተበተነት እያ ትመስል ዘላ። ኣብዚ ንሆም ዘርኣያ ኣሎ፣ ናይ ኢንተርማርሽ ኣሎ፣ ናትናኤል ብርሃነ ኣሎ። ብድሕሪት ከዓ ናይ ገለ ሰከንድታት ተፈንቲታ ዘላ መስለኒ፣ ክልተ ተቐዳደምቲ ኣስቤኮ፣ ዳንኤም ኣሎ፣ ናይ ኢስታንቡል ስፖርቲቭ እውን ኣሎ ማለት እዩ። ናይ ተቐዳዳማይ ናይ ክለብ ዞብ እውን ኣሎ። ሄኖክ ብሉሃ እውን ሓደ ካብቶም ዘየቐስን ወይ ከዓ ነዛ ውድድር እዚኣ ክዕወተላ ልዑል ትፅቢት ካብ ዝተገብረሎም ፅቡቅ ምንቅስቃስ ገይሩ ነታ ግሩፕ ናብ ምልጋብ ፃዕሪ የካይድ ኣሎ። ብድሕሪኡ እውን ኣማኑኤል ገብረ እግዚኣብሄር እውን መጥቃዕቲ ካይዱ ኣሎ መስለኒ፣ ይቕልስ ኣሎ ብዝግባእ ብፅፈት ማለት እዩ። ስለዚ እቲ ሓጎፅጎፅ ወይ ከዓ እቲ ናይ ምውፃእን ናይ ምእታውን ናይ ፍጥነት ከምዚ እናበለ ክቕፅል እዩ። ከም ንዕዘቦ ዘለና ዝተፈላለዩ ናይ ውልቂ ተቐዳደምቲ እውን ኣብዛ ቀዳመይቲ ጉጅለ እዮም ዝርከቡ ዘለዉ። ሕጂ ኣብዚ እዋን እዚ ንዓቐበት ናይ ኢንሹራንስ እዮም ኣብ ምድያብ ዝርከቡ ዘለዉ። እታ ዓባይ ጉጅለ ዳርጋ ነዚ ሃዲማ ዘላ ጉጅለ ነዚ ዓቐበት ኣብ ምውዳእ እያ ዘላ። ዓባይ ጉጅለ ድማ ትጅምሮ ኣላ። እቲ ፍልልይ ናይ ዝተወሰነ ካልኢታት እዩ ክኸውን ዝኽእል። ኣብ መንጎ እውን ናይ ሰለስተ ኣርባዕተ ዝኾና ጉጅለታት እየን ተፈጢረን ዘለዋ። ከምዚ ክትብሎ ዝጸናሕካ ሰመረ፣ ካልኣይቲ ጉጅለ ብሰለስተ ናይ ክልተ ናይ ኣስቤኮ ጋንታታት ተቐለሳ ተቐዳደምቲ ዳንዮም ዝርከቦ። ብድሕሪኣ እውን ሄኖክ ምብርሃን ናይ ሓደ ገዛ ባንዳ ተቐዳዳማይ ብሒዙ ወፂኡ ኣሎ። እዛ ውድድር ትንፋስ ዘለዋ ኣይትመስልን እያ ዘላ እሞ፣ እስከ ብመቐፀልታ ከመይ? ሱራፌል፣ እንታይ ሓሳብ ኣለካ? ከምኡ እዩ። ዝሓለፈ ዓመታት ወላ ክንሪኦ ከለና ከምዚ ዓይነት ኣግሬሲቭ ፀወታ ኢና ጌርና። ግሩፕ ሓንሳብ ጅምር፣ መጥቃዕቲ ይግበር፣ መልሰ መጥቃዕቲ፣ ኣታክ፣ ካውንተር ኣታክ፣ መጥቃዕቲ፣ መልሰ መጥቃዕቲ። ዕረፍቲ የለን። ዕረፍቲ የለን። ብፍላይ ኣብ ቀዳመይቲ ሰዓት፣ ሰዓት ፈራን ብዙሕ ምቅያራት እያ ተርኢ። ሓንቲ ግሩፖ ተፈንጭላ ትኸይድ፣ ነዛ ግሩፖ ካብ ድሕሪ ዝመፅእ ሓይሊ ውሕጣ መሊሱ ልክዕ ክትሕወስን ካልእ መጥቃዕቲ ክግበር ምርብርባ እዩ፣ ትረባረብ እያ። ኣብዚ ዝፍጠር ለውጥታት ማለያ የብሉን። ማለያ የብሉን። ኣብ ገሊኡ እዋን እውን ክትግምቶ እውን ኣፀጋሚ እዩ። ኣግሬሲቭ ፀወታ ብጣዕሚ ንክትግምቶ። ትሪኦ ኣለኻ ሄኖክ ሙሉብርሃን ንዓቐበት ናይ ማይ ጃሕጃሕ ብጣዕሚ። ንኻልኣይቲ ጉጅለ ሓዊስዋ እዩ ዘሎ። እቲ ተቐዳዳማይ ከምዚ ዓይነት ፀወታ ከርኢ ሓድሽ ኣይኮነን። ኣብዚ ቻምፒዮን ኤርትራ ብፍላይ ናይ ቀረባ ኣብነት እውን ናይ ዝሓለፈ ዓመት ኣለና። ንሃዲማ ነበረት ጉጅለ ንምሕዋስ ዝገብሮ ነበረ ፃዕሪ። ካብ ነዚ ውድድር እውን ካብ መጀመርቱ እዩ ኣብ ብርቱዕ ውድድር ቀይሩ ዘሎ። ኣብ ዓባይ ጉጅለ ንሪኦም ኣለና። ሕጂ ናይ ባይክ ኤድ ዩኤል ሃብተኣብ እዩ ብቕድሚት ወፂኡ ንኸልግባ ዝጎዩ ዘሎ። ኣብ ዘን ኩለን ናይ ስትራቦ ዘለወን ከባቢ ድማ ከምዚ ዓይነት ንጥፈታት ክንርኢ ንበል ኮይኑ ይስማዓኒ ብግምጋም። እወ፣ ከምቲ ክትብሎ ዝጸናሕካ፣ እታ ቀዳመይቲ ጉጅለ ክሳብ ሽዱሽተ ሸውዓተ ኣባላት ጠርኒፋ ዘላ፣ ኣብ ድሕሪኡ ሰለስተ ኣባላት ስፔኮ ናይ ሓደ ናይ ኢስታንቡል ዘለዋ ሄኖክ ብርሃን ተሓዊሱስ ኦልሬዲ ናብታ ቅድሚት ተጠርኒፍዋ ክኸውን ይኽእል እዩ። ብድሕሪት ድማ ናይ ባይክ ኤድ ሰለዶ ሰለዶ ኣብታ ቅድሚት ዳዊት የማነ፣ ኣማኑኤል ገብረ እግዚኣብሄር ነቲ ፀወታ ብፅፈት ክቕልስዎ እዮም። እንደገና ከዓ ነዛ ማልያ እዚኣ ተሃንጢላ ዘሎ ቢንያም ግርማይ፣ ኦሎምፒካዊ ቢንያም ግርማይ ኣብ ተወሰነ ንዑ ኣብ ጥዕሞ መጥቃዕቲ ገይሩ ነቲ ኣብ ጉጅለ ኣብ ምፅባብ ወይ ድማ ናብ ምልጋብ እውን ንፅበዮ ነገር እዩ። ስለዚ በቲ ምናልባት ተሸፊናትና ኣላ እቶም ተቐዳደምቲ ኣበይ፣ ኩሎም ተቐዳደምቲ ነዘን ተፈጢረን ዘለዋ ጉጅለ ኣቐዲሞም ካብ መጀመርያ ብኣተኩሮ ክሕዝወን ዘለዎ ኮይኑ እዩ ዝስማዓኒ ኣነ። ምክንያቱ ናይ ተደጋጋሚ ዓመት ዓመት ተርእዮ እዩ ዳርጋ። እታ ጉጅለ ትፍጠር ሓዳሽ ጉጅለ ሸለል ትብላ እሞ ግዜ ይገፍሕ፣ ድሓር ኣብ ዘይተደልየ ጻዕሪ ትኣቱ፣ ናይ ኣካላት ምድካም እውን ይመጽእ እሞ ካብ መጀመርያ እስከ ኣተኩሮኦም ተገዲሶም ክሕዝወን ዘለዎ ኮይኑ ይስማዓካ? ሱራፌል። ፍሉይ ነገሩ እንታይ እዩ ናይ ናሽናል ቻምፒዮንሺፕ? ነፍሲ ወከፍ ተቐዳዳማይ ነዛ ማልያ ደልያ እዩ፣ ነዛ ክብሪ። ነፍሲ ወከፍ ተቐዳዳማይ ካብቲ ካልእ ዓይነት ውድድራት ወላ ቁሩብ ፍልይ ዘብሎ፣ ከምቲ ካልእ ዓይነት ጸወታ፣ ናይ ጋንታ ጸወታ ብዙሕ ትርእየሉ ኣይኮነን እዚ። ኣይኮነን። ነፍሲ ወከፍ ተቐዳዳማይ ነዛ ዓወት ይደልያ እዩ። ሕጂ እንታይ እዩ፣ ኣብቲ ካልእ ጸወታታት ንሓደ ሰብ ከተዕውት ኢልካ ትኣቱ እሞ፣ ጋንታ ምልእቲ ንሓንቲ ስራሕ እያ ትወፍር። ሓደ ኣታ ገይሩ ሃዲሙ ወይ ሓንቲ ግሩፕ ተፈንጭላ፣ ጋንታ ሓንቲ ጋንታ ዘለዋ ዕማም ሒዛ ግሩፖ ሓዊሳ እያ ክትበሃል ትኽእል እያ ብመምርሒ ኣሰልጣኒ። ሕጂ ናይ ጋንታታት ጸወታ ንርእየሉን እዚ ናይ ቻምፒዮንሺፕ ናይ ሓደ መዓልቲ ውድድር ንርእዮ ዓይነት ጸወታን በበይኑ እዩ። ሕጂ that's why ኣብዚ ሕጂ እንታይ እቲ ፍሉይ ነገሩ ክትግምቶ ኣይትኽእልን እያ። ሓደ ሰብ ከይዱ ሓላፍነት ወሲዱ ነታ ዳሕረዊት ግሩፖ መን ይሓውሳ? ብፍላይ እታ ግዜ ተነዊሓ መን ይሓውሳ? ሓላፍነት መን እዩ ዝወስድ? ክንድኡ ሓላፍነት ወሲዱ ኸ ግሩፖ ተሓዊሳ ዓቕሚ ኣለዎ ድዩ ሓደ ተቐዳዳማይ? ሓይሉ፣ እወ። ሕጂ እቲ ናይ ግሩፕ ምጥምማት ኣቱ እቲ ግድን መን ሓውሳ ሓላፍነት ወሲዱ ዝኸደት ጉጅለ መን ሓውሳ? ወይ መጥቃዕቲ ገይሩ ነጢሩ በይኑ ድዩ? ብዙሕ ምቅያራት ዘሎ። ሕጂ ከምዚ ካብቲ ካልእ ጸወታ ፍልይ ዘብሎ እንታይ እዩ እዚ? ነፍሲ ወከፍ ተቐዳዳማይ ይደልያ እዩ ነዛ ክብሪ። እዚ እቲ ፍሉይ ነገሩ። ስለዚ ኣብ ኩለን ጉጅለ ነብስኻ ድልው ክትገብራ ኣለካ። ኣብ ኩለን መጥቃዕቲ ክትገፍሓካ የብላን፣ ተጋግ እያ ንብል ዘለና ሰመረ። እሱ እዩ መሰረቱ። እቲ ነዛ ውድድር እዚኣ ክዕወተላ ህንጡይነት ዘሎ ወይ ከዓ ትፅቢት ዝተገብረሉ ብኣግኡ ነቲ መጥቃዕቲ ጋብ ከይገበሩ ከለዉ ናይ ምሕዋስ ባህሪ ናይ ምርኣይ ልሙድ ተርእዮ እዩ ማለት እዩ። ኣብ ከምዚ ድማ ዝሓለፈ ዓመታት ወላ እንድሕር ርኢናዮም ሎሚ ጥንቃቐ ዝተሓወሳ ውድድር እያ። ንምለሳ ኢና እዛ ርእስና ንምለሳ ኢና ሰመረ። ሕራይ ክቡራት ተዓዘብትና፣ ካብዚ ቀፂልና ድማ ኣብ ግዝያዊ ስቱድዮና ባሕቲ መስከረም ዝርከቡ ዘለዉ ኣባላትና ሓፈሻዊ ዝምልከት ሓሳባቶም ክህቡና እዮም። መስመር ናብ ባሕቲ መስከረም። ኣንስትዮ ናይ ጽርግያ ውድድር ይካየድ ኣሎ። ድሮ ተቐዳደምቲ ሓሙሽተ ዙርያ ድማ ሸፊኖም ኣለዉ። ኣብዚ ሓሙሽተ ዙርያ ድማ 51 ኪሎ ሜተር ሸፊኖም ኣለዉ። ኣብ ሰዓት ድማ 45 ኪሎ ሜተር ይጓዓዙ ኣለዉ ማለት እዩ። ሻምፒዮን ቅድድም ብሽክለታ ኤርትራ፣ ኣብ ታሪኽ ኤርትራ እቲ ዝዓበየ ውድድር ክበሃል ዝከኣል ውድድር እዩ። ብዕብየቱን ብርዝነቱን ድማ ኣብ ቅድሚት ዝስራዕ ውድድር እዩ። ቅድሚ ሕጂ ሻምፒዮን ኤርትራ 14 ግዜ ተኻይዱ ኣሎ። ናይ ሎም ዓመት ሻምፒዮን ኤርትራ ካብ ናይ ዝሓለፈ ዓመት ፍልይ ዘብሎ ካብቲ ዝተለምደ መወዳደሪ ቦታ ፍልይ ብዝበለ ናይ ቅጽበታዊ ውድድር ብዝጥዕም ቅርጺ መሬት እዩ ተዳልዩ ዘሎ። ኣብዚ ድማ እቶም ኣብ ቅጽበታዊ ውድድር ልዑል ክእለት ዘለዎም ተቐዳደምቲ ክረብሑሉ ትጽቢት ይግበር ማለት እዩ። ኣብ ታሪኽ ሻምፒዮን ኤርትራ ዓባይ ጉጅለ ኣብ ሓደ ኣጋጣሚ ጥራያ ብሓንሳብ ኣብ መዛዘሚ በጺሓ ኣብ ዝተረፉ 13 ውድድራት ቆሪጻ ብዝኸደት ጉጅለ እዩ ተዛዝዩ ማለት እዩ። ናብ ስታቲክስ ብዝምልከት ድማ ብሓሙሽተ ኣጋጣሚታት ካብ ክልተ ንላዕሊ ዝኣባላታ ጉጅለ ኣብ መዛዘሚ ሕንጻጽ ክትበጽሕ ክኢላ። ኣብ ዝተረፉ ትሽዓተ ኣጋጣሚታት ድማ ሓደ ተቐዳዳማይ ሃዲሙ ክዕወተሉ ክኢሉ ኣሎ። ካልእ ሻምፒዮን ኤርትራ ካብቲ በዳህነቱ ተዓዋቲ ቱር ደ ፍራንስ፣ ተዓዋቲ ቀጠልያ ማልያ ዙር ፈረንሳ፣ ከምኡውን ተዓዋቲ ሰለስተ መድረኻት ኣብ ቱር ደ ፍራንስ ቢንያም ግርማይ ክዕወተሉ ዘይከኣለ ውድድር እዩ። ከምኡውን ተዓዋቲ ሰለስተ ግዜ ሻምፒዮን ኣፍሪቃ ሄኖክ ሙሉብርሃን እውን ክዕወተሉ ዘይከኣለ ኣዝዩ ከቢድ ውድድር እዩ። ናይ ሻምፒዮን ኤርትራ ካብቲ ካልእ ክብድ ዘብሎ ድማ ሓደ ተቐዳዳማይ ኣከታቲሉ ንክልተ ዓመታት ተዓዊትሉ ዘይፈልጥ ውድድር ብምዃኑ እዩ። ምናልባት እዚ ውድድር ናይ ውሽጢ ዓዲ ተቐዳደምቲ ኣብዚ ናይ ሎሚ ዓመት ሻምፒዮን ኤርትራ ቁሩብ ካብ ናይ ዝሓለፈ ዓመታት በዳህቲ ኮይኖም ክቐርቡ ትጽቢት ይግበር። ምኽንያቱ እዞም ተቐዳደምቲ ኣብ ዝሓለፈ ብሓድሽ ፌደሬሽን ብሽክለታ ዞባ ማእከል ኣብ ዝተሰርዑ ውድድራት ልዕሊ 160 ክሳብ 180 ዝርሕቀቱ ኪሎ ሜተራት ተጓዒዞም ውድድራት እዮም የካይዱ ብምንባሮም ካብ ናይ ዝሓለፈ ዓመታት ተጸዋርነት ብመጠኑ ነቶም ናይ ፕሮፌሽናል ክዳረግ ዝኽእል ናይ ተጸዋርነት ዓቕሚ ኣጥርዮም ብምህላዎም ድማ ኣብዚ ናይ ሎሚ ዓመት ውድድር ሻምፒዮን ኤርትራ ካብቶም ፈተንቲ ክኾኑ ትጽቢት ዝግበረሎም ተቐዳደምቲ እዮም። ብዘይካዚ እዞም ተቐዳደምቲ ኣብ ዝሓለፈ ውድድራት ከምቲ ዝድለ ብስሩዕ ዳርጋ ከም ናይ ጋንታ ተወዲቦም ዘርኣዩና ስራሕ ዳርጋ ኣይነበረን። ነቲ ውድድር ነቶም ናይ ፕሮፌሽናል ተቐዳደምቲ እዮም ዝገድፍሎም ነይሮም። ሎሚ ዓመት ግን እንተ ደኣ ኣብ ዝተወሰነ ተቐዳደምቲ ዕላማ ገይሮም ክሰርሑ ክኢሎም ዘይዕወትሉ ምኽንያት የለን። ከምዚ ክንዕዘቦ ዝጸናሕና ኣብዚ ድሮ ሓሙሽተ ዙርያ ተኻይዱ ዘሎ ውድድር ኣባል ኢንተርማርሸ ቢንያም ግርማይ ልዕሊ ዝኾነ ግዜ ነዛ ዓወት ዝደለያ ይመስል። ኣብ ትፍጠር ዘላ ጉጅለ፣ ኣብ ነፍሲ ወከፍ ጉጅለ ድማ ቢንያም ግርማይ ንርኢ ኣሎና። ኣብዛ ጉጅለ ድማ 15 ተቐዳደምቲ ኣብ ቀዳመይቲ ጉጅለ ኣለዉ። ኣብታ ጉጅለ ከም ሄኖክ ሙሉብርሃን ሻምፒዮን ኣፍሪቃ፣ ናሆም ዘርኣይ ዓዲ ሙሳ ኣባል ጃፓናዊት ጋንታ ጄሲ ኤሉኪዮ፣ ከምኡ እውን መዋእል ግርማይ ኣባል ዋንቲ ኒፖሪዩስ ኣብዛ ጉጅለ እዚ ኣለዉ። ምናልባት እዛ ጉጅለ እዚኣ እንተ ደኣ ብብዝሒ ተቐዳደምቲ ሒዛቶ ዘላ እንተ ደኣ ትኸይድ ኮይና ኣዝያ ኣስጋኢት ጉጅለ ክትከውን እያ። ካልእ ምናልባት ናይ ውሽጢ ዓዲ ተቐዳደምቲ ኣብዚ ናይ ሎሚ ዓመት ውድድር ክህሰይሉ ካብ ዝኽእሉ ነገራት ኣብ ብቕዓት ናይተን ሒዘንኦም ዘለዉ ብሽክለታ ክኸውን ይኽእል እዩ። ምኽንያቱ ብፍላይ ድማ ናይ ሎሚ ዓመት መወዳደሪ ቦታ ኣንጎሎታት ከምኡ ድማ ቁልቁል ዝበዝሖ ብምዃኑ ብቕዓት ብሽክለታ ኣዝዩ ወሳኒ እዩ። እቶም ናይ ደገ ተቐዳደምቲ ወይ ድማ እቶም ፕሮፌሽናላትና ሒዞመን ዘለዉ ብሽክለታ ኣዝየን ዘመናውያን ግዜ ዝጠልቦ ብሽክለታ እየን መፂአን ዘለዋ። ስለዚ ኣብ ኣንጎሎታት ይኹን ወይ ድማ ኣብ ቁልቁል ኣብ ምውራድ ዘሎ ብቕዓተን ፍልልይ ኣለዎ። ምኽንያቱ ናይ ብገመድ ፍሬኖ ትሕዝን ከምኡ ድማ ብዲስክ ናይ ፍሬኖ ናይ ምሓዝ ተኽእሎታት ብቕዓተን ካብን ናብን ዝተፈላለየ ብምዃኑ ማለት እዩ። ካልእ እዚ ውድድር ምናልባት ከምዚ ኣቐዲመ ዝገለጽክዎ ኣንጎሎታት ዝበዝሖ ውድድር ብምዃኑ ዝሃደመት ጉጅለ ብዓባይ ጉጅለ ከውሊ ክትረክብ ስለ ትኽእል ናይ ምህዳም ተኽእሎኣ ወይ ድማ ዓባይ ጉጅለ ነታ ጉጅለ ናይ ምምሕዳር ተኽእሎኣ ኣዝዩ ክገፍሕ ይኽእል እዩ። ምናልባት እዛ ናይ ሎሚ በሪቓ ዘላ ጸሓይ ኣስመራ ኣዝዩ ከቢድ ሕቶ ሒዚኣ በሪቓ ዘላ። እዚ ሕቶ ድማ ኣብ ውሽጡ ፍርሒ፣ ትጽቢት፣ ተስፋ ዘጠቓለለ ሕቶታት እያ ሒዛ በሪቓ ዘላ። ምናልባት እቲ ሕቶ እውን ናይ ሎም ዓመት ሻምፒዮን ኤርትራ ኸ መን ይኸውን ዝብል እዩ። ድሕሪ ቁሩብ ሰዓታት ንፈልጦ ክኸውን እዩ። የቐንየለይ፣ ናብ ስቱድዮ ክመልሰኩም። ከመይ ጸንሑ ክቡራት ተኸታተልቲ? ሻምፒዮን ኤርትራ ሓሙሽተ ዙርያ ኣካይዱ ኣሎ ድሮ። ኣብዚ ሓሙሽተ ዙርያ ዝተፈላለዩ ጉጅላት ተፈጢረን ኣለዋ። ተቐዳመይቲ ጉጅለ ዝበዝሑ ተቓደምቲ፣ ልዕሊ 10 ተቓደምቲ፣ እሞ ኸዓ ቢንያም ምስ ሓዉ ካልኦት ፕሮፌሽናል ተቓደምቲ ሒዛ ኣላ። ናይዚ ፍጻሜታት እዚ ከመይ ክኸውን እዩ? ተቐዳመይቲ ጉጅለ ቀጻልነታ ከመይ ክኸውን እዩ? ድሒርካ ዝረአኻ ዝኾነ ሓደ ፍሉይ ፍጻሜ ግን ካብቲ ናይ ዝሓለፈ ዓመታት ተኸታቲልና ኣለና። ቢንያም ቅድሚ ሕጂ ኣብ ቅድሚት ወፂኡ ወይ ምስ ተቐዳመይቲ ጉጅለ ፀወታ ኣብ ምምቃር ብዙሕ ኣይንሪእና። ከም ልምዲ ናይ ሽኳ ተቓዳማይ ስለ ዝኾነ ኣብታ ዳሕረይቲ ጉጅለ ጸኒሑ ንስፕሪንት ወይ ንሽኳ ክዳሎ እዩ ወይ ከምኡ እዩ ትፅቢታትና ነይሩ። ሎሚ ግን ብዝተፈለየ ንቕድሚት ወፂኡ፣ ጉጅለ ክመርሕ፣ ፀወታ ኣብ ምምቃር እውን ልዑል ተራ ፃወታ ኣሎ። እዚ ናቱ ስትራቴጂ ክኸውን ይኽእል እዩ። ኣብቲ ናይ ዝሓለፈ ዓመታት ተመክሮ ተሪእና ግን ሓድሽ ትዕዝብታት እዩ ንዓና። ኣብዚ ሓሳብ፣ ዓብደላ እንታይ ኣለካ? ቢንያም ዝገበሮ ስጉምቲ ከመይ ኮይኑ ይስማዓካ? እወ፣ መጀመርታ ሙሴ ከምዚ ክትብሎ ጸናሕካ ኣብ ሓሙሽተ ዙርያ ተወዲሉ ኣብ ዘሎ እዋን ሓንቲ ኣስጋኢት ዝኾነት ጉጅለ እያ ተፈጢራ ዘላ። 14 ተቐዳደምቲ፣ ብቐንዱ ድማ ብዓበይቲ ተቐዳደምቲ ብሄኖክ ሙሉብርሃን፣ ቢንያም ግርማይ፣ ከም ዝበልካዮ እቲ ዝዓበየ ጾር ኣብ ቢንያም ዘሎ እዩ ዝመስል። ሎም ዓመት ዓቢ ኣተኩሮ ወይ ዓቢ ጻዕሪ ዝገብር ዘሎ እዩ ዝመስል። እዚኦም 14 ተቐዳደምቲ ቀንዲ ተሰመይቲ ናቶም መዋእል ግርማይ ኣሎ፣ ናሆም ዘርኣይ፣ ጴጥሮስ መንግስ፣ ተስፎም ዑቕባማርያም፣ ዩኤል ሃብተኣብ ቀንዲ ፕሮፌሽናል ተቐዳደምቲ፣ ካልኦት ናይ ውሽጢ ሃገር ተቐዳደምቲ እዮም ዘለዉ። እዚኣ ቀንዲ ኣስጋኢት ትበሃል ጉጅለ እያ ተፈጢራ ዘላ። እዚ ከምኡ ዘብለና ዘሎ እሞ ድሕሪኣ ትስዕብ ዘላ ጉጅለ ብሚልክያስን ብናትናኤል ተስፋጽዮን ናይ ዓሚ ቻምፒዮን ኤርትራ ናይ ዓሚ ዝኾነ ናትናኤል ተስፋጽዮን ዋላ ስዒቦማ እንተለዉ ግን ናይዚኦም ኣብዚ ቅድሚት ምህላው ብፍላይ ናይ ቢንያም ግርማይ ከምዚ ክትብሎ ጸናሕካ ሙሴ ካብ ካልኣይ ዙርያ እዩ ቢንያም ግርማይ ነቲ ናይ ቅድሚት ምውጻእ ናይ ዓወት ንምዃን ዘሎ ሕልሚ ንምግሃድ እዩ ኣብ ተበግሶ ዘሎ። ቢንያም ከምዚ ንሪኦ ዘለና ዋላ ካብ ቀዳመይቲ ጉጅለ ኣስጋኢ ዝኾነ ውሳነ ክወስድ እዩ ዝመስል ዘሎ። ምኽንያቱ በዚ ንሪኦ ዘለና ሙሉእ ዓቕሚ ሒዙ ነዚኣ ጉጅለ ባዕሉ ወጢጡ እዩ ዝኸይድ ዘሎ እዩ ዝመስል። ግን ናይ ጸወታ ጋና ክሳብ ዝኾነ 18 ዙርያ፣ ክሳብ ሕጂ ሓሙሽተ ዙርያ ጥራይ ተላዒልዎ ዘሎ። ካብ ሕጂ ክንድምድሞ ኣይንኽእልን ኢና። ግን በዚ ንሪኦ ዘለና በዚ ተኸሲቱ ዘሎ ኩነታት ናይ ቢንያም ግርማይ ኣስጋእነት ዓቢ ወይ ናቱ ብልጫ ዓቢ ከም ዝኸውን እዩ ዝረኣየካ። ሻምፒዮን ኤርትራ ወላ ናይ ሓደ መዓልቲ ይኹን መብዛሕትኡ እቶም ፒር ስፕሪንተርስ ወይ ሸኾኽቲ ንብሎም ተቓደምቲ ኣብ ቅድሚት ወፂኦም ኣይንርእዮም ኢና። ወላ ናይ ዓድና ጥራይ ክንዛረብ ቢንያም ብዙሕ ግዜ ዘይኮነስ ወላ እቶም ከምኡ ዓይነት ባህሪ ዘለዎም ተቓደምቲ ርኢናዮም ኣይንፈልጥን ኢና። እዛ ቢንያም ዝገበራ ግን ንዕኡ ኣስጋኢት ዶ ንማስ ነቲ ናቱ ሻምፒዮን ናይ ምዃን ዝወሰዳ ስጉምቲ ሲ ሓደገኛ ኮይና ዶ ትስማዓካ? እዎ፣ ከምዚ ክንብሎ ጸናሕና ቢንያም ናብዚኣ ጉጅለ ወይ ኣብዚኣ ቅድሚት ዘሎ በይኑ ይኮን ዘሎ፣ መዋእል ኣሎ ምስኡ። ካልኦት ተቐዳደምቲ እውን ነንሕድሕዶም ኣብ ተፋጠጥ እዮም ዘለዉ። ብዓብዩ እውን ካልእ ስግኣት መጺዎም ዘሎ ናይ ናትናኤል ተስፋጽዮን። ግን በዚ ንሪኦ ዘለና ክሳብ ሕጂ በዚ ሓሙሽተ ዙርያታት ርኢናዮ ዘለና እቲ ዝበለጸ ብቕዓት ስጋብ ሕጂ ዝረኣየ ቢንያም ግርማይ ምዃኑ እቲ ከምዚ ኩሉ ግዜ ንብሎ ጽናሕና ዋላ ሕጂ ኣሚር ክብሎ ዝጸንሐ ቢንያም ግርማይ ኩሉ ግዜ ዝደጋግማ ካብ ናይ ወርልድ ቱር ውድድራት ክትስዕር ኣብ ቻምፒዮን ኤርትራ ክትስዕር እቲ ዝዓበየ ሽግር እዩ ነይርዎ ቢንያም ወይ እቲ ዝዓበየ ጸገም እዩ ነይሩ። ሎሚ ዓመት ግን ነዚ ንምቕያር ዝኣትዎ ዝመስል ቢንያም ነዚ በዚ ዘርእዮ ዘሎ ብቕዓት ክሳብ ሕጂ ክንብሎ ንኽእል ንኻልእ ተቐዳደምቲ ኣቃሊልና ኣይኮናን። ብዓብዩ ኣማኑኤል ገብረዝጋብሄር ኣብታ ካልኣይቲ ጉጅለ ኣብታ ዓባይ ጉጅለ እዩ ዘሎ። ብዙሕ እውን ምስቲ ናይ ሓጋዚ ዘይምህላው ወይ ኣብታ ናይ ቅድሚት ዘይምዃን ዓብዪ ረብሓ ክህልዎ ኣይክእልን። ግን ኮይኑ ተሪፉ እቲ ዝዓበየ ዕድል ወይ እቲ ዝዓበየ ውድድር ኣብ መንጎ ፕሮፌሽናል ተቐዳደምቲ ክሳብ ዝሃለወ ካብዚኦም ግን በዚ ሕጂ ንሪኦ ዘለና ድማ እቲ ዝዓበየ ብልጫ ዘሎ ድማ ቢንያም ግርማይ ክንብል ንኽእል። ምናልባት ቢንያም ጥራይ ኢልና ናብቲ ጸወታ ንቢንያም ጥራይ ኣይኮናን ንሽፍን ዘለና። ኣብታ ጉሩፕ ዩኤል ኣሎ፣ ናይ ዞባ ማእከል ተቓደምቲ ኣለዉ፣ ሄኖክ እውን ኣሎ። ብባህሪ ናይ ሄኖክ ጸወታ እውን ንርኢ ኢና ብዙሕ ግዜ ጸወታ ሃዲምካ ብሬክ ኣወይ ጌርካ ኢቭን ወላ ስፕሪንት ገይሩ እውን ክዕወት ዝኽእል እዩ። ሄኖክ ምህላው ነታ ጋንታ ነታ ቀዳመይቲ ጉጅለ ይቕሬታ ቀጻልነታ ዘውሕሰላ ኮይኑ ይስምዓኒ። እሞ ኸኣ ኣብቲ ድሕሪት እታ ካልኣይቲ ጉጅለ ናትናኤል ተስፋጽዮን ኣለዋ፣ ሙቪስታር ዘሎ ሚልክያስ ኣሎ፣ እዚ ሕጂ ለንቅነ ናብ ባይክ ኤት ተጸንበረ ካልኦት ክልተ ሰለስተ ናይ ዞባ ማእከል እውን ኣለዉ። እዚኣ ምናልባት ተዘየርኪባቶም እታ ዳሕረወይቲ ጉጅለ ኣነ ተርክቦም ኮይና ይስምዓኒ እያ። ኣብቲ ኣረጋግጻ ተሪእናስ መን ዶ ይስሕባ፣ መን ውታ ነታ ዓባይ ጉጅለ ነታ ዳሕረወይቲ ማለት እየ። ስለዚ እታ ተጌራ ዘላ ስጉምቲ ወላ ምናል ስጋብ መወዳእታ ኣይትብጻሕ እብል፣ ክልተ ሰለስተ ዙርያ ግን ቀጺላ ነቲ ሓድሽ ኣንፈት ንጽበዮ ዘለና ፋሕፋሕ ኢልካ ዝያዳ ናይ ምብታን ዝለዓለ ተራ ትጻወት ኮይና ትስማዕ እታ ቀዳመይቲ ጉጅለ። ካብኡ ካብዛ ፍልይ ዝበለት ናተይ ሓሳብ እዩ እዚ፣ ሞሊእካ ናይ ምኻድ በይኑ ናይ ምዝዋር ልምዲ ዘለዎ ተቓዳማይ ኣሎ ኣብታ ቅድሚት ሄኖግ ማለት እዩ። ሄኖግ እውን ናይ በይኑ ስጉምቲ እንተወሲዱ ካብታ ጉጅለ ምናልባት ዶ ክዕወት ይኽእል ዝብል ግምት ኣለኒ። ጌና እዩ፣ እዚ ግዜያዊ ሓሳባተይ እዩ። ኣብ ተወሳኺ ተሊካ። እንታይ ክውስኸልካ ደሊ ክልተ ነገራት እየን። ካብ ናይ ዓሚ ተመክሮ ወይ ካብ ናይ ዓሚ ውድድር ዘሴም ወይ ካብኡ ዝተፈለየ ካብ ናይ ሎም ዓመት ኣይኮነን ድመስል። ምኽንያቱ ዓሚ እቲ ዝበለጸ ብቕዓት ካብ መጀመርታ ክሳብ መጠረሽታ፣ ኣብ መጠረሽታ እውን ብዓወት ዝመወሶ ናትናኤል ተስፋጽዮን ከምዛ ሕጂ ቢንያም ዝገብራ ዘሎ ብኸምኡ ኣመልኪትና ኢና እምበር ንፍሉይ ቢንያም ኣይኮናን ንብል ዘለና። ግን በቲ ምልክታት ወይ ከምቲ ናትናኤል ተስፋጽዮን ዓሚ ዘምጽኦ ዓቕሚ ወይ ዓሚ ዘቕረቦ ዓቕሚ ሎም ዓመት ቢንያም ንሱ ዝደግሞ ዘሎ መስል ኣብ መወዳእታ እንታይ ይመስል ክንርኢ ኢና። ግን ሓደ ክንፈልጦ ዘለና ኩሉ ግዜ ዋላ ኣብ ዝሓለፈ መዓልታት ተንተንቲ ናይ ቅድድም ብሽክለታ ናይ ሃገርና ክትንትንዎ ዝቐነዩ ተቐዳደምቲ ሃገርና ከምዚ ክበሃል ዝቐነየ በላዒኻ ሒዝካ ናብ ጫካ ኣይውጻእን እዩ። ቢንያም ግርማይ ሒዞም ድማ ናብ ቦላታ ከም ዘይቀርቡ ፍሉጥ እዩ። ግን እንታይ ይኽሰት? በዚ ሕጂ ድማ ኣርኢና ዘሎ ቢንያም ናይ ቦላታ ዓቕሚ ጥራይ ደሎ ደይኮንስ ዋላ ናይ ሜዳ ወይ ናይ መንገዲ እውን ዓቕሚ ከም ዘለዎ ኣርኢና ዘሎ። ካልእ ኣብቲያ ናይ ካልኣይቲ ጉጅለ ዝበልካያ ኣማኑኤል ገብረዝጋብሄር ኣሎ፣ ዳዊት የማነ ኣሎ፣ ካልኦት ፕሮፌሽናል ተቐዳደምቲ ኣለዉ፣ ዳንኤል ብዓብዩ ዓበይቲ ተቐዳደምቲ ኣለዉ። እዚኣ ጉጅለ እውን ከምዚ ሒዛቶ ትኸይድ ዘላ ወይ በዚ ትኸዶ ዘላ ከም ጉጅለ ክትኣቱ ኣይመስለንን እዩ። ግን ከምቲ ናይ ዓሚ ዝረኣናዮ እቲ ዝተኸስተ ዓሚ እውን ከምኡ እዩ ነይሩ። ሃሃዲሞም መመሊቖም እናወፁ ኣብ ናይ ቀዳመይቲ ጉጅለ ንምርካብ እዩ ዘሎ እቲ ዓቕሚ። ከምኡ እውን ክውዳእ ይኽእል እዩ ዝብል ግምታት ኣለኒ። ጽቡቕ ዓብድላ፣ እዚ ናትና ሓሳብ እዩ። ክሳብ እዛ ሓሙሽተ ዙርያ ኣብ ዘለና ኣብ ሽዳ ግዜያዊ ማለት እዩ። ጽኒሕልና እውን ዝተፈልየ ኣርእስቲ ሒዝና ወይ ፍጻሜታት ሒዝና ምላስና። ክቡራት ተዓዘብቲ ናብቲ ውድድር ከብለኩም። ተኽለ ሰብነቱ ዳርጋ ኣብ ኩሉ ዓይነት ስፖርት ከተሳትፎ የወናውነካ። ተጻዋታይ ኩዕሶ እግሪ ኮይኑ ልዳት ጋንቱ ገጥ ከብል ዝኽእል ሓላው ልዳት ኮይኑ እውን ይስምዓካ። ከም ተጻዋታይ ኩዕሶ መርበብ ድማ ኣብ ቀዳሞት 3 ሜትሮ ናይ ኣንጻር መጋጥምቱ ኩዕሶ ብሓይሊ ዘወድቕ ኮይኑ ይረኣየካ። ኣብ ኩዕሶ ሰኪዔት ነዊሕ ከይዘለለ ኣብ ዘንጊ ሰሌዳ ኩዕሶ ሰኪዔት ጠልጠል ክብል ከም ዘየጸግሞ ይርዳእካ። ኮታስ ንስፖርት ዝተዓደለ ፍጡር እዩ እንተተባህለ ኣጋንኖ ኣይከውንን። እንተ ንሱ ግን ካብዚ ኩሉ ዓይነታት ስፖርት ኣብ ቅድድም ብሽክለታ ክዕቆብ እዩ መሪጹ። ማህደር ታሪክ ቅድድም ብሽክለታ ኤርትራ እንክግንጸል ሓደ ካብቶም ብቐዳምነት ስሞም ክጥቀሱ ዝኽእሉ ተቐዳደምቲ እዩ። ቅዲ ኣጻውቱ ካብ ናይ ካልኦት ፍልይ ዝበለ እዩ። ልዕሊ ኩሉ ድማ ብተጸዋርነቱን ውልቃዊ ጻዕሩን እዩ ዝልለ። ንብሉጽነቱ ኣብ ግምት የእትዮም ብዙሓት ስድራ ቤት ቅድድም ብሽክለታ ሃገርና ዝተፈላለየ መጸውዒ ስም ክብሉ ክኢሎም እዮም። ጸሊም ኮኾብ፣ ሓረስታይ፣ ገበል ገለ ካብቶም ልዕሊ ሽሙ ዝደመቑ መጸውዒ ኣስማት እዮም። ተቐዳዳማይ ሕራይ ክቡራት ተዓዘብትና፣ ከምቲ ንዕዘቦ ዘለና ቻምፒዮን ኤርትራ ድሮ ሽዱሽተ ዙርያ ኣዛዚሙ ኣሎ። ኣብዚ ክሳዕ ሕጂ ድማ ሓንቲ ዓባይ ጉጅለ ተፈጢራ ኣላ። ዓበይቲ ተቐዳደምቲ ቢንያም ግርማይ፣ ሓዉ መዋእል ግርማይ ካብ ኢንተርማርሽ፣ ሄኖክ ካብ ኣስታና፣ ሚልክያስ ማእከለ ካብ ባይክ ኤድ፣ ከምኡ ድማ ዳንዮም ሄብሮን፣ በዓል ተስፎም ዝርከቡ ናይ ውሽጢ ዓዲ ተቐዳደምቲ ማለት ኣዝያ ኣስጋኢት ጉጅለ። ካብ ዓባይ ጉጅለ ብኣዝዩ ካብ ልዕሊ 1 ደቂቕ ዝኸደ ፍልልይ ዝመስል ዘሎ እዩ ኣንፂፋትና ዝኸይድ ዘላ። ክሳብ ሕጂ ድማ ኣብ ዓባይ ጉጅለ ድማ ነዛ ጉጅለ ንምሕዋስ ዝካየድ ዘሎ ብተቐዳደምቲ ናይ UCI ያፌት፣ ከምኡ ድማ ዓወት ኣማን ዝቕለስ ዘሎ ጉጅለ ድማ ነዛ ጉጅለ ኣብ ምሕዋስ ኣዝዩ ከቢድ ውድድር ይኸይድ ዘሎ እሞ እስከ ክሳዕ ተዓዚብናየን ዘለና ከመይ ትዕዘቦ ኣለኻ ሱራፌል? ጽቡቕ። ናይ ፍሉይ ነገር ሎሚ ዝረኣኽዋ ቢንያም ክጅምር እየ። ኣብ ዝሓለፈ ዓመታት ቢንያም ንዝግበር መጥቃዕታት ኣብ ምክልኻል እዩ ዝጽመድ ነይሩ። ናይ ሎሚ ዓመት ፍልይቲ ዝረኣኽዋ እሞ ኸኣ ምስ መዋእል ግርማይ ከም ሓንቲ ጋንታ ባዕሎም ሓላፍነት ወሲዶም መጥቃዕቲ ተኻይዱ ምስ ቀዳመይቲ ግሩፖም ከም ምጅማር ጸወታ ንሪኦ ኣለና። ጸወታ ዳርጋ ሓደ ሲሶ ወዲኡ ኣሎ ሕጂ ማለት እዩ። 18 ዙርያ እያ። እዚኣ መበል ሻድሻይ ዙርያ ተኾይና ዳርጋ ሓደ ሲሶ ካብቲ ውድድር ከይዳ ኣላ። ከይዳ ኣላ። እዋ። ብዓይነታ ክንሪኣ ከለና ኸኣ ኢንተርማርሽ ክልተ፣ ሄኖክ ሙሉ ብርሃን፣ ባይክ ኤድ ክልተ፣ ባይክ ኤድ፣ ዩኤል፣ ሚልክያስ፣ ሚልክያስ፣ ናትናኤል ተስፋጽዮን ኣሎ። ተስፎም ዑመርዮም ኣሎ። ዳንዮም፣ ብሕብሪ ኸኣ ወላ እትዮም ፕሮፌሽን፣ እትዮም ሎካል ከኣ ናህና እትዮም ሪጅናል ቲም እትዮም ኣስፔኮ ደንደን ኣሎ። እዋ፣ እዋ። ብዓይነታ እቲ ወሲዳቶ ዘላ ስጉምቲ ብዓብዩ ከዓ እቲ ዝንፀፍ ዘሎ ጋግ ናይ ግዜ ኣዝያ ሓደገኛ ግሩፕ እያ። ኣዝያ ብዓብዩ ከዓ ኣብዛ ዳሕረወይቲ መን እዩ ሕጂ ሓላፍነት ወሲዱ ክሕውሳ? ሙሉእ ሙሉእ ሕጂ ያፌት ንሪኢ ኣለና። ብድሕሪኡ ዘለዉ ደቡብ ኣስፔኮ ርኢ ኣለኹም ደንደን። ምናልባት ካብቶም ዓበይቲ ንፅበዮም መርሃዊ ቅዱስ ኣሎ፣ ኣማኑኤል ገብረ እግዚኣብሔር ከም ንሪኦም ዘለና ዝኾነ ስጉምቲ ይወሰዱን ዘለዉ። ምናልባት መጀመርታ ኣማኑኤል ፈቲኑ ነይሩ ኣይንሪኤና ዘለና። ሕጂ እታ ፍልልይ እንታይ እያ? እታ ኣብዚኣ ኣገዳሲት ከምዚ ነጥበ መቐይሮ ኮይና ስምዓኒ፣ ኣብዛ ግሩፖም መን እዩ ሓላፍነት ወሲዱ ነዛ ቀዳመይቲ ከይዳ ዘላ ዝሕውሳ? ሕጂ ናይ ጋንታ ስራሕ ኣብዚ ንርኢ ድና? ኣብዛ ግሩፖ፣ ኣብዛ ድሕሪ ግሩፖ ዘላ ብጋንታ ድዩ ክስራሕ? ሓንቲ ጋንታ ተሰሪዓ ክትሕውሳ ድያ? ወይ ራንደምሊ ሓደ ውልቀ ተቐዳዳማይ ናይቲ ክሕውሳ? መን እዩ ሓላፍነት ክወስድ ኣብዚኣ? ሕጂ ኣንፈታ ደሓን ክንሪኣ ኢና። እዛ ከይዳ ዘላ ግን ኣዝያ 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 ሓደገኛ ጉጅለ እያ። ከምቲ ክትብሎ ዝጸናሕካ ራፍኤል፣ እዛ ቀዳመይቲ ጉጅለ ዘላ ከባቢ 12 13 ኣባላት ጠርኒፋ ትኸይድ ኣላ። እዚኦም ከዓ ካብቶም ቀንድን ኣገደስትን እንደገና ከዓ ነቲ ዓወት ንምዕዋት ሃንዲዶምሉ ወይ ከዓ ሙሉእ ምድላዋት ኣካይዶም ናብዚ ውድድር ዝኣተዉ እዮም። ከምኡ ከይቀሰነ ነቲ ውድድር ነቲ ሻምፒዮን ናይ ዓሚ ንምክልኻል ናትናኤል ተስፋጽዮን እውን ቅድሚ ገለ ኪሎ ሜትራት ምስ ሚልክያስ ማእከለ፣ ምስ ሄብሮን፣ ምስ ናይ ካልኣዩ ናይ ሰምበል ተቐዳዳማይ ተሓዊስዎም ኣሎ። እቲ ክትከዶ ትኽእል ብጽፈትን ብጽቡቕ ኣሰሓባን ኣቀላልሳን ነታ ግሩፖ ክቕልስዋ እዮም። ካልኣይ ከዓ ኣብቲ ድሕሪት ዘለዉ ተቐዳደምቲ ድማ ከም በዓል ዓወት ኣማን ናይ ማእከል መሰልጠኒ ምስኡ ተወዳዲሩ ምስኡ ዝነጥፍ ዘሎ ኣብቲ ናይ ኣንደር 23 ምስቶም ከይዶም ዘለዉ ዝቆስልሎም ኣይኮኑን። ብጽፈት መዋእል መትከል እዮብ ናይ ትረንጋኑ፣ ሜሮን ተሸመ ካልኦት ተቐዳደምቲ ብጽፈት እዮም ዝቕልስዋ ዘለዉ። ኮይኑ ግን እቶም ኣብቲ ድሕሪት ዘለዉ ዋላ እቲ ጋብ ይሃሉ ግን ዝቆስኑ ወይ ከዓ ዝድቅሱ ይኮና እውን ከምዚ ንሪኦ ዘለና እውን ብጽቡቕ ኣቀላልሳ እዮም ዝቕልስዋ ዘለዉ። እቶም ተቐዳደምቲ ኣብ ድሕሪኦም ዘለዉ ቁሩብ ክሽገሩ ገለ ንርኢ ኣለና። ተቐዳሚት ዘላ ጉጅለ ናይ ብሓቂ ኣስጋኢት እያ። ምናልባት ኣብ ዝስዕብ ዙርያ ኣማኑኤል ገብረ እግዚኣብሄር እቲ ክወስዶ ዝኽእል መጥቃዕቲ ክንጽበ ንኽእል ኢና ማለት እዩ። ተወሳኺ ተለካ ከምዚ ዝበልካዮ ሰመረ፣ ሕጂ ኣብ ሄብሮን ኣብ ዓባይ ጉጅለ እንድሕር ኣሎ ኮይኑ ኣብዛ ዓባይ ጉጅለ ሰምበል ክስሕብዋ ኣይክእሉን እዮም። ምክንያቱ ተጠማቲ ተቐዳዳማይ እዮም ሰይዶም ስለ ዘለዉ ኣብዚ ዘስርሕ የብሎምን። ምክንያቱ እቲ ተቐዳዳሚ ከሎ ኣስቤኮ ከምኡ ዳንዮም ሓሊፉ ተሎ ኣብዚ ዝፈኸስ ስራሕ ክጽበዮም እዩ። ከምኡውን ኤርትራ ዝሰይዶም ኣለዉ። ስለዚ ነቶም ናይ ደገ ተቐዳደምቲ እቶም ብውልቂ ዘለዉ በዓል ኣማኑኤል ዝኸበደ ስራሕ ዝጽበዮም ዘሎ ኮይኑ ይስምዓኒ ብትዕዝብተይ። ኣብታ ኣብኡ ክውስኸልካ እቶም ናይ ደቡብ ኣለዉ፣ ሜሮን ተሸመ ክሳብ ዝከኣሎ ክሰርሕ ይመስል ማለት እዩ። መትከል እዮ እውን ኣሎ፣ መርሃዊ ቅዱስ እውን ኣሎ። ወላ ትኽክል ናብቲ ንቡር ብቕዓት ወይ ከዓ እቲ ዝሓለፈ ዘርእየና ዝነበረ ምንቅስቃስ ምስ ዘጓነፎ መውደቕቲ ገለ ኣይምፃእ፣ ግን ናይ ዓወት ወይ ከዓ ናይ ፀወታ ናይ ምርኣይ መንፈስ ስለ ዘለዎ ድሕሪ ተወሰነ ዙርያ እውን ክገብሮ ዝኽእል ምንቅስቃሳት ኣቕሊልና ክንሪኦ የብልናን። ከምቲ ኣቐድም ኣቢለ ዝበልኩኻ ግን ኣብቶም ማእከል መሰልጠኒ ናይቲ UCI ተጠርኒፎም ዝፃወቱ ዘለዉ እቶም ከይዶም ዘለዉ ኣገደስቲ ተቐዳደምቲ ስለ ዝኾኑ እሶም እውን ብፅቡቕ ኣቀላልሳ ክቕልሶ እዮም። ከምቲ ዓንቶይ ሱራፌል ዝበሎ ግን መን ሓላፍነት ወሲዱ ነቲ ውድድር ይቕልሶ እዩ። ኣብቶም ኣገደስቲ ዝበሃሉ መትከል ኣሎ፣ ካልኦት ኣለዎ። መትከል ከምቲ ኣቐድም ኣቢልና ክንገልፆ ዝፀናሕና ሓደ ካብቶም ነዛ ቻምፒየን ብዙሕ ግዜ ኣብቲ ኣፍ ደገ ዓወት በፂሑ ዝተመልሰ እዩ። እንደገና ከዓ ዘገም እንዳበለ ከዓ ፅቡቕ ምንቅስቃስ ስለ ዝንቀሳቐስ ዘለዎ ኣበርክቶ ኣብታ ዳሕረወይቲ ጉጅለ ኣቕሊልካ ክረአ ዝኽእል ኣይኮነን። ከምዚ ክንሪኦ ዝፀናሕና ብፅቡቕ ፍጥነት እያ ትቕለስ ዘላ እዛ ቀዳመይቲ ጉጅለ ብኣባል ኢንተርማሽ ቢንያም ግርማይ፣ መዋእል ግርማይ፣ ናትናኤል ጴጥሮስ፣ በዓል ተስፎም፣ እንደገና ከዓ ክልተ ናይ ባይክ ኤድ ማለት እዩ፣ ዩኤል ሃብተ፣ ሚልክያስ ማእከለ ማለት እዩ። እቲ ጋብ ከም ንሪኦ ዘለና እናገፍሐ እዩ ዝኸይድ ዘሎ። ምናልባት እወ እናገፍሐ እዩ ዝኸይድ ዘሎ፣ ከባቢ ናብ ደቂቕን ገለን በፂሑ ኣሎ። ንፁር ሓበሬታ ክሳብ ዝመፀና። ፍሉይ ትዕዝብቲ ኮይኑ ዘሎ ናይ ውሽጢ ዓዲ ተቐዳደምቲ እውን ዘርእይዎ ዘለዉ ብቕዓት ኣዝዩ ዝነኣድ ኮይኑ ይስምዓኒ። ንኣብነት በዓል ሄብሮን ብርሃነ ቅድሚ እዚ ውድድር ምእታዎም ኣብ ክገብርዎ ዝቐነዩ ቃለ መጠይቓት ቅድሚ ሕጂ ነቶም ናይ ደገ ተቐዳደምቲ ልዑል ናብ ኣምልኾት ዝኸደ ዓይነት ኣረኣእያ ከም ዝጸንሐን ጸወታ ንዖም ገድፍሎም ከም ዝነበሩን ሕጂ ግን ነዚ ኣሪሞሞ ክመጹ ምዃኑ መደቦም እዮም ገሊጾም ነይሮም። ኣብ ግብሪ ድማ ንሪኦ ኣለና። ውሽጢ ዓዲ ተቐዳደምቲ ኣብ ክልቲአን ጉጅለ ዘርእይዎ ዘለዉ ንጥፈት ኣዝዩ ዝነኣድ ኮይኑ ረኺበዮ ኣለኹ። ካብዚ ቀጺልና ኣብ መኪና ኮይኖም ምስኦም ዝንቀሳቐሱ ዘለዉ ኣባላትና ንዘሎ ሓድሽ ምዕባለ ክህቡና ብመስመር ቴሌፎን ክንረኽቦም ክንፍትን ኢና። ሄሎ። ሄሎ። ሃሎ፣ ሃሎ። ሄሎ። ሃሎ፣ ሰምዓኒ ኣለኻ? ሄሎ፣ ሄሎ ፊደል፣ ሰምዓካ ኣሎ። ሚካኤል፣ እስከ ቻምፒዮን ኤርትራ ከም ዝዕዘቦ ዘለና ናብ ሸድሸ ዙርያ ኣጠቓሊሉ ኣሎ እሞ፣ እስከ ኣብ መኪና ብምዃን ደድሕሪ ተቐዳደምቲ ብምኻድ ንኹሉ ምንቅስቓሳት ብቐረባ ትዕዘቦ ኣለኻ እሞ፣ እስከ ሓፈሻዊ ጸብጻብካ ከመይ ዘሎ ንሰማዕቲ ትሕብረልና? ሕራይ፣ ከመይ ዝኸበርኩም ተዓዘብቲ፣ ከምዚ ትሪእዎ ዘለኹም ወይ ከዓ ከም ተዓዘብቲ ዝጸናሕካ ፊደል፣ እዚ ጸወታ ሕጂ ንሕና ኣብ ከባቢ ባሕቲ መስከረም ኮይና ኢና ንከታተሎ ዘለና። ዓባይ ጉጅለ ናይ 1 ደቂቕን 60 ካሊእን ፍልሊ ኣንጺፋ ነዛ ዓባይ ጉጅለ ትኸይድ ኣላ። ኣብዚ ኩሉ ብፍሉይ እኳ ወላ ክትትንትንዎ እኳ እንተጸናሕኩም፣ ናይ ብሉጽነት ኣብዚ ከነቕልበሉ ዘሎና ግን ተቐዳደምቲ ዞባ ማእከል ኣብዚ ጸወታ እዚ ዝምክትዎ ዘለዉ መኸተ ከም ዝፍለጥ ሃገራዊ ፌደሬሽን ቅድም ብሽክለታ ኤርትራ ነዚ ናይ ሎም 785 ዝበጽሕ፣ ማለት ኪሎ ሜትር ዝበጽሕ ውድድር ብዝግባእ እዮም ዝምክትዎ ዘለዉ። ኣብዚ ዘለዉ ተቐዳደምቲ ዓባይ ጉጅለ ምስ ንርኢ ድማ ናይ ኤሪቴል ኤስሮም ተስፋይ እዚ ሓያል ናይ ከተማ ውድድር ክኢላ እዩ። ሮቤል ኢቫን ናይ ደቡብ፣ መትከል ናይ ሰንበት፣ ዳዊት ሳሙኤል ሰንበት፣ ዳንዮም ካብ ኣስቤኮ፣ እዚ እውን ሓያል ተቐዳዳሚ፣ ሳሙኤል ተስፋ ካብ ኣስቤኮ። ዳዊት የማነ፣ ሃሎ። ሕራይ፣ ከምዚ ክንከታተሎ ዝጸናሕና፣ ኣብ መኪና ዘለዉ ኣባላትና እውን ነዚ ውድድር ናይ ዞባ ማእከል ተቐዳደምቲ ብጽቡቕ ነዚ ውድድር ይቕልስዎ ከም ዘለዉ እዮም ክሕብሩና ጸኒሖም። ናይዚ መርኣያ ኣብ ውሽጢ ዓዲ ማለት ኣብ ዞባ ማእከል ዝካየድ ዘሎ ውድድራት ኣምጺዎ ዘሎ ለውጢ ኣብዚ ናይ ሎሚ ዓመት ቻምፒዮን ኤርትራ ብግብሪ ዘርእየና ዘሎ ኮይኑ ይስምዓካ። ምክንያቱ ኩልና ከም እንፈልጦ ኣብ ዞባ ማእከል ኣብዚ ዓመት ሓደ ካብ ብፍሉይ ተኣታተቲ ዘሎ ስራሕ ብዝሒ ኪሎ ሜተራት ወይ ድማ ነዊሕ ኪሎ ሜተራት ኣብ ምሽፋን ጽቡቕ ስራሕ እዮም ዘካይዱ ዘለዉ። ከምኡ እውን ኣብ ዝተፈላለየ ጽርግያ ኣብ መወዳደሪ ቦታ ነቶም ተቐዳደምቲ ይፍትንዎ ምህላው፣ ተቐዳደምቲ እቲ ናይ ኢንዱራንስ ወይ እቲ ናይ ውሽጣዊ ዓቕሞም ተጻዋርነቶም እናዓበየ ዝኸደሉ ዘሎ ግዜ እዩ እሞ ከም መርኣዩ ድማ ኣብዚ ውድድር ኣብ ልዑል ብቕዓት ንሪኦም ኣለና። እስከ ብዛዕባ ናይ ውሽጢ ዓዲ ተቐዳደምቲ እንታይ ትብሉና? ጽቡቕ። ኣብዛ ግሩፖ ከምዚኣ፣ እዛ ቀዳማይቲ ግሩፖ ጉጅለ ንሪኣ ዘለና፣ ከባቢ ክሳብ ሸውዓተ ሸሞንተ ዝኾኑ ናይ ዞባ ማእከል ተቐዳደምቲ ኣለዉ። ጽቡቕ። ብዓብዩ እንታይ እዩ ደስ ዝብለካ ኣብዛ ግሩፖ ዝረኣኽዎ? ንኹሎም ተዋፅኦም እያ። ነፍሲ ወከፍ ኣባል ናይዛ ጉጅለ እዛ ግሩፖ ከምዛ ዘላታ ናብ መዛዝሕ ምሕንፃፅ ክትበፅሕ ተዋፅኦ እያ። ምክንያቱ ዓባይ ግሩፖ ተሓዊሳትካ፣ ዓባይ ግሩፖ ትሕውሰካ ከሎ እቲ ናይ ምዕዋት ተኽእሎ እንዳፀበበ እዩ ዝመፅእ። ሕጂ እንታይ ነፍሲ ወከፍ ኣባል ናይዛ ጉጅለ ተዋፅኦ እያ፣ ሓላፍነት ወሲዱ ኩሎም ከዝርዋ፣ መጀመርታ ከዝርዋ፣ ናይ ቢንያም፣ ናይ መዋእል፣ ናይ ሄኖክ ጥራሕ ዘይኮነ ብምሉኦም ከዝርዋ። እንታይ የጋጥም ድሕሪ ሰዓት 2 ሰዓት ኣይፍለጥን እዩ። ምናልባት ብሬክ ኣወይ ገይሮም እውን ናይ በይን መጥቃዕቲ ኣብ ዓወት ክበፅሑ ይኽእሉ እዮም። ሕጂ እንታይ እዩ እዚኦም 14 ተቐዳደምቲ እቲ ዘሎ ኩነታት ዘዋፅኦም እንተ ደኣ ኮይኑ ኩሎም ብሓባር ቲም እዚኣ ንግዚኡ ሓንቲ ጋንታ እያ ቆይማ ዘላ። እዚኦም 14 ተቐዳደምቲ ተዋፃና ነዝራ ትበራረብ። ሓደ ሰብ 50 ሚእታዊት 60 ሚእታዊት እንዳሸፈነ ዘይኮነ ኩላትካ እንዳዘርካ እንዳተባረርካ ብማዕረ ተዋፅኦም እያ። ክሳብ ቀዳሞት 10 ምእታው ማለት ኣብ ቻምፒዮን ኤርትራ ዓቢ ነገር እዩ። ከምዚ ንሪኦ ዘለና ቀዳመይቲ ግሩፕ እውን ኣብ ክልተ ተገሚዓ ኣላ። እሳ ከዓ ብናትናኤል ተስፋጽዮን ብቢንያም ግርማይ ዝኣመሰሉ ትቕለስ ኣላ። እቶም ናይ ውሽጢ ተቐዳደምቲ ኣብታ ካልኣይቲ ቁሩብ ምሕደግ ኢሎም ኣለዉ። ስለዚ እቲ ፀወታስ እናበርትዐ እዩ ዝኸይድ ዘሎ። ምናልባት እታ ፅርግያ ወይ ከዓ እቲ መገዲ ምስ ረኣይናዮ ንእሽተይ ሓበሬታ ክንህብ ክንፍትን። እወ ከምቲ ክንገልፆ ዝፀናሕና ተፈንጭና ኣላ። ናይ ብሓቂ ሎሚ ዓመት ካብቲ ናይ ዝሓለፈ ፅቡቕ ምንቅስቃስ ኢና ንርኢ ዘለና። ኣብዚ እዋን እዚ ናይ ጃፓናዊት ክለብ ያኳ ምህም ዙርኣይ ይቕልስ ኣሎ። ዳዊት የማነ ዩኤል ሃብቶም እውን ኣሎ። ስለዚ ናይ ብሓቂ እቲ ርብርብ ብዝግባእ ንሪኦ ኣለና ማለት እዩ። ዋላ እቶም ድሕሪኦ ዘለዉ እውን ቀለል ተቐዳደምቲ ይኹን ኣብ ተወሰነ ሜትሮ ወይ ኪሎ ሜትር ናይ ምፅንባር ትኽእሎ ይዛይድ። ዓባይ ጉጅለ ዝያዳ ካብቲ ዝነበረቶ ቢንያም ድማ ኣብ ላዕሊ ፈፂሞም ኣለዉ። እዘን ዘለዋ ጉጅለ ከም ዝበልክያ ሱራፌል እንድሕር ዋፅኦም ኮይኑ ተሓባቢሮም ክሰርሑ ዘለዎም እዩ። እንተኾነ ግን ንዝተወሰነ ዙርያ እዮም ክሰርሑ ዝኽእሉ እምበር ኣብ መወዳእታ ከዋፅኦም ዝኽእል ኣይኮነን። ቢንያም ዝኣመሰለ ናይ ቱር ደ ፍራንስ ዕዉት ቀጠልያ ማልያ ሒዝካ ኣብ ቮላታ የዋፅኣኒ ኢልካ ሒዝካ ክትከይድ ኣይትኽእልን ኢኻ። ስለዚ ደሓር ለውጢ ክመፅእ ምዃኑ ርግፀኛ እዩ። ነዘን ጉጅለ እዚኣ ግን ክሳዕ እታ ምስ ዓባይ ጉጅለ ንምግፋሕ ግን ሓባቢሮም ክሰርሑ ስለ ከም ዘለዎም እዩ ዘለኹ ሰነ። ናይ ዞባ ማእከል ክንብል ፀኒሕና ኣብ ፅቡቅ ቁመና እዮም ዘለዉ። ብጣዕሚ ኣብ ፅቡቅ ቁመና። ዝሓለፈ ኣዋርሕ ፌደሬሽን ዞባ ማእከል ዝሰርሖ ነበረ ውድድራት ብዓይነትን ብብዝሕን ኣዝዩ ፅቡቅ ውድድራት ኢና ክንርኢ ቀኒና ዝሓለፈ ኣዋርሕ ካብ ምጅማር ናይዚ ዓመት እዚ ኣትሒዝና ማለት እዩ። ብዓቢኡ ከዓ ብዓቢኡ እቲ ዲስታንስ ዝበሃል ዘሎ እቲ ኢንዱራንስ 180 ኪሎ ሜትር ዳርጋ ለሚዶም ኣለዉ። ዝሓለፈ ክሳብ ናይ መወዳእታ ፀወታ እዛ ናይ ሰንበት ነበረት ዝረኣናያ ፀወታ እውን ኣዝዩ ሰሓቢ ዝተመዝገበ ናህሪ ብልምዲ ኣብ እንዳ ማርያም ኢልና ንፅውዓ እዛ ጎረና ፈዓበት ኣብታ መዓልቲ እያ ዳርጋ 39.5 ዳርጋ 40 ኪሎ ሜትር ፐር ኣወር ተዘዊሩ ኣብ ሰዓት። ኣብ እንዳ ማርያም ከምኡ ተዘዊሩ ከምኡ ኣነ ካብ ዝክሮ ማለት እዩ። መብዛሕትኡ ግዜ 35 36 ምክንያቱ ቀፃሊ ኣንጎሎ ኣሎ። ብሽከታ ስሒልካ ኢኻ ክትጥወር። ዓቐብ ስረ ቦታት ኣሎ። ብጣዕሚ ሕጂ መርኣይ ናይዚ ዘለዎ ዕላማ እንታይ እዩ? ፍልልይ ከኣ ኣሎ ኣብ መንጎ እዚኦም ናይ ፕሮፌሽን ናይ ዞባ ማእከል እቲ ቁመና እቲ ኮንዲሽን ወላ ኣብቲ ዝበፅሐ ጥርዚ ብቕዓት ይብፃሕ ፍልልይ ኣሎ። እዚ ፍልልይ እዚ ምናልባት በብግዜኡ ከነልዕሎ ንኽእል ኢና። ዓብዪ ፍልልይ እዩ ዘሎ። ወላ ሽሕ ግዜ ነዚ ዲስታንስ ነዚ ኢንዱራንስ ነዚ ናይ ተፃዋርነት 180 200 ኪሎ ሜትር ልምዲ ኣሎ ንበል እቲ ፍልልይ ኣሎ። ን200 ኪሎ ሜትር ን180 ኪሎ ሜትር 45 44 ኪሎ ሜትር ኣብ ሰዓት እንዳረገዝካ ትኽእሎ ተፃዋርነት ኣሎ ድዩ? ናይ ዞባ ማእከል እየ ዝብል ዘለኹ። ኣብዚ ሕጂ ፍልልይ ኣሎ። ድሓር በብግዜኡ ከነልዕሎ ኢና። ኣብዛ እዋን ትፍጠር ዘላ ጉጅለ ትረኣየና ኣሎ። ዮኤል ሃብተኣብ ብቕድሚት ኮይኑ ዝተመርሓ ዘሎ፣ መዋእል ግርማይ ከምኡ ድማ ናትናኤል ተስፋጽዮን ስዒቦም ኣለዉ። ናይ ዝተወሰነ ካልኢታት ፍልልይ እዩ ዘለዎም። እንተኾነ ግን እዛ ጉጅለ እውን ካልእ ጉጅለ ንምፍጣር ሓሲባ ትኸይድ ዘላ እያ ትመስል። ምክንያቱ ከም ዝበልናዮ እወ ተኣኪባ ናይ ምኻድ ድሌት ዘለዋ ኣይትመስልን ዘላ። ዮኤል ሃብተኣብ፣ ሚልክያስ ማእከለ ምስኡ እንከሎ ካልእ ጉጅለ ይፈጠር ኣሎ እሞ ከመይ ትርእይዋ ኣለኹም? ቀዳመይቲ ጉጅለ እቶም ተቐዳደምቲ ሓቒፎማ ዘለዉ ኣስጋእቲ ከም ምዃኑ መጠን መጥቃዕቲ ኣብ ርእሲ መጥቃዕቲ ጽቡቕ ምቕላስ ገለ ክትርእየሉ ንቡር እኳ እንተኾነ ብዳሕረወይቲ ጉጅለ እቲ ዝመጻ ዘሎ ፍጥነት ጋፕ ስለ ዘሎ ንዑ ሓልዮም ከምኡ ዝወሰኑ ዘለዉ። ኮይኑ ግን ኣብ ተወሰነ ምናልባት ብዝተመኣኸ መገዲ ክትቕልስዋ ንተወሰነ ዙርያ ማለት እዩ፣ እቶም ፕሮፌሽናላት ወይ ከዓ እቶም ናይ ደገ ፃወቲ ፅቡቕ ዝኾነ ነቲ ዝመፅእ ረብሓታት ናብኦም ምዛየደ ነይሩ። ኮይኑ ግን እቲ ሓደ ከጥቅዕ ከሎ እቲ ሓደ ግብረ መልሲ ይህብ ኣሎ፣ እቲ ሓደ ከጥቅዕ ከሎ እቲ ሓደ ግብረ መልሲ ይህብ ኣሎ። እዚ ከዓ ነቲ ሒዝካዮ ዘለኻ ፍጥነት ናብ ረብሓኻ ዘውዕል ኣይኮነ፣ ኣታውን ወፃን ከም ምዃኑ ማለት እዩ። ሕጂ ከም ዝሪኦ ዘለና ቢንያም ግርማይ መስለኒ መጥቃዕቲ የካይድ ኣሎ። ድሕሪኡ ብተዛነ ይስዕቦ ኣለዉ። ዋላ እዛ ግሩፖ እውን ፍልልይ ምግፋሕ ዝግበር ዘሎ እዩ ዝመስል። ኣብ ከምዚ ህሞት እንታይ እዩ እቲ መጥቃዕቲ ክጥቃዕ ከሎ፣ ካልእ መጥቃዕቲ ክድረብ ከሎ፣ እቲ ትደልዮ ዘለኻ ፍጥነት ብትኽክል ክትቅልሶ ኣይትኽእልን ኢኻ። ምናልባት ሱራፌል ክትውስኸሉ፣ ኣብቲ ድሕሪት ግን እታ ሒዞማ ዘለዉ ፍጥነት ብዝተማኽኣለ ብፅፈት እዮም ክሳዕ ዘብልዋ ዘለዉ። ስለዚ ዋላ ኣብ ተናውሐ ግዜ ናይ ምርካብ ትኽእሎስ ክህሉ ይኽእል እዩ። ምኽንያቱ ኣማኑኤል ገብረ እግዚኣብሔር ኣለዉ፣ መርሃዊ ቅዱስ ኣለዎ፣ መትከል እዮብ ኣለዎ፣ ካልኦት ተቐዳደምቲ ኣለዉ ማለት እዩ። ነቲ ፀወታ ነቲ ዓቕሞም ፅቡቕ ገይሮም እንተ ደኣ እቲ ዓቕሞም ብዝያዳ እንተውፂኦሞስ ዋላ ኣብ ተናውሐ ግዜ ወይ ናይ ምፅባብ ወይ ናይ ምፅጋዕ ተኽእሎታት ክህሉ ይኽእል እዩ። ልክዕ እቲ ጋብ ገፊሕ እዩ ዘሎ ማለት እዩ፣ በዚ ንሪኦ ዘለና። እንታይ ትብል ሱራፌል ኣብዚ? ፍሉይ ነገር ዝረኣኩ ኣብዚኣ እንታይ እዩ? ሓንቲ ሆቴል ኢና ነርና። ሓደ ተቐዳዳሚ ኣብ ናይ ሓደ መዓልቲ ውድድር ክኣቱ ከሎ እቲ ክቆፃፀሮ ዝኽእል እቲ ቫሪያብልስ እንታይ እዩ? ኩሉ ክትቆፃፀሮ ይትኽእል ኢኻ። ሓደ ተቐዳዳማይ ን120፣ 130 ተቐዳደምቲ ክቆፃፀሮም ኣይክእልን እዩ። ነፍሲ ወከፍ ዝግበር መጥቃዕትታት ሓደ ተቐዳዳማይ በይኑ ክከላኸል ኣይክእልን እዩ። ኣየፍቅድን እቲ ዓቕሙ። ፅቡቕ። ኣብዚኣ እንታይ ርኢና ሕጂ? እቶም ዝያዳ ይደልይዋ ካብዚኦም ፕሮፌሽን ንብሎም ነበርና፣ ሄኖክ ሙሉብርሃን፣ ቢንያም ግርማይ፣ ዋላ እቲኦም ናይ ዞባ ናይ ውሽጢ ሃገር ተቐዳደምቲ ከባቢ 14 ሰባት ክንብል ፀኒሕና። እንታይ እዩ እቲ ትቆፃፀሮ ቫሪያብልስ ተውሕዶ ኢኻ ዘለኻ፣ ፋሕ ኣይብለካን እዩ ማለት። ካብዛ ግሩፕ እዚኣ ቢንያም ንዝኾነ ክመፅእ ዝኽእል መጥቃዕትታት ናይ ምክልኻል ዓቕሙ ዝያዳ ይዓቢ ኣብዚ እዋን እዚኣ ካብ ዳሕረዊት ጉጅለ ኮይኑ። ሓቂ ከምዛ ዘላታ እንተ ደኣ ቀፂላ፣ ከምዛ ዘላታ እንተ ደኣ ቀፂላ እቶም ናይ ሹፓ ክኢላታት ኣዝዩ ኣርባሒ እዩ፣ ኣዝዩ ኣርባሒ እዩ። እቲ ክቆፃፅሮ ዝኽእሉ እቲ ተኽእሎታት ከዓ መጥቃዕቲ ንዝግበር ናይ ሓደ ክልተ ተቐዳደምቲ ባዕሎም ክቆፃፀርዎ ክኽእሉ እዮም። ራያ እዚ ሕጂ ራያ ፍሉይ ነገር ዝያዳ ካብ ባዕሉ ሕጂ ፕሮኣክቲቭ ኮይኑ ክልተ ናይ ኢንተርማርሽ ወፂኦም ኣለዉ፣ ምስሓቡ ወፂኡ ኣሎ። ባዕሉ ሙሉእ ሓላፍነት ወሲዱ እዩ ዝዝውር ዘሎ። ባዕሉ ዝቆፃፀሮ ዝኽእል ማለት ናብ ሰለስተ ኣርባዕተ እንተ ደኣ ፀይራ እዛ ግሩፕ ግድለ ከመሓድሮ እዩ። ባዕሉ እዩ ከመሓድሮ ክብል። እወ፣ ትኽክል ኣለኻ ሱራፌል። ሄኖክ ሙሉብርሃን ፅቡቕ ዝኾነ ምቕላስ የርእየና ኣሎ። መዋእል መሃንሾ፣ መዋእል ግርማይ፣ ቢንያም ግርማይ ናይ ሓደ ገዛ ባንዳ ናይ ዞባ ማእከል ወይ ከዓ ናይ ውሽጢ ሃገር ከዓ ምስኦም ኮይኑ ነቲ ውድድር ይስዕቦም ኣሎ። እቲ ጋብ ዘሎ ውሑድ እኳ እንተደይኮነ ግን ኣታውን ወፃኢ ናይ ምርካብ ተኽእሎ ከዓ ዝያዳ ኣብታ ዳሕረወይቲ ዘለዉ ተቐዳደምቲ ዝያዳ ዝለዓል ኮይኑ ይስምዐኒ። ኣብ ቀዳመይቲ ጉጅለ ግን ናይ ኢንተርማርሽ ፅቡቕ ምንቅስቓስ የርእዩ ኣለዉ። ስለዚ እቲ ፀወታ ካብ ግዜ ናብ ግዜ እናበርትዐ ይኸይድ ከም ምህላዎ መጠን ቀልጢፎም እቲ ናቶም ሓይሊ ዝየውፅሉ ኣለዉ። ምናልባት እዚኣ በዚ ዙርያ ምስ እዛ ነጥቢ ክንምለሳ ኢና። ሕጂ ኣብ እቲ ቦታ ዝርከቡ ዘለዉ ኣብ መኪና ምስኦም ዝዘወሩ ዘለዉ ኣባላትና እውን ነዚ ዘሎ ሓድሽ ምዕባለ ክሕብሩና ብመስመር ቴሌፎን ክንረኽቦም ክንፍትን ኢና። ሄሎ። ሄሎ ፊደል፣ ከመይ ጸኒሕካ? መርሓባ ሮቤል፣ ከመይ ጸኒሕካ? እስከ ሓፈሻዊ ከመይ ትከታተልዎ ኣለኹም እዘን ዘለዋ ሓድሽ ምዕባለ ክትሕብረና? ጽቡቕ፣ ከምዚ ክትገልጽዎ ዝጸናሕኩም እዩ። ምናልባት ሕጂ ኣብ ቅድሚት ሓዳስ ግሩፖ ክትፍጠር ትመስል ኣላ፣ ግን ብዙሕ ዕምሪ ዘለዋ ኣይትመስልን። ናይ ኣስታት 7 8 ካልኢታት ፍልልይ ጥራይ ዘለዋ። እቲ ዓብይ ኣርእስቲ ክለዓል ዘለዎ ግን ምናልባት ክትፈልጡ ጸኒሕኩም ኣለኹም። እዛ ዓባይ ጉጅለ እዚኣ ክሳብ 19 ክበጽሑ ዝኽእሉ ተቐዳደምቲ ኣለዉ። ዝበዝሖም፣ ዝበዝሑ ድማ ፕሮፌሽናላት ተቐዳደምቲ ኢልና ብልምዲ ንጽውዖም ተቐዳደምቲ እዮም ዘለዉ። እቶም ዝበዝሑ ድማ ነዛ ማልያ እዚኣ ተዓዊቶምላ ዘይፈልጡ ተቐዳደምቲ ምስ ምዃኖም ፍሉይ ይገብሮ። ሕጂ ምናልባት ኣርባዕተ ተቐዳደምቲ ቢንያም ግርማይ ምስ ሓዉ መዋእል ግርማይ ዝርከባ ኣርባዕተ ተቐዳደምቲ ነዛ ካልኣይቲ ጉጅለ ናይ ኣስታት 8 9 ካልኢት ኣንቂፎም ናብ ቅድሚት ተዓዚቦም ርእዮም ኣለኹ። ኣብ ከባቢ ሚዛን ከባቢ ዝርከብ ምዃና መኪና። ስለዚ እቲ ዓቢ ኣርእስቲ ክለዓል ዘለዎ እዛ ዓባይ ጉጅለ ነታ ቀዳመይቲ ጉጅለ ዘላ ነዛ ዓባይ ጉጅለ ናይ ኣስታት 1 ደቂቕን 18 ካልኢትን ፈርያትላ ዘላ ቀላል ጉጅለ ኣይኮነትን። ኣስተውዒልና እንተኾይና ሓሊፋቶም ዘለዉ ዘላ ጉጅለታት ወይ ድማ ተቐዳደምቲ ድማ ብርክት ዝበሉ ናይ ሹኳ ተቐዳደምቲ፣ ክገብሩ ዝኽእሉ፣ ክመርሑ ዝኽእሉ ተቐዳደምቲ ዘለዉ። ስለዚ እዛ ተፈጢራ ዘላ ሓደገኛ ዝኾነት ቀዳመይቲ ዓባይ ጉጅለ ዳርጋ ክንብላ፣ ምኽንያቱ ካብ 20 ተቐዳደምቲ ሓሊፋ ዘላ ክሳብ መወዳእታ ትቕፅል እያ ትመስል። ምክንያቱ እናተበራረዩ እዮም እዛ ጉጅለ እዚኣ ዝቕልስዋ ዘለዉ። ሓንሳብ ቢንያም ግርማይ ስሕባ ጸኒሑ፣ መዋእለ ስሕባ ጸኒሑ እውን ናትናኤል ተስፋጽዮን ኣትዩ ስሕባ። ስለዚ እናተበራረዩ ስሕብዋ ስለ ዘለዉ ከምቲ ቅድሚ ሕጂ ክንሪኦ ዝጸናሕና ኣብ ሻምፒዮን ኤርትራ ብልሙድ ናይ መጥቃዕቲ ዘለዎ ውድድር እዩ ሻምፒዮን ኤርትራ። ስለዚ ሕጂ እዛ ዘላ ቀዳመይቲ ጉጅለ ሓደገኛ ጉጅለ እያ። ናይ ሓንሳብ ሓደ ደቂቕ 18 ካልኢት ድማ ቀሊል ኣይኮነን። ምናልባት ሸሞንተ ዙርያታት ተጓዒዞም ኣለዉ። ዝተርፍ ዝበዝሖ እኳ እንተኾነ፣ እቲ ኣቐዲማ ዝፈጠረቶ ናይ ክልተ ሰለስተ ዙርያታት ዝተጓዕዘቶ ግን ክሳብ ሕጂ ፍልልያ ኣየጽበበትን ኣላ። ስለዚ ክሳብ መወዳእታ ክትቅጽል ዝብል ግምታት እውን ይወሃባ ኣሎ። ቢንያም ግርማይ፣ መዋእል ግርማይ፣ ከምኡ እውን ሚክያስ ማእከለ፣ ዮላ ሃብተኣብ፣ ሄኖክ ሙሉብርሃን፣ ናሆም ዘርኣይ፣ ጃኮብ መንግስ፣ ተስፎም ዑቕባማርያም፣ ካብ ናይ ውሽጢ ዓዲ ድማ ሄብሮን ብርሃነ፣ ጳውሎስ ገብረሚካኤል፣ ዳንኤል ፍጹም ብርሃን ዝኣመሰሉ ተቐዳደምቲ እዮም ዘለዉ እዛ ጉጅለ እዚኣ። እዞም ተቐዳደምቲ እዚኦም ዋላ እውን ናይ ውሽጢ ዓዲ ክውዕል ኣላ እንተኾይና፣ ኣብ ናይ ውሽጢ ዓዲ ዝግበር ሻምፒዮን ዞባ ናይ ቅድድም ዞባ ማእከል ዝተኻየዱ ውድድራት ምሕጋዝ የብሎም። እቶም ዋላ ጭኻታት ተቐዳደምቲ እዮም ተጠሪፎማ ዘለዉ እዛ ጉጅለ እዚኣ። ናይ ህላውነት ሕቶ እዩ። ሻምፒዮን 2025 መን ኮነ ዝብል ኣርእስቲ ኣብዞም ተቐዳደምቲ እዚኦም ሓያሎ ስታፍ እናተበራረዩ የካይዱ ኣለዉ። ስለዚ ናይ ህላዊ ሕቶ ስለ ዝኾነ እዞም ተቐዳደምቲ እዚኦም ምናልባት ንዝጋብ እዚ ካብ 20 ናብፂሖሞ ነይሮም፣ ሓደ ዳርጋ ካብ 20 ካልኢት ናብፂሖሞ ነይሮም እዮም። መሊሶም ሕጂ ናብ 18 ጉጅለ የብልዎ ኣለዉ፣ መሊሶም ድማ ክድይቡ እዮም። ስለዚ እዛ ጉጅለ እዚኣ ሓደገኛ ጉጅለ እያ ተፈጢራ ዘላ። ምናልባት ኣብ ድሕሪት ኣብዛ ዓባይ ጉጅለ መንፈስ ዝርኢ ኣለኹ። ኣማኑኤል ገብረ እግዚኣብሔር ክቕልሳ ጸኒሑ ነይሩ። ኣብ ቀዳሞት ሰለስተ ኣርባዕተ ዙርያታት ምናልባት ናይ ኣብሪኒ ምልክት እውን ክገብረሎም ጸኒሑ ኣሎ። እንተኾነ ግን ከብርየሉ ድሒረን ዝመጻ ዙርያታት ምናልባት ዓወት ኣማን ከብርዮ እዩ ክኢሉ ዘሎ። ስለዚ ናይ ምጥምማት ነጥቢ ስለ ዘለዎ እዚ ጋብ እዚ ዝጎድል ኣይኮነን። መሊሱ ደኣ ዝገፍሕ እዩ። እዛ ቀዳመይቲ ጉጅለ፣ እዛ ዳሕረወይቲ ጉጅለ ሃዲሙ ናብዛ ቀዳመይቲ ጉጅለ ክጥርነፍ ዝደሊ ተቐዳዳማይ ድማ ከምቲ ኣቐዲመ ዝገለጽክዎ ናይ ህላውነት ሕቶ ስለ ዝኾነ፣ ናይ ቻምፒዮንነት ሕቶ ስለ ዝኾነ፣ እቲ ውድድር እንደገና እናመቀረ ይኸይድ ኣሎ ፊደል። ሕራይ ነመስግነካ ሮቤል ንስለ ዝሃብካና ሓበሬታ። ከምዚ ክንሰምዖ ዝጸናሕና ኣብ ቀዳመይቲ ጉጅለ ቢንያም ሓዉ መዋእል ግርማይ ክልቲኦም ካብ ኢንተርማርች፣ ሄኖክ ካብ ኣስታና፣ ከምኡ ድማ ናይ ገዛ ባንዳ ተቐዳዳማይ ናይ ኣበታ ግሩፕ ክሳብ ሕጂ ሒዞማ ዝጸንሑ ኣርባዕቲኦም ካብታ ሃዲማ ዝጸንሐት ጉጅለ ካልእ ጉጅለ ፈጢሮም እዮም እዛ ውድድር ክቕልስዋ ክንሪኦም ጸኒሕና። ከምዛ ዘላታ እንተ ኮይና እዛ ውድድር ናብ ኢንተርማርች ዝያዳ ቢንያምን መዋእልን ብምዃኖም ክንድሕር ቀጺላ ክልቲኦም ተረባሕቲ ክኾኑ እዮም። ኣብ ዝስሕብዎም ዘለዉ ናትናኤል ተስፋጽዮን ምስ ምህላዉ፣ ከምኡውን ኣዝዮም ብዙሓት ተቐዳደምቲ፣ ናሆም ዘርኣይ ብዓብዩ፣ ከምኡ ናይ ውሽጢ ዓዲ ተቐዳደምቲ ኣዝዮም ብዙሓት ኣለዉ። ሚልክያስ ማእከለ ምስ ዩኤል ሃብተኣብ እውን ኣለዉ። እቲ ፍልልይ ናይ 8 ናይ 9 ካልኢት እዩ ዘሎ። ኣዝዩ ጸቢብ እዩ። ሓድሽ ምዕባለ ክመጽእ ምዃኑ እውን ግምተይ እዩ። ከመይ ቀጺልና ኣለና? እንታይ እዩ ረኣየኒ ንዓይ? እቲ ቁጽሪ፣ እቲ ኣሃዝ ክውሕድ ከሎ፣ እቲ ናይ ምርዳእ ዓቕምኻ ዝያዳ ይዓቢ። ይሰፍሕ፣ እዋ። ኣርባዕተ ሰባት፣ ሓሙሽተ ሰባት ሃዲምካ ክትረዳዳእ ትኽእል ኢኻ። ንኺድ ተዋጻእና ነዝራ ትረዳዳእ ኢኻ። እዋ። ግሩፖ ርኣያ ሕጂ ብድሕሪት። ነዚኣ መን የመሓድራ? እዋ። ፋሕ ፋሕ ኢሉ ዘሎ። ሓደ ፍትን ይሪኣ እቲ ኩነታት ይገድፋ። እዋ። ሕጂ እቲ ዝያዳ ኣነ ከም ዝረኣየኒ ዘሎ፣ ኣርባዕተ ሓሙሽተ ሰባት፣ ኣርባዕተ ሃዲሞም ኣለዉ። 14 ነይሮም፣ ሕጂ ናብ ኣርባዕተ ኣርባዕተ ጸርያ ኣላ። ጸርያ ኣላ። እቲ ናይ ምርዳእ ዓቕሚ፣ ዋላ በበይኖም ክኾኑ ይኽእሉ እዮም። እዎ። ካብ ዝተፈላለየ ጋንታታት ኣርባዕተ ሰባት ኢኻ ዘለኻ። እዎ። ንኽትረዳዳእ ዝሓሸ እዩ። ሙሉእ ሓላፍነት ክትወስድ ዝያዳ ተኽእሎ ዓቢ። እዎ። እቲ ብዝሒ ዝያዳ ክዓቢ ከሎ፣ እቲ ሓላፍነት መን ውሰድ እንዳወሓደ እያ ትመጽእ። ንስኻ ግበራ። እዎ። ኣነ በይነይ ኣይገብራን እየ። ንሱ ግበራ። ምጥምማት ኣሎ። ምጥምማት ይመጽእ። እዎ። ሕጂ እቲ ንውሓት ግዜ ብሕጂ ዝወስደሎም ግዜ፣ እቲ ርሕቀት ምስ ዓቕሞም እዎ። ድሓር ቀስ ኢልና ንሪኦ እዩ፣ ግን እቲ ተኽእሎ ክትሪኦ ከለኻ ዝያዳ እንዳተረዳድኡ እቲ ጋፕ እንዳገፍሐ ዝኸይድ ይመስለኒ ንዓይ። እዎ። ጽቡቕ ኣለኻ ሱራፌል። ኣብቲ ዋሕዲ ኣብ ዘለወሉ ግዜ፣ እቲ ናትካ ዓቕሚ ማለት እዩ፣ ክሳብ 60 ወይ ከኣ 70 ሚእታዊት ኣውጺኻ ኢኻ ክትቕልሶ ትፍትን ማለት እዩ። እዎ። ኣብቲ ብዝሒ ድማ፣ እቲ ዝመጸካ መጥቃዕቲ ይኹን ካልእ መሰል መጥቃዕቲ ንኽሽፍኖ ቁሩብ ስለ ዝሸግር፣ ነብስኻ ዓቂብካ ወይ ከኣ እቲ ክተውጽኦ ዝኽእል ዓቕሚ ናትካ ማለት እዩ፣ ብውሑድ ሚእታዊት ኢኻ ክተብል ትፍትን ማለት እዩ። ከምዚ ክንሪኦ ዝጸናሕና፣ ሄኖክ ሙሉብርሃን፣ ቢንያም ግርማይ፣ መዋእል ግርማይ፣ ሽሙ ኣይሓዝናዮን፣ እታ ቁጽሪ ኣይረኸብናያን ኣለና ናይ ገዛ ባንዳ። እንተንትረኽቦ ጽቡቕ ነይሩ። ጽቡቕ ዝኾነ ምብራይ ይገብሩ ኣለዎ ማለት እዩ። ነታ ናይ ዝሓለፈ ዓመት ክብሩ ንምዕቃብ ካብ ብድሕሪት ከዓ ብናትናኤል ተስፋጽዮን ትቕለስ ኣላ። ሚክያስ ማእኸለ እውን ጽቡቕ ዝኾነ ናይ ምብራይ ትርኢታት ንርኢ ኣለና መስለኒ። ስለዚ ኣብ መንጎ ቀዳመይትን ኣብ መንጎ ካልኣይትን ዘላ ጋብ እናገፍሐ እዩ ዝኸይድ ዘሎ። ከምቲ ክንብሎ ጽናሕና፣ ዋላ ሱራፌል ክትብሎ ጽናሕኻ፣ ምጥማት በዚሑ ኣሎ። ናይ ዞባ ማእከል ተቐዳደምቲ ምህላዋ እንደገና እዚኣ ካልኣይቲ ጉጅለ ክሳብ ከባቢ 10 ተቐዳደምቲ ሲነማ ሮማ እንከለዉ ኣብ ኒያላ በፂሖም። እወ፣ ክሳብ 10 ተቐዳደምቲ ሓቒፋ እያ ትኸይድ ዘላ። መን ንቕድሚት ወሲዱ ሓላፍነት ብዝያዳ ይቕልሶ እዩ እቲ ክሳይ ዘሎ። ግን ካብዚ እውን መጥቃዕቲ ግድን ክንጽበ ኢና ማለት እዩ። ከምዚ ንሪኦ ዘለና፣ ናሆም ዘርኣይ፣ ሚልክያስ፣ ናትናኤል ተስፋጽዮን ኣብ ቅድሚት ወፂኦም ነቲ ፀወታ ይቕልስዎ ኣለዉ። በቲ ቅድሚት ድማ፣ ከምቲ ክንገልጾ ዝጸናሕና ኢንተርናይ ኢንተርናሽናል ጽቡቕ ዝኾነ ምብራይ ብዓብዪ ከዓ፣ ናይ ክለብ ኣስታና ሄኖክ ሙሉ ብርሃን፣ ካብ መጀመርታ ኣትሒዙ ጽቡቕ ዝኾነ ምንቅስቓስ የርእየና ኣሎ። እታ ጋብ እናገፍሐት እያ ትኸይድ ዘላ መስለኒ። ሄኖክ ዘውፅኦ ዘሎ ጸዓት ከመይ ትዕዘቦ ኣሎ? ዳርጋ ካብ ቀዳመይቲ ዙርያ ክሳብ ሕጂ ዝረኣናዮ ኣዝዩ ልዕል፣ እወ። ብጣዕሚ፣ ኣዝዩ፣ ኣዝዩ ኣግረሲቭ ጸወታ ይጻወት ኣሎ። ቃል ዓለም ከይገበረ ሙሉእ ሓይሉ እናውፀ እንታይ ኣብዚ ትጠቕሶ ዝደሊ? ገዛ ባንዳ ቀዳማይ ከሚዋ ከቢድ ኣዘዋውራ እዩ። እወ። ዝኸዶ ዘለዉ ናህሪ ብዓብዪ ኸ እንታይ እቲ ዓቕሞም እዩ ዝረኣየካ። ሓደ ተቐዳዳማይ በይኑ ኣንጻር ንፋስ ክዝውር ኣብ ድሕሪኡ ኾንካ ብልምዲ ሮታ ንብሎ ክትዝውር ኣዝዩ ፍልይ እዩ ዘለዎ። ሕጂ ዋላ እንታይ ንብሎ ብነምበርስ ክንሪኦ ከለና ክሳብ 30፣ 35% ቁጠባ ገብር ኮይኑ ድሕሪኡ ዘሎ ተቐዳዳማይ። ንኣብነት ቅድሚት ዝቕድም ዘሎ ተቐዳዳማይ 300 ሮትስ ዘውፅኦ ከሎ ክንደይ ንብለና ማለት ሓደ ክንደይ ይኽእል? ክልተን ዓሰርተ እቲ ይጋበር ኣየ። ሕጂ ኣዝዩ ከቢድ እዩ። በይንኻ ምዝዋር ኣብ ቅድሚት። እሞ ኸዓ ጸወታ ካብ ጅምር ንሪኦም ኣለና። ሙሉእ ሓላፍነት ወሲዶም ባዕሎም እዮም ዝቕልስዋ ዘለዉ ሕጂ። ናይ ሄኖክ ምንባር ብጣዕሚ፣ ብጣዕሚ ጽቡቕ ጸወታ እዩ። ክሳብ ሕጂ እውን ኣይዕረፈን ዘሎ። ንምግፋሕ ትጽዕር ዘላ። ሕጂ ሓላፍነት ናብ ክልተ ናይ ኢንተርናሽ ተቐዳደምቲ ኦሎምፒካዊ ቢንያም ግርማይ ምስ ፊደል፣ መዋእል ግርማይ። ምስ መዋእል ግርማይ ናብኦም ክትዛዙ እያ ትመስል ማለት እዩ። ግን ብዘይ ቃል ዓለም ክሳብቲ ቁሩብ ኪሎ ሜትራት ዝተርፎ ብድሕሪት መጽያ ዝኾነ መጥቃዕትታት ከይፍጸም ሄኖክ ሙሉብርሃን እውን ኣብዚ ተራ ወይ ከዓ ኣበርክቶስ ኣይክሰንፍን እዩ ወይ ከዓ ጽቡቕ ዝኾነ ምንቅስቓስ ከርኢ ማለት እዩ። ስለዚ እቲ ጸወታ ከምቲ ንሪኦ ዘለና ማለት እዩ፣ ካብ ግዜ ናብ ግዜ እናበርትዐ ጉጅለታት ከዓ እናተፈጠራ እናጎደላ ይኸዳ ኣለዋ። ኣብ ብድሕሪት ዘሎ ከዓ ከም በዓል ኣማኑኤል ገብረእግዚኣብሔር ከዓ ነዛ ናይ በዓል ናትናኤል ተስፋጽዮን፣ ሚልክያስ ማእኸለ ካልኦት ናይ ዞባ ማእከል ተቐዳደምቲ ዘለዋ ናብ ምልጋብ ተኽእሎ እውን ዝያዳ ይረኣየካ ማለት እዩ። እንደው ሓደ ክኸይድ ከሎ ዝያዳ ጻዕሪ ወይ መጥቃዕቲ ከም ዝመጽእ ፍሉጥ ነገር እዩ። ናይ ገዛ ባንዳ ተቐዳዳማይ ናይ ምጭብባጥ ጭዋዳ ገይሩ መሰለኒ ምልክት ክገብር ጸኒሑ ካብታ ሃዲማ ዝጸንሐት ጉጅለ ተሪፉ ምስዛ ካልኣይቲ ጉጅለ ምናልባት እቲ ፍጥነት ተጠርኒፉ ኣሎ። በርቲዕዎ ክኸውን ይኽእል እዩ። ትኽክል ኢኻ። እቲ ኣቐድም ኣቢሉ ሱራፌል ክገልጾ ዝጸንሐ ኣብ ናይ ዞባ ማእከል ተቐዳደምቲ ዘሎን ኣብ ናይ ዓበይቲ ፕሮፌሽናል ተቐዳደምቲ ዘሎን ፍልልይ ንምግማት ዘጸግም ነገር ኣይኮነን። ከም ጥዑይ ቅልሳዊ ብሓፂሩ ፉል ጋዝ ክብሉ ወይ ከዓ እቲ ናይ ዘለዎ ዓቕሚ ክስሕቡ ከለዉ እሶም ዘለሓቅ ናይ ምባል ተርእዮ ንቡር እዩ ማለት እዩ። ፍልልያዊ ዝረኣይ እዋ። ኣብ ናይ እዞም ሃዲሞም ዘለዉ ምስ እንመጽእ ሰለስቲኦም ንቻምፒዮን ኤርትራ ተዓዊቶምላ ዘይፈልጡ ተቐዳደምቲ እዮም። መዋእል ብዕድሚኡ ኣዝዩ ንእሽተይ እዩ። ኣብ ናይ ክሮኖሜተር ከም ዝረኣናዮ ተዓዊቱ እዩ። እሞ ድማ ኣብ መስበርቲ ዝጸንሐ ተቐዳዳማይ እዩ። ሄኖክን ቢንያምን ድማ ኣብ ኣስቤኮ ደቂ ጋንታ ነይሮም። ድሓር መንገዶም ሒዞም ብፍላይ ኣብ ናይ ቮላታ ክልቲኦም ዓቕሚ ዘለዎም ተቐዳደምቲ እዮም። ስለዚ ነዛ ጉጅለ ንምግፋሕ ከዘን ዳርጋ ጉዕዞ ፍርቂ እዮም ከይዶሞ ዘለዉ፣ ትሽዓተ ዙርያ ሸፊኖም ዘለዉ። ተሪፈን ዘለዋ ዙርያ ከመይ ስእሊ ኣለካ ሱራፌል? ናይ ሻምፒዮን ውድድር ከምዚ ክትብሎ ብጣዕሚ ኩሉ ሻዕ ከምዚ ካብ ግምት ወጻኢ እዩ ነገራት ዘጋጥም። ክሳብ 0 ሰዓት እንታይ የጋጥም? Nobody knows። ምውዳእ ጸወታ ዝቀየር ተርእዮታት ኣሎ፣ ኣሎ። ምናልባት ካብ ድሕሪት ዓብዪ ሓይሊ ክመጽእ ይኽእል ይኸውን። ዝያዳ ግን ዝያዳ እዛ ካልኣይቲ ግሩፖ ዘላ በዓል ሚልክያስ ማእከለ፣ ናትናኤል ተስፋጽዮን። ናትናኤል ተስፋጽዮን ዘለዋ ግሩፖ ምናልባት እቲ ስእሊ ኣይረኣናያን ጸኒሕና፣ ከመይ ተፈጢራ ኣይረኣናያን። ንሚልክያስ ኣዝያ ተዋጽኦ እያ ከምዛ ዘላታ ኣካይዳ። ምናልባት ነጢሩ ድዩ ክኣቱ ድሓር? ድሓር ንሪኦ ምዕባለታት ክህሉ እንዲ እንታይ እዩ ግን? እዛ ቀዳመይቲ፣ ጽቡቕ። ኮሊፈካ ደኣ እምበር ሱራፌል ኣብ ከምዚ ግን ሚልክያስ ማእኸለ ሕጂ ነጢሩ ካብ ክኣቱ ኣቐድም ኣቢሉ እቲ ስጉምቲ ክወስዶ ነይርዎ፣ እናገፍሖ ይኸይድ ስለ ዘሎ ማለት እዩ። ምናልባት እንተናውሐ ግዜ ብጽቡቕ ቅለሳ ክኸይድ ዝኽእል ናትናኤል ተስፋጽዮን፣ እሱ ናይ ነጢርካ ናይ ምኻድ ተኽእሎ ናብኡ ዝያዳ ዝዛዙ ኮይኑ ይስምዐኒ። እሶም እውን ንዕኡ ሪኦም ዋላ እንተመፁ እውን ኣብቲ መጨረሻ ከስግኦም ስለ ዝኽእል ናይ ምልጋብ ተኽእሎ ወይ ከዓ ናብኡ ናብ ምፅጋዕ ተኽእሎስ ዝያዳ ከፅብብሉ እዮም። ስለዚ እቲ ሓላፍነት ናብ ናትናኤል ተስፋጽዮን ዝዛዙ ኮይኑ ይስምዐኒ ማለት እዩ። ብልክዕ፣ ብልክዕ። ኣብዚኣ ግን እንታይ ትረኣየና ዓይ? ዝኸፍሎ ዘሎ ዋጋ ኣዝዩ፣ ኣዝዩ፣ ኣዝዩ ልዑል እዩ። ናይ ሄኖክ ሙሉብርሃን፣ ደቂ ግርማይ፣ ቢንያምን መዋእልን። ሰለስተ ሰባት ንክንድዚ ርሕቀት ብከምዚ ዓይነት ፍጥነት ምናልባት ዓቕሞም ንፈልጦ ኢና፣ ዋጋ ከየኽፍሎም እውን የጠራጥረካ እዩ። ምክንያቱ ኣብ ግሩፖ ጸኒሑ ነጢሩ ዝሕወሶም ተቐዳዳማይ ኣዝዩ ኣስጋኢ እዩ። ኣዝዩ ኣስጋኢ እዩ። ሙሉእ ሓላፍነት ወሲዶም ሰለስተ እዮም ዝብልዋ ዘለዉ። እሞ ካብ ምጅማር ጸወታ ኣዝዩ 90 ኪሎ ሜትር ንብል ኣለና። ትሽዓተ ዙርያ። 90 ኪሎ ሜትር ሙሉእ ሓላፍነት ወሲዶም ክሳብ ሕጂ ኣብ ዕረፍቲ ዘየለዉ ተቐዳደምቲ እዮም። ድሓር እንታይ እዩ ዘስግኣካ ኣብዚ? ምናልባት ድሓር ዝመጽእ ለውጥታት ክጻወሮ ክእሉ እዮም። ሽሕ ግዜ ፕሮፌሽናል ይኹኑ፣ እዚ ወሲዶሞ ዘለዉ ስጉምቲ ኣዝዩ፣ ኣዝዩ ሓደገኛ እዩ። ሪስኪ፣ ተትኸፍሎ ዋጋ ኣዝዩ ልዑል እዩ። ንሓዲኣ እዮም ኣትዮማ ዘለዉ። ክንድዚ ክዝወር ከም ምጅማር ጸወታ። ከም ግምተይ ግን፣ እዛ ቀዳመይቲ ጉጅለ ናይ ምኻድ ትኽእሎኣ ከባቢ 65 ሚእታዊት ሂበያ ኣለኹ ማለት እዩ። እሱ ስለምንታይ እቲ ናይ ዝሓለፈ ኣብዚ ዓመት እዚ ካብ መጀመርታ ወቕቲ ክሳብ እዚ ሰለስቲኦም ተቐዳደምቲ ናይ ዓወት ህርፋን ኣለዎም፣ ናይ ዓወት ጽምኢ ኣለዎም። እንደገና ከዓ ሰለስቲኦም ከዓ እታ ክንምለሳ እዛ ነጥቢ ኣብ ሽዳ ዘሎ ግዜያዊ ስቱድዮና ነዚ ዘሎ ሓድሽ ምዕባለ ክህቡና መስመር ክነእትዎም ኢና። ካብ ግዜያዊ ስቱድዮና ሽዳ ዝርከብ ኢና ኣቲና ዘለና ክቡራት ተኸታተልቲ። ክሳብ ዝተኻየዱ ዘለዉ ዙርያታት ሓደ ፍሉይ ፍጻሜ ኣጋጢሙ ኣሎ። ኣብዛ ኮይና ካብ ተዓዘብናያ ኣብ ቅድሚት ዓባይ ጉጅለ ኮይና ትስማዓና ነበረት። 16 17 ተቓደምቲ ሒዛ ነበረት። ኣብ ዝተፈላለዩ ጉጅለ ተመቒላ። ሕጂ ኸኣ ኣብዛ ካብ ናቕፋ ዝተጠወዩ ተመለሱላ ኣርባዕተ ተቓደምቲ ክልተ ኣሕዋት ቢንያምን መዋእልን ሄኖክ ሳልሳዮም ራብዓዮም ናይ ገዛ ባንዳ ፊሊፖ ነበርዋ። ፊሊፖ ተሪፉ፣ ሄኖክ ምስ ክልተ ኣሕዋት ተሪፉ። እዚ ፍጻሜታት እዚ ነቲ ብውልቁ ኣብታ ቀዳመይቲ ጉጅለ ዘሎ ሄኖክ ከመይ የርብሖን እታ ትስዕብ ዘላ ጉጅለ ኸ ናይ ምርካብ ተኽእሎኣ ከመይ ክመስል ኣሰልጣኒ ክለብ ናትና ኣቤል ሃብቶም ሓሳባቱ ትዕዝብታቱ ክህበና እዩ። ኣቤል፣ ኣብዚ ከልዕሎ ዝጸናሕኩ ሓሳብ እንታይ ኣለካ ርእይቶ? ወልክዕ ኣለኻ። እዛ ጉጅለ ሕጂ ተፈጢራ ዘላ ነታ ዓባይ ጉጅለ ኣስጋኢት እያ። ቀንዲ ግን ሄኖክ ምስኦም ምህላው ክልቲኦም ኣሕዋት ስቕ ኢሎም ክዝውሩ ይኽእሉ ዶ? ሄኖክ ንዕኦም ሒዙ ምኻድ የዋጽኦ ድዩ? እዚኣ እንዳ እታ ዓባይ ሕቶ። እታ ብድሕሪኦም ዘላ ጉጅለ 35 ካልኢት ጥራሕ ድሒራ ዘላ። እዚ 35 ካልኢት ውሑድ እዩ። ቀልጢፋ ተነቒሓ ነዛ ጉጅለ እዚኣ ተሓዊሳ ካልእ ጉጅለ ኢና ክንርኢ እምበር እዚኣ ጉጅለ ትቕጽል ኮይኑ ኣይስምዓንን። ምኽንያቱ ንሄኖክ ስቕ ኢሎም ሒዞሞ ክኸዱ ኣየዋጽኦምን እዩ። ሄኖክ ንክልቲኦም ኣሕዋት ሒዙ ክኸይድ ድማ ኣየዋጽኦምን እዩ። ክልቲኦም ናይ ምትሕልላው ባህሪ ከርእዩና እዮም። እታ ድሕሪኣ ዘላ ጉጅለ ግን ቀልጢፋ እንተ ክትነጥር እንተ ድማ ብሓንሳብ ተረዳዲኦም ዘዊሮም ከልግብዋ ካብ ክልቲኣ ሓዲኡ ምርጫታት ኣለዎ። እታ ዓባይ ጉጅለ ዝበዝሑ ተቓደምቲ ዘለዋ መርሃዊ፣ ኣማኑኤል፣ ዳዊት ኢልና እቶም ናይ ደገ ተቓደምቲ ዝበዝሑ ኸኣ ናይ ውሽጢ ዓዲ ሜሮን ተሾመ ብውልቁ ዘለዋ ኸ ክሳብ ናይ 1 ደቂቕን 45 ካልኢትን ፍልልይ ገይራ ኣላ። ካብ ጸወታ ወጺኣ ኣይተርክብን እያ ኢልና ክንድምድም ንኽእል ኢና ወላ ከመይ ክትምለስ ትኽእል እያ? ገለገለ ተጻወትቲ ክኣትዋ ይኽእሉ እዮም። ክሳብ ሕጂ ካብ 2 ደቂቕ ንላዕሊ ኣይከደን ዘሎ እቲ ጋፕ ኣብ መንጎም ዘሎ ደቂቕን 45 ደቂቕን 30 ጥራሕ እናበለ እዩ ዝኸይድ ዘሎ። ከም ዘለዎ ጋፕ ንበዓል ኣማኑኤል ምናልባት በዓል ኣማኑኤል ገለ ካብዚ ነጢሮም ክኸዱ ዝኽእሉ ዘለዎም ተኽእሎ ኣሎ ክሳብ ሕጂ ማለት እዩ። ካብዚ እናገፍሐ እንተኸይዱ ግን ዋላ እሳ እውን ሞይታ እያ። ናይ ዝሓለፈ ከምዚ እንዲ ነይሩ፣ ናይ ዝሓለፈ ዓመታት ተመክሮ ክትሪኦ ከለኻ ከምዚ እንዲ ነይሩ። ሕጂ ቀልጢፎም ግዜ ከይወሰዱ ከለዉ ነዚ ስጉምቲ ወሲዶም ቀልጢፎም ክነጥሩ ኣለዎም እምበር ካብዚ እናገፍሐ እናገፍሐ እንተኸይዱ እሳ እውን ሞይታ እያ። እታ ቀዳመይቲ ጉጅለ ሒዛቶም ዘላ ፕሮፌሽናል ተቓደምቲ ብርክት ዝበሉ ኣለዉ። ኣብታ ካልኣይቲ ጉጅለ ዘለዉ ማለት እዩ። ሕጂ እሳቶም ናብኦም ናይ ምንጣር ተኽእሎ ኣለዎም። እታ ጉጅለ ናይ ምውዳእ ተኽእሎ ኣለዋ። ዓቢ ጽቡቕ ስጉምቲ እያ ወሲዳ ኣላ እታ ቀዳመይቲ ጉጅለ። ኣብዛ ካልኣይቲ፣ ኣብዛ ዳሕረወይቲ ዓባይ ጉጅለ ግን ንኣብነት ካብ ብምሉኦም ካብቶም ኣብታ ጉጅለ ዘለዉ ተቐዳደምቲ ሲ ኣማኑኤል ዝሓለ ኮይኑ ስማዕና እዩ። መጀመርታ ነቒሑ ጀሚርዎ ነይሩ ነዚ ውድድር። ሕጂ ግን ቶታሊ እዚ ኣርባዕተ ሓሙሽተ ዙርያ ደቂሱ ኣብታ ካልኣይቲ ጉጅለ። በዓል ቢንያም፣ መዋእል፣ ሄኖክ ግን ነቒሖም ጀሚሮም ኣለዉ፣ ነቒሖም ይቕጽልዎ ኣለዉ። ጽቡቕ ዝኾነ ውድድር ኢና ንርኢ ዘለና። ጽቡቕ። ኣነ ከም ተዓዘብክዎ፣ እታ ዓባይ ጉጅለ ቀልጢፋ ግብረ መልሲ ስለ ዘይሃበት እያ ፍልልይ እናገፍሐ ግዳይ ኮይና ዘላ። እዛ ቀዳመይቲ ጉጅለ ኮይና ዘላ፣ ክሳብ እዛ ዝረኣናያ፣ ምናልባት ተቓይሮ ከይከውን ፍጻሜታት፣ ሰለስተ ተቓደምቲ ዘለዋ ኣብታ ቅድሚት ከኣ፣ እታ ድሕሪኣ ዘላ ግብረ መልሲ ተዘይሂባ፣ ከም ናታ ግዳይ ክትኮን ትኽእል ዶ? እቶም ሰለስተ ተጻወትቲ እንዳተባረዩ፣ ምናልባት ኣረጋግጾም፣ ሓይሎም ዓቂቦም፣ ፍልልዮም እንዳዓቀቡ ተኸይዶም፣ ግዳይ ትኸውን ዶ ኮይኑ ይስምዓካ እታ? ትወሓጥ ዶ ትመስል ማለትካ ድዩ፣ እታ ካልኣይቲ ጉጅለ? እወ፣ ትተርፍ ዶ ዝያዳ? በይኖም እወ። ዝቕጽሉዋ ኮይኑ ይስምዓካ፣ ግዳይ ትኸውን ዶ ከምታ ኣነ ዓባይ ጉጅለ ንብላ ኣላ ዳሕረወይቲ ዘላ? እወ፣ ምናልባት ሕጂ ድፍር ኢለ ዋላ ክሳብ ገብረካ ርግጸኛ ኮይነ ስቕ ኣይብሉን እዮም። መኸዲኦም ምኽንያት ኣለዎም። ንኣብነት በዓል ናትናኤል ብርሃነ እውን ኣለዉ። እወ። በዓል ናትናኤል ብርሃነ ኣብ ታሪኽ ሻምፒዮን ኤርትራ ንጸወታ ናይ ምቕላስ ተኽእሎ ዘለዎ፣ ናይ ምንባብ ተኽእሎ ዘለዎ ተጻዋታይ ዝለዓለ ቀዳማይ እዩ። ስለዚ በዓል ናትናኤል ስቕ ክብሉ ኢልካ ኣይትሕሰብ። ስቕ ኣይብሉን እዮም። ግን እንታይ ኢና ንብል ዘለና ሕጂ? ዘይምርድዳእ ዝፈጥሮ ኣብ መንጎ ተቐዳደምቲ፣ ንኣብነት ክልተ ተቐዳደምቲ ደቂ ጋንታ ኣለዉ፣ ክልተ ባይክ ኤድ ኣለዉ። እቶም ክልተ ክልተ ዘለዉ እዮም ሕጂ ደቂሶም ዘለዉ። ምኽንያቱ የዋጽኦም እዩ፣ ተበራርዮም ነታ ቀዳመይቲ ጉጅለ ይሕውስዋ፣ ንዝመጽእ ፍጻሜታት ከኣ ቀስ ኢሎም ተዓዘብዎ። ስለዚ ስቕ ትብል እያ ኣይብልን እየ። እንተ ኢላ ግን፣ ከም ትብሎ ዘለኻ፣ ስቕ እንተ ደኣ ኢላ፣ እታ ቀዳመይቲ ጉጅለ ተኸይዳ እያ ዘላ። ሕጂ ስለ ዘይረኣናዮ እምበር፣ በዓል ቢንያምን መዋእልንስ ንሄኖክ ሒዝካ ሙሉእ ዙርያ ዘዊርካ ናይ ምኻድ ድሌት ኣይክህልዎምን እዩ። ዋላ በቲ ሎጂክ ክትሪኦ ከለኻ ከኣ ኣይኮነን። ስለዚ እታ ቀዳመይቲ ጉጅለ እተን ሰለስተ ሰባት ኣይትቕጽሉን እዮም። ጽቡቕ፣ ክቡራት ተዓዘብትና፣ ድሒርና እውን ክንምለሰኩም ኢና። ናብ ስቱድዮ ክመልሰኩም። ኣብ ቀዳመይቲ ጉጅለ ዘለዉ ሰለስተ ተቐዳደምቲ፣ ከምኡውን ኣብ ድሕሪኦም ዘለዉ ተቐዳደምቲ ዓባይ ጉጅለ ድማ፣ ነናይ ዝተወሰነ ግዜ 35 ካልኢት ደቂቕን 45 ካልኢትን ፍልልይ እዩ ዘሎ። እስከ ኣብዘን ፍልልይ ኣተኲርና ክንዛረብ፣ እዚ ዘሎ ፍልልይ ኣብዘን ዝቕጽላ ዙርያ ከመይ ይቕጽላ? 35 ካልኢት ኣብ መንጎ ቀዳመይትን ኣብ መንጎ ካልኣይትን ብዙሕ ኣይኮነን፣ ብዙሕ እዩ ኸኣ። ብዓይኒ ተቐዳደምትን ብብቕዓት ተቐዳደምትን ክትሪኦ ከለኻ ማለት እዩ። እንደገና ካብታ ካልኣይቲ ናብታ ሳልሰይቲ ዘለኻ ናይ ደቂቕን 20ን 10ን ንበሎ። እዚ እውን ብዙሕ ኣይኮነን፣ ውሑድ እዩ። ዓቕሚ ናይ ተቐዳደምቲ ወይ ከዓ ብቕዓት ናይ ተቐዳደምቲ ኣብቲ ድሕር ዘለዉ ክትሪኦ ከለኻ ማለት እዩ። ግን ኣብዚ እዋን እዚ ኣብታ ቀዳመይቲ ዘላ ሰለስተ ተቐዳደምቲ ጠርኒፋ ዘላ ዘለዎም ዓቕሚ ብትኽክል እዮም ዘንጸባርቖ ዘለዉ። ከምቲ ክግለጽ ጸንሐ፣ ሄኖክ ሙሉብርሃን ነዚ ጸወታ ክረብሐሉ ስለ ዘይክእልሲ ስቕ ኣይኮነን። እሱ ከማን ዝያዳ ማዕረቶም ክልተ ተቐዳደምቲ ናይ ሓንቲ ክለብ ብቕዓት እዩ ወይ ከዓ ምንቅስቓስ እዩ ዘርኢ ዘሎ። እቲ ጋፕ እንተገፊሑ እቲ ኣብ መጠረሻ ክፍጠር ዝኽእል ክስተት ማለት እዩ የውዕለና ዓይነት እዮም ዝቕልስዎ ዘለዉ። እወ። ኣብታ ካልኣይቲ ከምቲ ክግለጽ ጸንሐ ካብ ጎደናታት መልእኽቲ ከመሓላልፍዎ ጸንሐ ናትናኤል ብርሃነ ኣሎ፣ ጴጥሮስ መንግስ ኣሎ፣ ዳዊት ዩኤል ሃብተ ኣሎ፣ ሚልክያስ ኣሎ፣ ካልኦት ተቐዳደምቲ ውሽጢ ዓዲ ናይ ዞባ ማእከል ኣለዎ። ግን ካብ ግዜ ናብ ግዜ እናገፍሐቶም እያ ትኸይድ ዘላ። እወ። እናገፍሐቶም ኣብ ትኸይድ ከዓ እቲ ይኺድ ዶ እቲ ሰዓቦ እዩ። ስለዚ ኣብዛ ናይ ቀዳመይቲ ጉጅለ ዘላ ናይ ምኻድ ተኽእሎኣ ዝያዳ፣ ናይ ምርድዳእ መንፈስ ከመይ ትዕዘቦ ኣለኹም? ትኽክል፣ ትኽክል። ናይ ምርድዳእ መንፈሶም ሄኖክ ሙሉብርሃን፣ ቢንያም ግርማይ፣ መዋእል ግርማይ እቲ ዝከኣሎም እዮም ዝገብሩ ዘለዉ። ብዘይ ቀልዓለም፣ ኣብዛ ውድድር እዚኣ ከምቲ ክግለጽ ጸንሐ፣ ካብ መጀመርታ ነቒሖም ነቲ ውድድር ክሳብ ሕጂ እውን ብትኽክል ዝንቀሳቐስዎ ዘለዉ፣ እዞም ሰለስተ ተቐዳደምቲ ልክዕ እታ ብድሕር ደላ ብሕጂ ብጽቡቕ ፍጥነት ትመጽእ ኣላ። ኣብዛ ቦታ ብልክዕ ተሪእና ስእሊ ተላ ሽዳ እንተልበለው እሶም ዓባይ እታ ጉጅለ ድማ ኣብ ሲቲ ፓርክ እያ ተጠዊዓ ዘላ። ከባቢ 500 ሜትሮ። እወ፣ ኣይኮምን ፍልልይ 500 ሜትሮ። ዘለዋ። 30 ሰከንድ፣ እወ። 35 ክሳብ 40 ሰከንድ እዩ። ነታ ግዜ ተዓቂቦማት ምስ ዘሎ ዙርያ ዘዋፅኦም ኮይኑ ስምዓካ ትስዕብ ዘላ ጉጅለ፣ እዛ ቀዳመይቲ፣ ትስዕብ ዘላ ጉጅለ። ኣነ ርእይቶ እንታይ እዩ? ሰለስቲኦም ጽቡቕ እዮም ዝብሉ ዘለዉ። እወ። ምናልባት ንክልተ ደጋንታ ጥራሕ እያ ተዋፅኦ እሞ ንሶም ሓላፍነት ይውሰዱ ይኮነን ዘሎ እቲ ኣካይዳ። እወ። ወዲ ሙሌ ሄኖክ ሙሉብርሃን ይባረረ እዩ ዘሎ ምሶም። ልክዕ። ብኸመይ ዓይነት ኣዘዋውራ፣ ብኸመይ ዓይነት ዓቕሚ፣ ክንደይ ሓይሊ የውፅሎም ኣብዚ ንሪኦ ኣይኮነን፣ ግን ይባረረ እዮም ዘለዉ። ናተይ ርእይቶ እንታይ እያ? ኣዝዩ ሪስክ ፀወታ እዩ። ኣዝዩ ሪስክ ከም ዝወስዱ ዘለዎም። ብሕጂ ከባቢ 80 ኪሎ ሜትር ኣለዎም። ብኸምዚ ዓይነት ፍጥነት ሰለስተ ሰባት ንዛ ዳሕረወይቲ ጉጅለ፣ እዛ ካልኣይቲ፣ ክትረባረብ ትኽእል ዶ? ኣብዛ ሕቶ ክንምለሳ ኢና። ሕጂ ኣብ ባሕቲ መስከረም ዝርከብ ግዜያዊ ስቱዲዮና ዝተወሰነ ሓበሬታ ሒዞም ኣለውና። ናብኦም ከነብለኩም። ሰላም፣ ከመይ ትጸንሑ ዝኸበርኩም ተዓዘብቲ? ከምዚ ንዕዘቦ ዘለና፣ ቀዳመይቲ ጉጅለ ንኻልኣይቲ ጉጅለ ናይ 33 ካልኢት ናይ ግዜ ፍልልይ ኣንጺፋትላ ኣላ። ምናልባት ናይ ቀዳመይቲ ጉጅለ ሄኖክ ሙሉብርሃን ምስ ደቂ ቢንያም፣ ብደቂ ግርማይ ማለት መዋእል ግርማይን ቢንያም ግርማይን እዩ ኣጥቂዑ ዘሎ። ምናልባት ናይዛ ፍጻመ እዚኣ ምናልባት ናብ 10 ዓመታት ንድሕሪት ኣብ ቶር ደ ፍራንስ ትመልሰካ፣ ኣብ መንጎ ፍራንክ ሽሌክን ኣንዲ ሽሌክን ከምኡ ድማ ኣብ መንጎ ኣልቤርቶ ኮንታዶር ዝነበረ ቅልስ እያ ተዘኻኽረካ። ካብዚ ብምቕጻል ገለ ስታትስቲካዊ ኣሃዛት ሻምፒዮን ኤርትራ ከቕርበልኩም። ብብዝሒ ዓወታት ሻምፒዮን ኤርትራ ክብረ ወሰን ሒዙ ዝርከብ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት እዩ። ዳንኤል ብሰለስተ ዓወታት ሻምፒዮን ኤርትራ ክብረ ወሰን ሒዙ ዝርከብ ተቐዳዳማይ እዩ። ዳንኤል ኣብ 2008፣ 2012 ከምኡ ድማ 2016 ሰለስተ ግዜ ሻምፒዮን ኤርትራ ብምዃን ነቲ ክብረ ወሰን ሒዙ ዘሎ ተቐዳዳማይ እዩ። ብምቕጻል መርሃዊ ቅዱስን ናትናኤል ብርሃነን ድማ ከክልተ ዓወታት ብምሓዝ ይኽተልዎ ማለት እዩ። ዝተረፉ ሸውዓተ ተቐዳደምቲ ድማ ነፍሲ ወከፎም ሓደ ግዜ ተዓዊቶም ኣለዉ ማለት እዩ። ዳንኤል ተኽለሃይማኖት፣ መርሃዊ ቅዱስን ኣማኑኤል ገብረእግዚኣብሄርን እቶም ኣብ ዝበዝሐ ውድድራት ማለት ሎሚ ዓመት መበል 11 ግዜ ዝሳተፉ ዘለዉ ተቐዳደምቲ እዮም። እዚ ድማ ብብዝሒ ተሳትፎ ሻምፒዮን ኤርትራ ክብረ ወሰን ሒዞም ዝርከቡ ተቐዳደምቲ ይገብሮም ማለት እዩ። ካብዚ ምናልባት ፍልይ ዘብሎ ናይ መርሃዊ ቅዱስ እዩ። መርሃዊ ቅዱስ ኣብ ዝሓለፉ 10 ውድድራት ሻምፒዮን ኤርትራ ካብ ብሉጻት 10 ወጺኡ ዘይፈልጥ ብምዃኑ እዩ። ካብዞም 10 ውድድራት ዳርጋ ኣብቶም ክልተ ቀዳማይ ኮይኑ ተዓዊቱ ማለት እዩ። ብጋንታ ደረጃ ዳይሜንሽን ዳታን ኣስቤኮን እተን ዝበዝሐ ናይ መድረኽ ዓወት ሻምፒዮን ኤርትራ ዘመዝገባ ክልተ ጋንታታት እየን። ዳይሜንሽን ዳታ ብመንገዲ ናትናኤል ብርሃነ፣ መርሃዊ ቅዱስን ዳንኤል ተኽለሃይማኖትን ዘውዲ ሻምፒዮን ክትደፍእ እንከላ፣ ኣስቤኮ ድማ ብመንገዲ ሜሮን ተሾመ፣ ዳዊት የማነ፣ ኣማኑኤል ገብረእግዚኣብሄርን ሻምፒዮን ደፊኣ ማለት እዩ። ኣማኑኤል ገብረእግዚኣብሄር እቲ ብዕድመ ዝነኣሰ ዕዉት ሻምፒዮን ኤርትራ እዩ። ኣማኑኤል ኣብ 2014 ምስ ኣስቤኮ ብምዃን ዘውዲ ሻምፒዮን ክደፍእ እንከሎ፣ ዕድሚኡ 19 ዓመትን 288 መዓልታትን ነይሩ ማለት እዩ። ብኣንጻሩ፣ እቲ ብዕድመ ዝዓበየ ዕዉት ሻምፒዮን ኤርትራ ድማ፣ እቲ ኣብ 2019 ወዲ 29 ዓመትን 176 መዓልታትን እንከሎ ዘውዲ ሻምፒዮን ዝደፍአ ናትናኤል ብርሃነ እዩ። ኣብ ታሪኽ ናይዚ ውድድር እቲ ዝነውሐ ርሕቀት ዝሸፈነሉ፣ ማለት ኣብ ሻምፒዮን ኤርትራ፣ ኣብ 2015 ናትናኤል ብርሃነ ዝተዓወተላ ውድድር እያ። ኣብታ ውድድር 196 ኪሎ ሜተር እዩ ተሰሊዑ ነይሩ እቲ ውድድር ማለት እዩ። በዚ ድማ እታ ዝነውሐት ውድድር ኣብ ሻምፒዮን ኤርትራ ይገብራ ማለት እዩ። ብኣንጻሩ እታ ዝሓጸረት ድማ ኣብ 2013 ሜሮን ተሾመ ዝተዓወተላ 144 ኪሎ ሜተር ዝርሕቀታ ውድድር ኣብ ታሪኽ ሻምፒዮን ኤርትራ እታ ዝሓጸረት ውድድር ይገብራ ማለት እዩ። ኣብ 2021 ኣባል ኣስቤኮ ዝነበረ ዳዊት የማነ ዝተዓወተላ እታ ኣብ በረኻ ዝተኻየደት ሻምፒዮን ኤርትራ እያ። ብዘይካዚ ዳዊት የማነ ኣብ ዝሓለፉ ውድድራት እውን እቲ ንመወዳእታ ግዜ ካብ ናይ ውሽጢ ዓዲ ተቐዳደምቲ ዘውዲ ሻምፒዮን ኤርትራ ክደፍእ ዝኸኣለ ተቐዳዳማይ ይገብሮ ማለት እዩ። ኣብ ታሪኽ ሻምፒዮን ኤርትራ ዛጊት 27 ተቐዳደምቲ ኣብ ፖድየም ደይቦም ኣለዉ። እቶም ዝበዝሐ ግዜ ኣብ ፖድየም ዝደየቡ ድማ ሰለስተ ተቐዳደምቲ እዮም። ንሳቶም ድማ መርሃዊ ቅዱስ፣ መትከል ኢዮብ ከምኡ ድማ ዳንኤል ተኽለሃይማኖት እዮም። ናይ መትከል ኢዮብ ፍልይ ዘብሎ ካብ ናይ ዳንኤል ተኽለሃይማኖትን ካብ ናይ መርሃዊ ቅዱስን ኣርባዕተ ግዜ ኣብ ፖድየም ደይቡ ክነሱ፣ ዛጊት ግን ናይ መድረኽ ዓወት ከመዝግብ ዘይምኽኣል እዩ። ናትናኤል ብርሃነ ኣብ 2015 ሻምፒዮን ኣብ ዝኾነሉ እዋን ካልኣይ ኮይኑ ንዝኣተወ ተስፎም ዑቕባማርያም ናይ 3 ደቂቕን 15 ካልኢትን እዩ ኣንጺፉሉ። እዚ ድማ ኣብ ታሪኽ ሻምፒዮን ኤርትራ እቲ ዝገፍሐ ፍልልይ ናይ ግዜ ዝተራእየሉ ይገብሮ ማለት እዩ። ብኣንጻሩ ድማ እቲ ዝሓጸረ ርሕቀት ኣብ መንጎ ቀዳማይን ካልኣይን ዝተራእየሉ ኣብ 2008 ኣብ መንጎ ዳንኤል ተኽለሃይማኖትን ኣብ መንጎ በረኸት የማነን ዝነበረ ናይ ቅጽበታዊ ውድድር እዩ። እዛ ውድድር እዚኣ ምናልባት ክሳብ ሕጂ ኣካታዒት ኣርእስቲ ክትከውን ትኽእል እያ። ይኹን ግን እታ ዝሓጸረት ብዝተራእየላ ናይ ግዜ ጋግ ማለት እዩ። ዝወሓዱ ተቐዳደምቲ ውድድሮም ዝፈጸሙላ ሻምፒዮን ኤርትራ ኣብ 2015 ናትናኤል ብርሃነ ዝተዓወተላ እያ። ኣብታ ውድድር 14 ተቐዳደምቲ ጥራይ ውድድሮም ክዛዝሙ ክኢሎም ማለት እዩ። ኣብ መወዳእታ ኣብ ታሪኽ ሻምፒዮን ኤርትራ ከምቲ ኣብ ሓበርክዎ ካብ ክልተ ንላዕሊ ዝኣባላት ጉጅለ ኣብ ሓሙሽተ ግዜ ክትዕወት ክኢላ ኣላ ማለተይ። ካብ ክልተ ንላዕሊ ዝኣባላታ ጉጅለ ኣብ ሓሙሽተ ውድድራት ሻምፒዮን ኤርትራ ኣጥቂዓ ብምኻድ ዘውዲ ሻምፒዮን ክትደፍእ ክኢላ። ኣብ ትሽዓተ ውድድራት ድማ ሓደ ተቐዳዳማይ ኣጥቂዑ በይኑ ዘውዲ ሻምፒዮን ክደፍእ ክኢሉ ማለት እዩ። ንሕጂ ዘቕረብክዎም ስታትስቲካዊ ጸብጻባት ሻምፒዮን ኤርትራ ነዚ ይመስል። የቐንየለይ፣ ናብ ስቱድዮ ክመልሰኩም። ከም ንዕዘቦ ዘለና ውድድር ናብ ሸሞንተ ዙርያ እዩ ተሪፍዎ ዘሎ። ፍልልዮም ድማ ክሳብ ሕጂ 33 ካልኢት እዩ ዘሎ። እዚ ፍልልይ ካብ 30 ክሳብ 40 ካልኢት ክውስኽ ክጎድል ኢና ንሪኦ ዘለና። እንተኾነ ብዙሕ ልውውጥ የብሉን። እስከ ከመይ ይቕጽል ኣለ? እቲ እቲ ጋፕ ከም ንሪኦ ዘለና ካብ 33 ክሳብ 40 ካብኡ ብዙሕ ይጎድል ወይ ይውስኽ የለን ማለት እዩ። ምናልባት ኣብዛ ዙርያ ክንደይ ከም ዘላ ማለት እዩ። እወ፣ ትኽክል እናጸበበት ትመጽእ ኣላ ማለት እዩ። እወ፣ ትጸብብ ኣላ። እሶም እውን ሕጂ ከምቲ ዓንተወይ ግምት ሂብናዮ ዝነበርና ቁሩብ እቲ ግምትና ክቕየር ባህርያዊ እቲ ናይቲ ብሽክለታ ከምቲ ትግምቶ ደይ ምዃኑ ማለት እዩ። ስለዚ ሄኖክ ሙሉብርሃን፣ ቢንያም ግርማይ መዋእል ነቲ ዘለዎም ፍጥነት ነብሶም ዓቂቦም ኣብ ምስሓብ እዮም ዝኸዱ ዘለዉ። ድሕሪት ነቲ ናይቲ ዓሚ ክብሩ ንምዕቃብ ተስፋጽዮን ብባይክ ኤድሙን ብክልተ ተቐዳደምቲ፣ እንደገና ናይ ቱርካዊት ኢስታንቡል ናትናኤል ብርሃነ፣ ጴጥሮስ መንግስ ዝኣመሰሉ ጽቡቕ ዝኾነ ምንቅስቃስ ዘርኢ ዘሎ ዝመስል ናይ ክለብ ሰምበል ሄብሮን እውን ኣብ ምስኦም ኣብ ምብራይ ኣብ ምትሕግጋዝ ጽቡቕ ኣስተዋጽኦ ንሪኦ ኣለና ማለት እዩ። ስለዚ እቲ ኣገዳሲ ኣብዚ ሚልክያስ ምናልባት ሓደ ካብቶም ዘስግእ ንመጥቃዕቲ ማለት እዩ። በቲ ከዓ እሶም ከም መፅኦም ነቲ ናይ 23 ዓመት ከዓ ነቲ ፅዋዕ ማለት እዩ ኣብ መንጎ መዋእልን ሚልክያስን እቲ ናይ ቀዳምነት ንምሓዝ ንምዕቃብ ዝገብርዎ ፃዕሪ ቀሊል ኣይክኸውን እዩ። ንኸይኣትዎ ብዙሕ ክፅዕሩ እዩ፣ ግን ነብሶም ዓቂቦም ዝኸዱ ዘለዎ ኮይኑ ይስምዓካ። ነብሰ ምዕቃብ ክንብል ንኽእል ኢና፣ ግን ኣቐዲሞም ክኸድዎ ዝፀንሑ ኣካይዳ ብዘይ ቁጠባ ብዘይ ቅልዓለም እዮም ክዝውሩ ዝፀንሑ። ሰለስተ ሰባት እንዳተወራረዩ ንኽንደይ እዋን ከምኡ ኢሎም ክቕፅሉ ይኽእሉ? ወላ ዓዓሚ ኣብ ዝበለፀ ቁመና ኣሎ ንበሎ፣ ብከምዚ ዓይነት ናህሪ ንኽንደይ ሰዓት ኢኻ ክትከይድ? ሕጂ ሪስክ እዮም ወሲዶም። ሪስክ ክንደይ ዓቕሞም፣ ክንደይ ጉልበት እዮም ኣውፂኦም፣ ክንደይ ተሪፎም ኣሎ። ዳሕ በብዋኑ ክስታይ ንገብሮ ንኽእልና፣ ግን እዛ ድሒራ ትመጽእ ዘላ ግሩፕ ምሕዋስ ኣይተርፋን እያ። ናይ በዓል ሚልክያስ ማእከለ፣ ናይ በዓል ሄብሮን፣ ዳንኤል ዝርከባ ግሩፕ ከምኡ መስል ኣንፈቱ ከምኡ መስል። ምናልባት እታ ግዜ እዋንና ጸበበት እያ ትመጽእ ዘላ። ወላ ቢንያም ግርማይ እቲ ንቡር ኣካይዳ ኣይኮነን ሕጂ ዘርእየና ዘሎ። መጀመርታ ጽሙር ወይ ከዓ እቲ ጉልበትካ ከይዓቀብካ ዝተገብረ መጥቃዕቲ ይኹን ኣብቲ ናይ ምቕላስ ዋጋ ዝኽፍሎ ዋጋ ተደይኮነ፣ ግን ኣብቲ ጸወታ ኣብ ምርግጋእ ወይ ከዓ ኣዛራቢ ምትሕግጋዝ ግን ጽቡቕ ዝኾነ ምንቅስቃስ ኣርእየና ኣሎ ቢንያም ግርማይ፣ ሄኖክ ሙሉብርሃን። ሰለስተ ኣብ ሜድያ ዝውድር ብልዑል ፍጥነት እዮም ዝኸዱ ነይሮም። ሕጂ ኩነታት ምስ ተቐየረ ቁሩብ ኣዝሒሎም ኣለዉ። ኣብ ድሕሪት ድማ በዓል ሚልክያስ ክንብሎም ጸኒሕና፣ ክሳብ ሕጂ ዝኾነ ጸዓት ናይ ምሳሌ ኣይረኣናሎምን ዘለና። ስለዚ ከም ማዕረ ክንደይ ዋጋ ከኽፍሎም ይኽእል ነዞም ኣብ ቅድሚት ዘለዉ ሰለስተ ተቐዳደምቲ? ሕጂ እቲ ዓቕሞም ኣብ ቦትኡ ከሎ መወዳእቱ ሰብ ፕሮፌሽናል ይኹን ወላ እቲ ኣብ ዝለዓለ ቁመና ብቕዓት ንብሎ ይሃሉ፣ መወዳእቱ ሰብ ሰብ እዩ። እቲ ባዮሎጂ ኣየፍቅደልካ እዩ። ንኽንደይ እዋን ኢኻ ከምዚ ክትከይድ? እቲ ከቢድ እዩ ክኸዶ ዝጸንሑ ኣካይዳ። እሞ ኸዓ ኣብ ውሑዳት ሰባት። ሕጂ ኣፈቱ ንዓይ ተረኣየኒ፣ እዛ ዳሕረወይቲ ግሩፖ ክትሕወሳ ዝያዳ ከም ብሓድሽ ካልእ ዳይናሚክስ ክንርኢ። ካልእ ምናልባት ዝያዳ ኣይስተባሃልናን ክንከውን ንኽእል ኢና። እታ ዳሕረወይቲ ግሩፕ እውን ተበራቢራ ኣላ። ኣዘዋውራ ክንርኢ ጸኒሕና ኢና። ናይ ክንደይ እታ ሳልሰይቲ ግሩፕ እየ ዝብል ዘለኹ፣ ሳልሰይቲ ጉጅለ። ናይ ክንደይ እቲ ግዜ ናይ ክንደይ ፍልልይ እዩ ዘሎ ብልክዕ ሕጂ ክንፈልጦ ይንኽእል ኢና፣ ግን ክሳብ 2 ደቂቕ በጺሑ። 2 ደቂቕ ሪኢኻ እያ ጸኒሓ። እዋ፣ 2 ደቂቕ በጺሑ ኣሎ። እዋ። ሕጂ ኣብዚኣ ሕጂ ቁሩብ በጥ ዝበለት ትመስል እዚኣ። ኣብቲ ግን እዚ ክብሎ ጸናሕና እዩ መርሃዊ። እውን ኣብ ውፅኢ ኣሎ። ውድድርና ብኣጻብዕ ቁጽር እንዳወረደ ከይድ ከሎ ግድነት ሓድሽ ጉጅለ ክፍጠራን ሓድሽ ተርእዮ ክንርእን ግድነት ክኸውን እዩ። እዞም ሰለስተ ተቐዳደምቲ እዮም ዘለዉ ሕጂ ንዓቐበት ናይ ማይ ጃሕጃሕ ኣብ ምድያብ እዮም ዝርከቡ ዘለዉ። ከምቲ ዝጸንሐ ኣካይዳ እውን የለን ከም ንዕዘቦ ዘለና። ዳርጋ ዝፈነውዋ ይመስሉ ኣለዉ። እታ ካልኣይቲ ጉጅለ ኣበይ በጺሓ ኣላ ብልክዕ ኣይረኣያን ጸኒሕና። እዛ ዓባይ ጉጅለ ድማ ብኤሪተል እናተቐለሰት ንዓቐበት ናይ ኢንሹራንስ እያ ትድይቦ ዘላ። እስከ ናብዛ ናይ መዋደሪ ቦታ ክንመጽእ። እዛ መዋደሪ ቦታ ፎርቶ ጎዲላ ከቢዳ ዶ ወላስ ፈኺሳ ዝብል ብዙሕ ዘረባ እዩ ዝለዓል ዘሎ እሞ ክሳዕ እዛ ሎማዓንቲ ኣብ ትዕዝብቲ ወይ ከዓ ኣብ ሜዳ ብዓይንና ከም ዝረኣናዮ እስከ ከመይ ገምጊምኩም ኣለኹም እዛ መዋደሪ ቦታ? ሓዳሽ ጽርግያ ከመይ ገምጊምካ? ፎርቶ እታ ርሕቀታ ክንደይ እያ? እታ ዓቕበት ድያ? ምናልባት ፍርቂ ኪሎ ሜትር፣ 500 ሜትሮ? ኖ፣ 350። ሕጂ ካበይ ትዕቅኖ ብዘየገድስ ማለት እዩ። ክሳብ ሽዱሽተ ሸውዓተ እውን ክትበጽሕ ትኽእል እያ፣ ካበይ ትዕቅን። እቲ ግራድየንት፣ እቲ ምንቅዕራር ብኣቨሬጅ ክሳብ ሽዱሽተ ሸውዓተ እያ። ኣብ ገሊኡ ዝወር እዩ። እታ ትርር ዝበለት ክፋል እዛ ከርቭ ልክዕ ናብዛ ህንጻ ተደይባ እያ። ተደይባ እያ። ብልምዲ እውን እንታይ ኢና ንብል ነገርና፣ ዓቐበት እያ። ናይ ሹካ ክኢላታት ኣይትኸውንን እያ፣ ተሸግር እያ፣ ገለ እዩ ዝበሃል ነይሩ። ዝኾነ ተቐዳዳማይ ክድይባ ዝኽእል ዓቐበት እያ ፎርቶ። ናይ ዓቐበት ናይ ሹካ ክኢላ ከምኡ ትብል ኣይኮነትን። ኣዝያ ንእሽተይ ሓጻር ዓቐበት እያ። ዝኾነ ተቐዳዳማይ ክድይባ ዝኽእል እዩ። ስፔሻላይዜሽን ኣየድልዮን እዩ። ምናልባት ዋላ ናይ ቀረባ ተዘክሮታት ተሪእና፣ ሚክያስ ማእከል እዩ ሕጂ ኣብ ዞባ ማእከል እቲ ዝበለጸ ዝበሃል ነይሩ። ከመይ ደይብዎ፣ ከመይ ስዒርዎ ርኢና ኢና። ኣብ ዝኽሪ ንዝሓለፉ። እዋ፣ ከመይ ዘዊርዎ። ቢንያም ግርማይ ክኢላ ቅጽበታዊ ውድድር እዩ። ኣብ ቤልጅዩም፣ ኣብ ፈረንሳ፣ ኣብ ካልእ ካልእ ዝገብሮ ውድድራት ዝድይቦ ዓቐበት እዚ ሓጺር ሓጺር። እዚ ናይ 600፣ 500። ዋላ እዚ ኮብልስቶን፣ እዚ ኣብ ገሊኡ እዚ ናይ ኪሎ ሜትር ዝርጋሕ ዓቐበት ደይቡ እዩ ቮላታ ዝገብር። ሕጂ እዚ ናይ ፎርቶ፣ እዚ ንኣሽቱ ንኣሽቱ ንብለን ዘለና ዓቐበታት ስፔሻላይዜሽን ኣይድልየን እዩ። ማንም ተቐዳዳማይ ናይ ዓቐብ፣ ናይ ቮላታ፣ ናይ ኦል ራውንደር ዝድይቦ ዓቐበት እዩ። ፈታኒ ኣይኮነን። ሕጂ ተቐይሩ፣ ፎርቶ ተቐይራ፣ ሕጂ እዛ ናይ ብጃልያ መጺኻ ናብ ጋራጅ መንግስቲ ተደይብ ዘላ፣ እቲ ምንቅዕራር ናታ ተሪር እዩ። ሓጻርን ልዕሊ 10% ትበጽሓሉ ኣሎ፣ ልዕሊ 10% እቲ ምንቅዕራር። ሕጂ ምስ ብዝሒ ዙርያ ቁሩብ ሕጂ ናይ ዓቐበት ናይ ሹካ ክኢላ ስፔሻላይዜሽን ኮና ንዛረብ ዘለና። ብቕዓት፣ ጀነራል እቲ ሓፈሻዊ ብቕዓት ብቑዕ ተቐዳዳማይ ኣብኡ ኢና። ዳደይ በይ ዝኸይድ ኣይተዕርፈካን። ቁሩብ ኣብ ደይብካስ መሊስካ የዕርፍካ መሊስካ ኣለካ። ልክዕ ክሳብ መከብያ እዚ ናይ ፕሬዚደንት ኦፊስ እንዳወሰኽካ ኢኻ ትኸይድ። ተስርሐካ እያ። ሕጂ ፍሉይ ነገር እዚኣ ርእየላ ኣለኹ። ግን ከምዚ ኣብ ከተማ ኣስመራ ዝካየድ ናይ ቸርኪቶ ውድድር ስፔሻላይዜሽን ኣየድልዮን እዩ። ናይ ዓቐበት ክኢላ እዩ፣ ናይ ከምኡ ይኮነ። ከምዚ ክብሎ ዝጸንሐ እቲ ፍሉይነቱ ውሕድ እዩ። ምናልባት እቲ ኣንጎሎ ብዝሒ ብምህላዉ ፍሉይ ከብሎ ይኽእል እዩ። ምናልባት ሲ ከምዚ ክብሎ ዝጸንሐ ዓቐበት ፎርቶ ንብላ፣ ዓቐበት ፎርቶ ንብላ፣ ሚላን ሳሪሞ ካብተን ኣብ ዓለምና ዝነውሓ ርሕቀት ዘለዋ፣ እንደገና ከዓ ዓቐብ ዘለዋ። እቲ ዓቐብ ሕጂ ከምቲ ንሕና መንጉዳይ ኢልና ብልምዳዊ ኣጸዋውዓ ንዝውዖ፣ ኣብኡ እውን ፖጆ ትበሃል ኣላ። ነዛ ፖጆ ጉዳእ ኣቢሎም ኣብቲ ቅጽበታዊ ውድድር እዮም ዝበጽሑ። ቢንያም ነቲ ዓቐበት ዛዚሙ እዩ ኣብቲ ናይቲ መዛዘሚ ሕንጻጽ ዝቐርብ። ፊሊፕሰን፣ ወላ እቲ ብሚእታዊት ክትሪኦ ከለኻ፣ እቶም ናይቲ ሹካ ተቐዳደምቲ ንዓ ክሳብ 50% ሲ ይስዕርዎ እዮም። ስለዚ እዛ ናይ ፎርቶ ንብዙሕ ተዓዛቢ ማለት እዩ፣ እዛ ብምባላስ ቅር ገሊላቶ እዩ። ነቲ ናይቲ ሹካ ተቐዳዳማይ ዘርብሕ እዩ ዝብል ሓሳብ ኣነ ብዙሕ ኣይቅበሎን እየ። ከምዚ ክብሎ ዝጸንሐ ካብኣ ንላዕሊ እዛ ናይ ቤተ መንግስቲ ዘላ ፍሬኖ ሒዝካ ነቲ ዝተፈጥረ ስፒድ ኣጉዲልካስ ከም ብሓድሽ ንዕኡ ንምምላስ ዝግበር ሓይሊ ወይ ከዓ ተውፅኦ ጸዓት ቀሊል ኣይኮነን። እንደገና ድማ መጥቃዕታ ምቅያራት ይረአ ይመስለኒ። ካብ ካልኣይቲ፣ እዋ፣ ካብ ካልኣይቲ ናብ፣ እዋ። ኣደባባይ ዳርጋ ትጥወላ እቲያ ተመሊሳ ክትመጽእ እንከላ ኣብታ ናይ መካበብያ ብኣንጻር ጽርግያ ዝራኸቡ ዘለዉ መስሉ እሞ። እዋ። ልክዕ ናብ ኪሎ ሜትር ልክዕ እዛ መካበብያ ጸኒሕዋ፣ ካብ መካበብያ ክሳብ ንስስ 450 ክሳብ 500 ሜትሮ ትበጽሕ። ልክዕ እዚኣ ደይቦም ኣለዉ። ሚኒም ኣብ 1 ኪሎ ሜትር ከባቢ ደቂቕን 20 ናብ ደቂቕን 30 ደሓን ንበሎ፣ ዝኸዶ ዘሎ ልክዕ ይጎድል እዩ ዘሎ። ይጎድል ኣሎ፣ ይጎድል ኣሎ። ምናልባት ስእሊ እንተ መጺና ማለት እዩ፣ ክንብለሉ ክንፍትን ኢና። ኮይኑ ግን ካብታ ቀዳመይቲ ናብታ ካልኣይቲ ዘሎ እቲ ጋብ እናጸበበ መጺኡ፣ ካብታ ካልኣይቲ ከዓ ናብ ቀዳመይቲ ሓደ ተቐዳዳማይ ነጢሩ ኣሎ። ብስእሉ ምስ ረኣና ተሓዊሳ ክትከውን ትኽእል እያ። ጸቢባ ነይራ፣ ተሓዊሳ ክትከውን ትኽእል እያ። ስለዚ ኣብ ዝመጽእ ኪሎ ሜትራት ወይ ኣብ ዝመጽእ ዙርያ ካልእ ምንቅስቓሳት ወይ ከዓ ካልእ ክስተታት ክንርኢ ኢና ማለት እዩ። ሕጂ እውን ኣብዚኣ እንታይ ክውስኽ ዝደሊ፣ እቲ ናይ ግሩፕ ጉጅለ ዝፍጠር ዳይናሚክስ ምርዳእ። ስቲል እዛ ከይዳ ዘላ ግሩፕ ክንደይ? 13 ሕጂ ኮይኖም ኣለዉ መስለኒ። እዋ። እዚኦም 13 ሰብ ስቲል ተዋፅኦም እዮም። ሕጂ ከመይ እዮም ክረዳድኡ? ከዝርዋ ድዮም ወይ ዝያዳ ሃሊኾም ሕጂ ኣብ ዕረፍቲ ንሪካቨር ድዮም ዝያዳ ኣድህቦ ክገብሩ? ቀሲና ንርኢ። እንታይ ግን የጋጥም ኣብ ከምዚ ኸዓ ኣብ ናይ ግሩፕ ከምዚ ሕጂ ክንሪኦ ፀኒሕና ብሓሳብ ክሰርሕ ፀኒሕካ መጥቃዕቲ ትግበር፣ ብድሕሪኡ ዘይምትእማን ትመፅእ እያ። ምትሕልላው ኣሎ። ዘይምትእማን ዋላ ማለት ከምቲ ኣቐዲምካ ትበራረዮ ነበርካ፣ ኖ፣ ኣነ እንዳተበራረና ኮልና ስኒ ኣጥቂዑ ከይዱ እዩ። ሓንቲ ሻዕ ፈቲንካ እዩ። ካልኣይ ግዜ ከመይ ኢልካ ትኣምን? ሕጂ ኣብዚ እውን ከምዚ ኣብ ክንዲ ሓደ ግዜያዊት ጋንታ እያ እዚኣ ሕጂ። እዚኦም ቀዳሞት ከይዶም ዘለዉ ንኩሎም ተዋፅኦም እያ። ከም ሓደ ኣካል ሓደ ራእይ ሒዝካ ማለት ሓደ ዕላማ ሒዝካ ንኺድ ተዋፃእና እያ ትብል እያ። እዚ ከምሳት ከጋጥም ከሎ ግን ዘይምትእማን ፈጥር እዩ ኣሎ። ምክንያቱ ኣዲሞም ሄኖክ መዋእል ቢንያም ፈጢሮሞ ፀንሑ ጉጅለ ወላ እቲ ርሕቀት። እወ። ሕጂ ካልኣይ ግዜ ከምሶም ትሰርሕ ዶ? እዚኣ ኣላ። ካልኣይ ተዋፃእካ እያ። ተዋፃእካ እያ ኣብ ነፍሲ ወከፍ ኣባል ናይዛ ጉጅለ ካብ ቀዳመይቲ ግሩፖ እታ ዳሕረወይቲ ግሩፖ ክትሕወሶ ከምዛ ዘላታ ክትውዳእ ይሕሾ። ሕጂ እንታይ ከምዚ ክልቲኡ ባላንስ እንዳገበርካ እዩ። ዘይምትእማን ኣሎ ግን ከዓ ንስራሕ ናይ ሓባር ተዋፃእና ንኺድ ኢሉ ዘመሓድር ተቐዳዳማይ ክህሉ ኣለዎ። ብጣዕሚ ወሳኒ እዚ ኣብ ከምዚ ጉጅለ ምስ ኩሎም ተቐዳደምቲ ፅቡቅ ምርዳእ ዘለዎ፣ ምርዳእ ክብለካ ከሎ ዘመሓድር ኣሎ። ናይ ሊደርሺፕ ኳሊቲ ዘለዎ ድሕሪት ከይዱ ተዋፃእና ንኺድ ነዝራ ገለ ኣሎ። ገሊኡ ከዓ ስቕ ኢሉ ብውልቂ ዝሰርሕ ኣሎ። ሕጂ ደሓን ንርኣያ እሞ ንርኣያ። ኣብ ከምዚ ክትብሎ ዝጸናሕካ ኣብዚ ናይ ሓባራዊ ምርድዳእ ጉጅለ ኣብ ተፈጥረትሉ፣ ከም በዓል ምኩርን ገዲም ተቓዳማይ ናትናኤል ብርሃነ ሓደ ካብቶም ጽቡቕ ኣስተዋጽኦ ዝገብር እዩ። ምናልባት ኣብታ ዳሕረወይቲ ጉጅለ ሃልዩ እምበር መርሃዊ ቅዱስ፣ ኣማኑኤል ገብረእግዚኣብሔርን ጽቡቕ ተራ ዘለዎም እዩ። ዋላ ብመንጽሩ እውን ሄኖክ ብርሃን ኣብ ከምዚ ኣቕሊልካ ደይትርእዮ ተቐዳዳማይ እዩ። ስለዚ ከምኡ ስለ ዝኾነት እታ ግሩፖ ምስ ተፈጥረት ዝያዳ ጋፕ ክፍጠር ክኢሉ ማለት እዩ። ኣብዚኣ ፉመት እዚኣ ናቲ ስእሊ ተርኢናያ እቲ ናቶም ምንቅስቓስ ክንበለሉ ክንዛረበሉ ንኽእል ኢና። ዋና ነገር እቲ ሓላፍነት ብትኽክል ወሲዱ ነቲ ቅልስ ወይ ከዓ ነቲ ዝተፈጥረ ስፒድ ከየጉደለ ከም ዘለዎ ዓቂብዎ ክኸይድ ዝኽእል ሓደ ሰብ ንኹላትካ ከማእኽለካ ዝኽእል ኣገዳስነት ኣለዎ። ኣብ ከምዚ ሕጂ እቶም ዓበይቲ ገዳይም ምኩራት ተቐዳደምቲ ዝያዳ ሓላፍነት ወሲዶም ነቲ ፀወታ ናይ ምቕላስን ናይ ምብርታዕን ተኽእሎ ክንርኢ ንኽእል ኢና ማለት እዩ። ኣብቲ ናይ ብዝሒ ተቐዳደምቲ እንተተዓዚብና እውን ኣብታ ሃዲማ ዘላ ጉጅለ ጋንታ ዘለዎም ተፃወትቲ ናይ ባይክ ኤድ ናይ ኢንተርማርሽ እዮም ዘለዉ። ናይ ዞባ ማእከል ድማ ናይ በዓል ሄብሮን ሰምበል ካብ ካልኣይ ኩሎም ዳርጋ ሓንቲ እዮም ሒዞም ዘለዉ። ስለዚ ኣብ ከምዚ እዋን ካልኣይ ካም ክህልወካ ዘለዎ ኣገዳስነት ወይ ድማ ዘለዎ ጽልዋ እስከ ከመይ ትገልጽዎ? ምክንያቱ እቲ ጸዓት ኣብ ምውጻእ እቲ ንኣብነት መዋእል ግርማይ ኣብ ናይ ክሮኖሜተር ምስ ተዓወተ ኣብ ናይ ጽርግያ እቲ ቀንዲ ዕላማይ ንቢንያም ክሰርሓሉ እየ። ምክንያቱ ኣነ ኣብ ናይ 23 ክዕወት እኽእል እየ፣ ከምኡ ድማ ዕድመ እውን ጌና ምስ ምዃኑ ኣለኒ። ስለዚ ንሓወይ ክዓወት እየ ክሰርሕ ይብል ነይሩ። ብእንተርሱ ወዲ ጋንቱ እዩ። ኣብ ናይ ባይክ ኤድ እውን ብልክዕ ከምኡ። ሚልክያስ ማእከለ ዝያዳ ናይ ሽኳ ተቐዳሚ ብምዃኑ ዩኤል ሃብተኣብ ዝያዳ ዓቕሚ ንሓይሉ ንሚልክያስ ከውፅኣሉ እዩ ንሕታ ኣኪባ። ስለዚ ካልኣይ ካም ክህልወካ ዘለዎ ኣድቫንቴጅ ወይ ድማ ዘለዎ ፅልዋ ከመይ ትገልፅዎ? ካልኣይ ካም ክህልወካ ሕጂ ብመንፅር ናይ ወዲ ጋንታ። እወ። ኣብ ገሊኡ እንታይ ኮይኑ ይስምዓኒ ንዓይ? ብርግፅ ወዲ ጋንታ ክህልወካ ክሰርሓልካ ከምዚ ክትብሎ ዝፀናሕካ ናይ መዋእል ናይ ዩኤል ረብሓ ኣለዎ። እቲ ንስኻ ትሽፍኖ ትኽእል ንዓኻ ከብረይካ ማስ ናትካ ሓላፍነት ወሲዱ ንሱ ክስዕብ ክዝውር ባህርያዊ እዩ። ዋላ ክትብሎ ዝፀናሕካ ሕጂ ምናልባት መዋእል ንቢንያም ሕጂ ሰሪሕሉ ይኮን ፀወታ እዮም ፈጢሮም። ሕጂ ክሰርሓሉ እየ ማለት ንዝመፅእ መጥቃዕትታት ክከላኸለሉ እዩ። ኣብዚ ግን ባዕሎም ኣክቲቭ ኮይኖም ፕሮኣክቲቭ ባዕሎም እዮም ስጉምቲ ወሲዶም ነፀወታ ክቕልስዎ ፀኒሖም። ሕጂ ይፈላለዩ ኣብዚ ቁሩብ ሓደ ክልተ ኣብ ከምዚ ናይ ግሩፕ ናይ ጉጅለ እንታይ የጋጥም ኣብ ገለ እዋን ዩኤል መዋእል ኣለዉ ደጋንታ ናይ ቢንያም ግርማይ ፅቡቅ እንታይ የጋጥም ኣብዚ እቲኦም ካልኦት ናይ ውልቂ ዘለዉ ተቐዳደምቲ ሓላፍነት ንመን ክቦም ደሊ ነቲኦም ከክልተ ዘለዉ ሕጂ እቲ ዘይምርዳእ ኣብዚ ይፍጠር እዩ። ተዲካኒ? ኣጋጣሚታት ንሪኦ ትዕዝብቲ ግዜ ነታ ጉጅለ ዋላ ስኒ ክልተ እንዲዮም ዘለዉ ንሶም ይስርሑ ኢልካስ ድርቢ ተብሎ ኣለዉ። ሕጂ ኣብ ገሊዋ እንታይ የዋፅእ ከምዛ ዘላታ 10 ዝተፈላለዩ ካብ ማስኒ ዝተፈላለዩ ካብ ዝተፈላለያ ጋንታት እዋ። ከም ዘላታ ናብታ ቅጽበታ ውድድር። እወ፣ ማንም ሰብ ከይሞለቐ ኣብታ ናይታ ቅጽበታ ውድድር ክሳብ 500 ሜትሮ ብዘለዎ በቲ ናቱ ዓቕሚ ንምቕላስ እዩ መዋእል ሕጂ ኣብዚ ጽቡቕ ተራ ዝጻወት ዘሎ ማለት እዩ። ብኡ እውን ዩኤል ሃብተ እውን ናይ ሚክያስ ዘለዎ ናይ ትሽኩኻ ብቕዓት ኣብ ግምት ብምእታው ኣብ ቅድሚት ኣለዉ ተቐዳዳማይ ንከይመልቆ ማለት እዩ። ሕጂ እታ ስራሕ ኣብዚ ትመጽእ ኣላ ማለት እዩ። ከምዚ ክብሎ ዝጸንሐ ግን ክልተ ተቐዳደምቲ ኣብ ዘለውሉ ረብሓ ክህልወካ ርዱእ ነገር እዩ። ንኣብነት ናትናኤል ብርሃነ ኣሎ። ናትናኤል ብርሃነ ተተዓዊትኩላ ጽቡቕ፣ ኣይተዓወትኩላ ናትናኤል 24 እውን ዋላ ናታ ናይ ዘውዲ ቻምፒዮን ንምዕዋቱ ንጴጥሮስ ከዓ ክበትከሉ ባህርያዊ እዩ። ስለዚ ካብ ሓደ ክልተ ዘማትእ ኣይኮነን ማለት እዩ። ግን እቲ ዓቕምኻ እየፈላለዩ ኣብዚ እቲ ዓቕምኻ እንድሕር ደኣ ዝያዳ ብርኽ ኢሉ ሃልዩ ዝበለጸ ነገር ይኸውን። እቲ ሓደ ናይቲ ዓቕሚ ዝያዳ እንተሎ እቲ ሓደ ከዓ ትሕተ ኢሉ ትርጉም ዘለዎ ነገር ኣይኮነን ማለት እዩ። ናይ ምግዳዕ ትኽእሎ ወይ ከዓ ተርእዮታት ስለ ዘጋጥም። ኣብዚኣ ሕጂ ክንዛረብ ጸኒሕና እንታይ እዩ? ትሓውስ ኣለኻ። እዛ ክልቲኤን ዘለዋ። ኣብዛ ቀዳሚት ዘላ እቲ ሓላፍነት ንመዋእል ግርማይን ንዩኤልን እያ ከይዳ ዘላ። ራእያ። እዚኦም ከይዶም ዘለዉ ተቐዳደምቲ ናትናኤል ወላ እቶም ካልኦት እዚኣ ኣይተዋፅኦም፣ ክሰርሑ ጥራሕ እዩ ዘለዎ። ሕጂ ኣብዚ ይኹን ሻዕ እዚ ካልኣይ ክህልወካ በንጻሩ ንሪኣ። እቲ ሓላፍነት ናብ ክልተ ሰባት ወሪዳ ኣላ እዚኣ። ንመዋእል ግርማይን፣ ምኽንያቱ እቶም ካልኦት እንታይ እዮም ዝብሉ ዘለዉ? ደጋንቶም ይስርሑሎም። ብድሕሪት ጉጅለ ተርክቦም ከም ዘላ ይጸብብ ኣሎ። ኣብ ሲቲ ፓርክ ጾም ብፊቶም እዮም ዝርእይዎም ዘለዉ። ናይ ሓደ ኣንጎሎ ሙሉእ ጥዋይ ሕጂ ይርእይዎም ኣለዉ። ኣብዚ እውን መጥቃዕቲ ክፍጠር ምዃኑ ኣይጠራጠርን እየ። ይጸብብ እዩ ዘሎ። እቶም ዓበይቲ ተቐዳደምቲ ምናልባት ኣማኑኤል ገብረ እግዚኣብሄር ንሪኦ። እዋ፣ እቶም ዓበይቲ ንግዚኡ ካብ ዝተፈላለየ ማልያ ጌርካ እቲ ኩነታት ዝፈጠሮ ጋንታ ትምስርት ትኽእል እያ። ተዋጻእን እያ ንኺድ ነዝራ። እዚ ግን ዓንዲ መጥቃዕቲ ነዚ ኩሉ ፈጢራ ፋሕዳ ክትከውን ትኽእል እያ። ኣብ ናይ ሰለስተ ተቐዳደምቲ ፈጢራ ክትከውን። ዘልሓጥ ኢሉ ኣሎ መስለኒ ካብታ ወፂኡ ኣሎ፣ ሃዲሙ። ሃዲሙ ኣሎ። እስከ መጥቃዕቲ ገይሩ ከይዱ ኣሎ። ቁሩብ የስግአካይ ንበይኑ ከምዚ ኢሉ ነቲ ዝተናውሐ ክኸይድ ማለት እዩ። እዚኣ ዝተወሰደ ስጉምቲ ምናልባት እዞም ንሪኦም ዘለና እንታይ ዓይነት ኣካይዳ ወይ ከመይ ዓይነት ኣቃላልሳ ክቕልስዋ እዮም፣ እዚ ኣብ ዙርያ ክንሪኣ ኢና ማለት እዩ። ሚልክያስ ዝወሰኖ ውሳነ ከመይ ትሪኦ? ንእግረ መገዲ ኣብኡ ከለኹ ስላትጌር። ብድሕሪ ዝመፅእ ዘሎ ሓይሊ ሪእዎ ኣሎ። እዋ። ናይ ዓባይ ጉጅለ። ኣብ ዕረፍቲ እያ ፀኒሓ ዓባይ ጉጅለ። እዋ፣ እዋ። ዳርጋ ፍሬሽ እዮም ዘለዉ። ዓቕሚ ናይ በዓል ኣማኑኤል ኣብ ግምት ምእታው። እዋ። እዋ። ዘይተፀበየናዮ ለውጢ ክመፅእ ይኽእል እዩ። ኣንፈቱ እውን ከምኡ እዩ ዝመስል ዘሎ። እንታይ ግን ኣብታ ቀዳመይቲ ሕጂ ንሳ እያ ዝብላ። ንምንታይ ክሳብ ሕጂ ከም ብሓድሽ ክሰርሑ ዘይከኣሉ? ንምንታይ ሚልክያስ ማእከለ ሕጂ እቲ ስጉምቲ ወሲዱ? እቲ ኣንፈት ርእይዎ ኣሎ። ርእይዎ ኣሎ። ንክንደይ እዋን እዩ ከምዚ ኢሉ ክኸይድ? ቀስ ኢልና ንሪኦ ግን ከቢድ እዩ በይንኻ ክትከይድ። ኣዝዩ ከቢድ እዩ። ኣዝዩ። ከምዚ ዓንተወይ ዝበልና ኣብ ግሩፖ ኣብ ገሊኡ እዋን ስኒ ንኣብነት 30 40 ወላ ክሳብ 50 ተቐዳደምቲ ኣብ ዘለዉ እዋን ቀዳማይ ንጉጅለ ዝመርሓ ዘሎ ሰብ ዘውፅኦ ጉልበት ወይ ሓይሊ እቲ ዝሃልኮ ሃልኪ ኣብ ዳሕረዋይ ክፋል ወይ ናይቲ ጉጅለ ዝዝውርን በበይኑ እዩ። ኣብ ገሊኡ እዋን እቲ ቀዳማይ ተፃዒሩ ኣስናኑ ነኺሱ እንዳዘወረ ከሎ ኣብ ድሕሪ ዘሎ ሰብ ዋላ ፔዳል ምዝዋር የቋርፅ። ኮስቲንግ ገብር ፍሬሽ ዘሎ። ሕጂ ኣብ ግሩፖ ፀንሐ ሓይሊ ኩሉ ሻዕ ኣዝዩ ድምር ናይ ብዙሓት ሰባት እዩ። የዕሪፎም ፀኒሖም ፍሬሽ እዮም። ኣዝዩ ኩሉ ሻዕ ሓደገኛ እዩ። እዛ ሕጂ ከይዳ ዘላ ሕጂ ዳርጋ ሰለስተ ኮይነን ኣለዋ ማለት እዩ። ሓቂ ናይ ሚልክያስ ማእከለ ቀዳመይቲ ኣላ ክንሪአ ኢና። ኩሎም ዘለዋ ማለት እዩ። ሄኖክ ሙሉ ብርሃን ኣብ ቅድሚት ወፂኡ ነቲ ፀወታ ይቕልሶ ኣሎ። ወላ ብዘይብኡ እውን ነቲ ርሕቐት ሓልዮም ዝኸዱ ዘለዉ ኮይኑ ዝስምዐካ፣ ምናልባት ሚልክያስ ኣይረኣናዮን፣ እቲ ጋፕ ክንደይ ኣሎ ማለት እዩ። ግን ምስታ ዳሕረወይቲ ዘላ ጉጅለ ከዓ እናፀበ ይመፅእ ኣሎ። ኣብዛ ካልኣይቲ ዘላ ጉጅለ እውን ዝተፈላለየ መጥቃዕቲ፣ ካልእ መልሰ መጥቃዕቲ ንሪኤሉ ኣጋጣሚ እውን ኣብዚ ቀረባ ኪሎ ሜትራት ክንርኢ ኢና ዝብል ግምት ኣለኒ። ሕጂ እዛ ሄኖክ ዝገበራ ርኢኻያ? ነቲ ፔስ፣ ነቲ ቴምፖ፣ ነቲ ናህሪ ፋሕፋሕ ተብሎ። ኣይትሕግዘካን እያ። ኣብ ክንዲ መጥቃዕትታት፣ ክኸውን ይኽእል እዩ። ነቲ ዝተፈጥረ ስፒድ ንኸይቅንስ ኢሉ ንዖም ነቶም ካልኦት ንምብርባር ከዓ ናይ ሚክያስ መጥቃዕቲ። ኖ፣ ኖ፣ ናይ ሄኖክ ሙሉ ብርሃን። እቲ ስፒድ ከይዝሕል እሱ ፈጢሮ እሞ ካልኦት ከዓ ክትክእዎ ካብ ክኸውን ይኽእል እዩ ሱራፌል። ሕጂ ዕግርግር ይኸውን ድዩ ኣብ ከምዚ እንታይ ሰጢማ ላይን ተሰሪሓ እንዳዘርካ ክትከይድን ናህሪ ተፈጢሩ ዝግ ኢላ ሜስ ናህሪ ክፍጠርን በበይኑ ነቲ ሪትም ነቲ ትሕቆና ዘላ መወዳእቱ ክትሪኦ ከላ ኩምላቲቭሊ ማስኒ ተባህሊሉ ክትሪኦ ከላ ስጡም ኣይከይድን ትካይዳ ይዝሕል እዩ። ወላ ነቲ ተቐዳዳማይ ምናልባት ሄኖክ ብዝዋፅኦ ጉልበት ክኸይድ ፀኒሑ ንበሎ ተፀሚሙ ዝፀንሐ ተቐዳዳማይ ክትሓቕኖ ማስኒ እቲ ናህሪ ክውስኽን ክቕንስን ኣብ ክስታይ እዩ ዘእትዎ፣ ኣብ ዝያዳ ምፅማም እዩ ዘእትዎ። ሕጂ ዝያዳ እንተዝሰርሑ መሓሸ እየ ዝብል ኣነ። እቲ ስራሕ እቲ ሓላፍነት እንድዩ ክሰርሑ ተትንሪኦም ዝያዳ ፅቡቕ ነይሩ። ዋላ ነቲ ኣርባሕነት ዋላ ነታ ብድሕሪት ትመፅእ ዘላ ጉጅለ እቲ ጋፕ ከም ዘሎ ፀኒዑ እሶም ኣብ ቅድሚት ተራእዩ ነቶም ዝያዳ ክዓዝ ማለት እዩ። ግን ከምዚ ክትብሎ ዝፀናሕኻ ሄኖክ ሙሉብርሃን ናተይ ርድኢት ናተይ ገምጋም ማለት እዩ እቲ ሒዝዎ ዘሎ ዓቕሚ ወይ ከዓ እቲ ዝተፈጥረ ስፒድ ንኸይዝሕል ነቶም ካልኦት ንምውፃእ እዩ ዝብል ሓሳብ እዩ ዘለኒ። መዋእል ከምኡ ቢንያም ግርማይ ነቲ ዘሎ ርሕቐት እውን ብተጠንቀቕ ብፅፈት ዝከታተልዎ እዩ ኮይኑ ዝስምዐኒ ማለት እዩ። ከምዛ ትብልዋ ዘለኹም ናይ ሄኖክ ናይ ሚልክያስ ተኽለ ሕጂ ናብ ጎደና ዓቢ ጎደና ጎደና ሓርነት እዮም ዝኣትዉ ዘለዉ። ብልክዕ ሚልክያስ ማእከለ ኣብ ኣደባባይ በፂሑ ኣሎ። ናይ በይኑ ጉጅለ ፈጢሩ ማለት እዩ። ትስዕቦ ዘላ ጉጅለ ድማ ኣብ ከባቢ ባር በረኸት እያ ትርከብ ዘላ። ናይ ከባቢ 10፣ 15 ዝበፅሕ 15 ገለ እዩ ዘሎ። እዛ ናይ ሚልክያስ ውሳነ ዝኾነ ናይ ውሽጣዊ ርድእ ዝህልዋ ክኸውን ትኽእል እያ። ከምኡ እውን ናይ በይኑ ውሳነ እውን ትኸውን ትኽእል እያ። ኣብዚ እውን ሕጂ ሄኖክን ቢንያምን ዝመርሕዋ ዘሎ ጉጅለ ነዚ ፍልልይ ንምፅባብ ትጎይ እያ ዘላ። ነቲ ውድድር እውን ንሪኦ ኢና። ሽዱሽተ ዙርያ ተሪፍዎም ዘሎ። ሄኖክ ሙሉ ብርሃን ሕጂ እውን ኣብ ታሪክ ቻምፒዮን ኤርትራ ዳርጋ ኣብ 15 ዓመት ታሪኹ ዳርጋ ተጠርኒፋ ዝተወደአትላ የለን ክበሃል ይከኣል። ዳርጋ ሓንቲ ክልተ ኣዝየን ውሕዳት እየን። ንሰን እውን ብትሕቲ 20 ተቐዳደምቲ እዮም ዝውድእወን። ዝበዝሐ በዚ ሶሎ ዝበሃል ብበይንኻ ወይ ድማ ትሕቲ ሓሙሽተ ተቐዳደምቲ እዮም ዝገብርዎ። ሎሚ ዓመት እውን ናብ ከምኡ ዓይነት ዝኸይድ ዘሎ መስል ናይ ሚልክያስ ዘሎ ጉጅለ ብካልኦት ተቐዳደምቲ እውን ክፍጠር እዩ ኣብ ዝቕፅል ዙርያታት። ስለዚ ከመይ ብሓንሳእ ዶ ዝውድኡ መስለኩም ወይስ እዞም ቦላታ ክገብሩ ዘይክእሉ ተቐዳደምቲ ነጢሮም ክወፁ ናይ በይኖም ክኸዱ? እሞ ድማ በዓል ናትናኤል ብርሃነ ኣብኡ ብምህላው ዘለዎም ታሪክ። ኣብ ዝሓለፈ 14 ዓመት ዝረኣናዮ እንትርፎ ሓንቲ ሜሮን ተሸመ ምስ ሜሮን ኣማኑኤል ከምኡ ክንድሽሕ ደበሳይ ጃን ተወልደ ዓባይ ጉጅለ ዝተረኣየሉ ቅፅበታዊ ውድድር እንተደይ ኮይኑ ክሳብ ሕጂ ከምቲ ክትብሎ ፀናሕካ ማለት እዩ ብዝሓ ዝተጓደለት ጉጅለ ወይ ከዓ ንበይንኻ ከምዚ ሶሎ ንበይንኻ ብውልቃዊ ናትካ ፃዕርን ጥበብን ዓቕምን ፈንጢስካ እንተደይ ኮይኑ ካብ መጀመርታ 2008 ክሳብ እዚ እዋን እዚ ሕጂ ለብ ዘመን እውን እዚ 2025 ብግሩፖ ትውዳእ ኣይመስለንን። እንዳተሓቆነት እንዳተጎዝጎዘት እያ ትኸይድ ዘላ። ተቐዳደምቲ ኣብታ ካልኣይቲ ግሩፖ ናትናኤል ተስፋጽዮን ዝድቅሰሉ ነገር ኣይኮነን። እዚ ፀወታ ወይ ከዓ ነቲ ናቱ ኣቐዲምና ኣቢልና ክንጠቕሶ ፀኒሕና ነቲ ክብሩ ምዕቃብ ዝከኣሎ ነገር ክገብር እዩ። ምናልባት ኣብቲ ናቱ ዝሓለፈ ኣብ ማህረምቲ ኣብ መጉዳእቲ ስለ ዝነበረ ከምቲ ዝደልዮ ወይ ከዓ ከምቲ ህልው ንቡር ብዓደይ ክህሉ ይኽእል እዩ። ግን ተመሓይሹ ናብቲ ንቡር ዝመፀሉ ኣጋጣሚ ኻ ዝመስል እቲ ናይ ናትናኤል ተስፋጽዮን ኣብ መሓግሓጋ መጉዳእቲ መስበርቲ ኣጋጢሞ ነይሩ። ዝሓለፈ ኣብ ምፅጋን ገለ እዩ። ሕጂ ግን ንዕኡ ኣብ ምፍዋስ በፂሑስ ናብቲ ንቡር እቲ ምንቅስቃሳት ከምኡ እዩ ዝመስል ዘሎ። ናብ ናይ ሚልክያስ እናተፀጉዑ እዮም ዝኸዱ ዘለዉ። ምናልባት እታ ክትብላ ዝፀናሕካ ናብ ሕቶኻ ክምለስ ማለት እዩ። ብጉጅለ ወይ ከዓ ተጠርኒፋ ትውድእ ኣይመስለንን። እቲ ምኽንያት ከዓ እንታይ እዩ? ኩሉ ተቐዳዳማይ ዘዝመስሎ ወይ ከዓ እቲ ሒዝዎ ዘሎ ብቕዓት ኣብ ምርኣይን ኣብ ምንፅብራቕን ስለ ዝመፅእ ማለት እዩ። ዋላ እዚኣ ንሪኣ ዘለና ብሰለስተ ተቐዳደምቲ ወይ ከዓ ብሓሙሽተ ተቐዳደምቲ ናይ ምውዳእ ግምታት እዩ ዘለኒ። ዙርያን ክውዳእ እንከሎ እውን ተቐዳደምቲ ናብ ምርባሽ መንፈስ ኣትዉ እዮም መስለኒ። ሱራፌል እስከ ኣብ ከምዚ እቲ ናይ ጥቕሚ ናይ ፕሮፌሽናል ዝያዳ ዝንጸባረቕ ዶ ኮይኑ ይስምዓካ? እቲ ከምዚ ዓበይቲ ውድድራት ናብ ምዝዛም ዙርያታት ክንክኸይድ እንከሎ እቲ ተርባጽ ኣሎ፣ እቲ ናይ ዓወት መንፈስ ኣሎ። ስለዚ ጌጋ ውሳነ ተወሲንካ ናይ ሓንቲ ካልኢት ኣዝያ ዓቢ ፍልልይ ትፈጥር ትኽእል እያ እሞ ነዛ ርእስቲ ክንምለሳ ኢና። ንሕጂ ናብ ግዝያዊ ስቱድዮ ክንከይድ ኢና፣ ዘሎ ሓድሽ ሓበሬታ ክንቀበል ኢና። ናብኦም ክነብለኩም። ዝሓለፈ ዓመት ውድድር ኣብ ቅድድም ብሽክለታ ዓለም ሓድሽ ምዕራፍ ዝገንጸለ ተቐዳዳማይ እንተ ኣሎ ኮይኑ ኣባል ኢንተርማርሼ ኤርትራዊ ቢንያም ግርማይ እዩ። ቢንያም ግርማይ ኣብቲ ንኻልኣይ ግዜ ዝተኻፈሎ ቱር ደ ፍራንስ ሰለስተ ናይ መድረኽ ዓወታት ኣብ ርእሲ ምምዝጋቡ ንናይ ነጥቢ ዕዉት ናይቲ ውድድር ንእትወሃብ ቀጠልያ ማልያ እውን ክዕወተላ ክኢሉ እዩ። ኣብቲ ውድድር ድማ ናይ ፈለማ ጸሊም ኣፍሪቃዊ ናይ መድረኽ ዓወት ቱር ደ ፍራንስ ዝተጓናጸፈን ናይ ፈለማ ኣፍሪቃዊ ንናይ ነጥቢ ቀጠልያ ማልያ ናይቲ ዝዓበየ ውድድር ብሽክለታ ዓለምና ዝኾነ ቱር ደ ፍራንስ ዝተዓወተ ፋልማይ ተቐዳዳማይ ብምዃን ድርብ ክብረ ወሰናት እዩ ተጎናጺፉ። ቢንያም ድሕሪ እቲ ናይ ቱር ደ ፍራንስ ተኣምራታዊ ዓወቱ ንዝበለጸ ተቐዳዳማይ ኣብ ዝዕደል ሽልማት ቬሎ ዲኦር ዝተሓጽየ በኹሪ ኣፍሪቃዊ ብምዃን ድማ ካልእ ሓድሽ ክብረ ወሰን ሰኒዱ። ቢንያም ኣብቲ ሽልማት ብዝኣከቦም 25 ነጥቢ ድማ ሻድሻይ ተርታ ክሕዝ በቒዑ። ቢንያም ግርማይ ብኣዳለውቲ ላትሮፒካለ ኣሚሳ በንጎ ንዝዕደል ሽልማት ብሉጽ ተቐዳዳማይ ኣፍሪቃ፣ ቢንያም ግርማይ ብኣዳለውቲ ላትሮፒካለ ኣሚሳ በንጎ ንዝዕደል ሽልማት ብሉጽ ተቐዳዳማይ ኣፍሪቃ ካብ 2020 ክሳብ 2022 ኣከታቲሉ ንሰለስተ ዓመታት ዝተዓወተሉ ብሕታዊ ተቐዳዳማይ እዩ። ብዘይካዚ ቢንያም ኣብ ቱር ደ ፍራንስ ሰለስተ ናይ መድረኽ ዓወታት ምምዝጋቡ ስዒቡ፣ ምስታ 2022 ኣብ ጂሮ ዲ ኢታልያ ዝተጎናጸፋ ናይ ፈለማ ናይ ግራንድ ቱር ዓወቱ ዛጊት ኣብ ኣርባዕተ ናይ ግራንድ ቱር መድረኻት ተዓዊቱ ኣሎ። ኣቐዲሙ ብሰለስተ ዓወታት ግራንድ ቱር ብደቡብ ኣፍሪቃዊ ሮበርት ሃንተር ተታሒዙ ዝነበረ ብዝሒ ዓወታት ኣፍሪቃውያን ኣብ ግራንድ ቱር ዝብል ክብረ ወሰን እውን ቢንያም ናብ ናይ ውልቂ ሕሳቡ ከሰጋግሮ በቒዑ እዩ። ቢንያም ኣብ ዝሓለፉ ሰለስተ ዓመታት ብቁጽሪ ብርክት ዝበሉ ናይ ወርልድ ቱር ዓወታት ኣመዝጊቡ እዩ። ገለ ካብኣቶም ንምጥቃስ ዝኣክል ኣብ 2022 ገንት ወቨልገምን ትሮፊዮ ኣልኩድያን ተዓዊቱ ኣሎ። ኣብ 2023 መድረኽ ኣብ ዙር ስዊዝ፣ ዝሓለፈ ዓመት ኣብ ሳርፍ ኮስት ክላሲክ፣ ኣብ ሰርኪት ፍራንኮ ቤልጅየ ዝኣመሰሉ ዓበይቲ ናይ ክላሲክ ናይ መድረኽ ውድድራትን ናይ መድረኽ ዓወት ዝሰነደ ንቅድድም ብሽክለታ ኣፍሪቃ ናብ ካልእ ምዕራፍ ዝወሰደ ተቐዳዳማይ እዩ። ቢንያም ግርማይ ክልተ ኣብ ቱር ደ ፍራንስ ክልተ ድማ ኣብ ጂሮ ዲ ኢታልያ ብምስታፍ ዛጊት ኣብ ንኡስ ዕድሚኡ ኣብ ኣርባዕተ ናይ ግራንድ ቱር ውድድራት ተሳቲፉ ኣሎ። ቢንያም ድሕሪ እቲ ናይ ቱር ደ ፍራንስ ግዜኡ ንሃገራዊት ጋንታ ኤርትራ ወኪሉ ኣብቲ ኣብ ፓሪስ ፈረንሳ ዝተኻየደ ኦሎምፒክ ብምስታፍ ኦሎምፒካዊ ተቐዳዳማይ ዝብል ናይ ነፍሲ ወከፍ ተቐዳዳማይ ሕልሚ ዝኾነ ማዕረግ ረኺቡ እዩ። ኣብዚ ናይ ውድድር ዓመት ኣብ 25 ውድድራት ዝተኻፈለ ቢንያም ግርማይ ኣብ ኣርባዕተ ውድድራት ካልኣይ ተርታ ብምሓዝ ኣብዚ ዓመት 775 ናይ UCI ነጥቢ ኣኪቡ ኣሎ። ይጻፈፍ ኣሎ። ሓደ ተርእዮ ዘሎ ድማ ዓባይ ጉጅለ ዳርጋ ናብ ምሕዋስ ገጻ ተቓሪባ ኣላ። ኣዝዩ ዝወሓደ ፍልልይ እዩ ዘሎ። ከምኡ ድማ እታ ሃዲማ ዘላ ጉጅለ እውን ኢዳ ዝሃበት ትመስል ኣላ። ዝኾነ ናይ ምጥምማት ኣትዮም ኣለዉ እሞ ከም በዛቶ ትሕወስ እያ ትመስል ዘላ። ይመጽእ ኣሎ። እሱ ከዓ ባህላዊ ቅናት ብሽክለታ ማለት እዩ። ብድሕሪት ኦሎምፒካዊ ኣባል ኤሌክትሪክ ኣማኑኤል ገብረ እግዚኣብሄር ከቢድ ክርር ዝበለ መጥቃዕቲ ፈጺሙ ናብታ ካልኣይቲ ግሩፖ እናተጸግዐ ይኸይድ ኣሎ። ብኡ መንጽር ድማ ካብታ ካልኣይቲ ግሩፖ ዝነበረት ናብታ ቀዳመይቲ መዋእል ግርማይ እንተዘይተጋግየ ናትናኤል ብርሃኑ ክኸውን እዩ። ናብ ሚልክያስ በየነ እናተጸግዑ ይኸዱ ኣለዉ። እዚ ከዓ ንተወሰነ ኪሎ ሜትር ከምኡ ክቕጽል እዩ። ብድሕሪት ግን እቲ ዝመጽእ ሓይሊ፣ እወ፣ እቲ ዘዕሪፉ ዝመጽእ ሓይሊ ናይ ምትእኽኻብ ዝያዳ ባህርያዊ ክኸውን እዩ። ዋላ ኣብዚ እውን መትከል እዮብ እውን ጽቡቕ ዝኾነ ምንቅስቓስ የርኢ ኣሎ። ምናልባት ሚልክያስ ማእከለ ዝወሰና ስጉምቲ ቁሩብ ሃስያ ክትፈጥረሉ ትኽእል ትኸውን እያ ማለት እዩ። እሱ ናቱ ዓቕሙ ወይ ከዓ እቲ ናቱ ጸዓት ብዝተማእኸለ ወይ ከዓ ብሚዛናዊ መንገዲ ይቕልስ ኣብ ዝህልወሉ ተኾይኑ ዝበለጸ ማለት እዩ። ካልኣይቲ እታ ተፈጢራ ዘላ እናተጸግዖት እያ ወይ ከዓ እናጸበበት እያ ትኸይድ ዘላ። እታ ብድሕሪት ትመጽእ ዘላ ግሩፖ ግን ናይ ብሓቂ ኣስጋኢት እናኾነት ትመጽእ ኣላ። መዋእልን ናትናኤል ብርሃንን። ሓዳሽ ተፈጢሮም ዘለዉ እዮም። መዋእል ግርማይ እዩ ወፂኡ ዘሎ። ኣብዛ ትስዕብ ዘላ ጉጅለ ግን ዳርጋ ተጠርኒፋ እያ ዘላ። ብድሕሪት መፂዎም ኣሎ ሕጂ። ኣማኑኤል ገብረ እግዚኣብሄር፣ ኣማኑኤል ምስ መርሃዊ ቅዱስ፣ ሙሉእ ዓባይ ጉጅለ እያ። እዋ። ለጊባ እያ ዘላ ሕጂ። ወላ ኣብታ ናይ በዓል እዋ። ኤዝሮን ናይ ቴሌ ዘሎ፣ ኤዝሮን ተስፋይ። ዳንኤል። ሕጂ መዓስ ወፁ ኣለዉ? ሕጂ ግሩፖ ምስ መፀት ኣይኮነን እዚ ዓይነት ምንቅስቃስ ዝወስድ። እቲ ዝነበረ ፍልልይ ዓቂብካ፣ ኩላትካ ከም ደጋንታ ኮንካ ክትሰርሕ እሞ፣ ቢንያም ክስዕረካ ቀዳማይ፣ ከም ናይ ኬላ፣ ናይ ቦለራ ኬላ ከድም ክስዕረካ። ሰዓት ሳልሳይ ራብዓይ ምእታ ዶ ክሸጠ፣ ወላ ግሩፕ ክሸጠካ። ሕጂ እንታይ፣ ኣብዚ ንምንታይ ፓሲቭ ዶ ክፃወት ፀኒሖም? ሕጂ ንጡፋት ኣይፀንሑን። ሕጂ ግሩፕ፣ ሕጂ ግሩፕ ክትመፅእ ምስ ካብ ድሕሪ ምስ መፀት ምንቅስቃስ ክሰርሑ እዩ ነይሮም። እቲ ተራዳዲእካ ናይ ምኻድ ባህሪ። ዳርጋ ተደጋጋሚት ታሪክ ትኸውን ኣላ። ናይ ዞባ ማእከል ተቐዳደምቲ ኣብዚ ውድድር ምስ ብቕዓቶም እንከለዉ ድማ፣ ምስ ብቕዓቶም እንከለዉ ዘርእይዎ ዘለዉ ናብቶም ናይ ፕሮፌሽናል ኣጋር ምጽጋዕ ወይ ድማ ጸወታ ንዕኦም ኣሕሊፍካ ናይ ምሃብ ሎሚ ዓመት እውን ኣነ ዝረኣኽዎ ኮይኑ ይስምዓኒ። ምክንያቱ ክኸዱ እውን ወላ ሓንቲ ፈተነ ኣይረኣናን፣ ናይ መጥቃዕቲ ኣይረኣናን። ስለዚ ዳርጋ ዋጋ ዘኽፍሎም ኮይኑ ይስምዓኒ። ምናልባት ናይ ክለብ ሄብሮን ቁሩብ ምንቅስቃስ ኣርእዩ ክኸውን ይኽእል እዩ። ኮይኑ ግን እቲ ሓላፍነት ናብኦም ስለ ዝሰድዎ እሶም ኣብ ምክልኻል ጥራይ እዮም ዘድህቡ ወይ ከዓ ነቲ ዝተፈጥረ ስፒድ ንዑ ዓቂቦም ናይ ምኻድ ተኽእሎታት ጥራይ እዮም ዘርእዩ። ስለዚ ካብቲ ምስ 10 ሰባት ምስ ተወሰኑ ሰባት ሃሊኻ ዝግበአካ ነገር ኣብ ምግባር ትወሃቦ ወይ ከዓ ትወስዶ ደረጃ ንቕድሚት ክምርኣይ ብሓፈሽኡ እታ ዓባይ ግሩፕ መፅያ ውሒጣትካ እቲ ደረጃኻ ንድሕሪት ክምለስ ሓደ ካብቲ ኣብ ብሽክለታ ዘይንቡር ተርእዮ እዩ። ዝበዝሕ ከዓ ኣብ ናይ ዞባ ማእከል ተቐዳደምትና ተርእዮታት እንሪኦ እዩ። ሱራፌል እንታይ ምበልካ ኣብዚ? የዋፅኦም ነይሩ እዩ፣ ብሓንሳብ እዮም ዝሰርሑ ነይሮም። ምናልባት ከዓ እንታይ ይረኣየኒ ንዓይ፣ ሕጂ ከባቢ ክንደይ ዙርያ ከይዶም ኣለዉ? ናብ ኣርባዕተ ዙርያ ክወርዱ እዮም ሕጂ፣ ምሸት እዮም ክኸድዋ ዘለዉ። ፅቡቅ፣ ሕጂ ከባቢ 13፣ 14 ዙርያ ከይዶም ኣለዉ ማለት እዩ። ልዕሊ ሚእትን ገለን ኪሎ ሜትር ከይዶም ኣለዉ። ምናልባት ኣብቲ ናይ ኢንዱራንስ፣ ሕጂ ኢንዱራንስ ክንኮን እቲ ርሕቀት ዝሽፍኖ ኪሎ ሜትር ወይ ብዝሒ ዙርያታት ጥራሕ ዘይኮነ፣ ንክንዱ ዓይነት ርሕቀት ብከምዚ ዓይነት ናህሪ ክትከዶ ትኽእል ዶ? ምናልባት ኣብኡ ፍልልይ ይኽእል ይኸውን እዩ፣ ኣብቲ መንጎ እቶም ፕሮፌሽን፣ እቶም ናይ ዞባ ማእከል። ኦኬ፣ ኢንዱራንስ ኣለን ንበል፣ ተፃዋርነት ንክንድኡ ኪሎ ሜትር ክኸይድ ይኽእል እየ። ውድድራት ክስራዕ ይኽእል እዩ። ን186 ኪሎ ሜትር ብክንደይ ኣቨሬጅ ስፒድ ተወዲኡ? ብዝሓለፈ ክካየድ ዝቐነየ ውድድራት ናይ ዞባ ማእከል። እዚ ሕጂ ንሪኦ ዘለና ውድድር ከ ብኸመይ ዓይነት ስፒድ እዩ ዝኸይድ ዘሎ? ሓደ። ክልተ፣ ሽሕ ግዜ እቶም ፕሮፌሽን ካብ ውሽጢ ሃገር እዮም ወፂኦም። ኣብ ውሽጢ ሃገር ከዓ ዓቕሚ ኣሎ ንበል። ክንቅበላ ዘለና ብናተይ ርእይቶ ማለት እዩ። ፍልልይ ኣሎ ኣብ መንጎ ፕሮፌሽናል ብደረጃ ኣማተር ውሽጢ ሃገር ዝቀዳደሙ ዘለዉ ተቐዳደምቲ። ንኣብነት ቀላል ሕቶ ከምፅእ ኽእል እየ። ቀላል ሕቶ። ወላ ክልተ ሰለስተ ንሓት ንኽእል ኢና። ቀዳመይቲ ልክዕ እዛ ውድድር እዚኣ 185 ኪሎ ሜትር እያ። ፅቡቕ። ኩሉ ተቐዳዳማይ ዘለዎ ሓይሊ ነጊፉ ፀወታ ክወድእ ይኽእል እዩ። ፅባሕ ልክዕ ከምዚኣ 150 ድያ 160 ኪሎ ሜትር ውድድር ኣላ ንበል። ኣብ መንጎ ፕሮፌሽን ናይ ዞባ ማእከል ተቐዳደምቲ እቲ ፍልልይ ክረኣየና እዩ። ሕጂ ኢንዱራንስ ክንኮና እቲ ተፃዋርነት ኣብ ቦትኡ ኣሎ ንርሕቐት ብናህሪ ኸ ፅቡቕ። ካልኣይ፣ ሳልሳይ፣ ራብዓይ፣ ሓምሻይ መዓልቲ ኸ ክትቅፅል ትኽእል ዶ ብኸምዚ? ፕሮፌሽን ኣብ ኣማኑኤል፣ ሄኖክ፣ ዋላ እቲ ካልእ ኣበይ ውድድር ቀንዮም ርኢናዮም ኢና። መዓልታውስ ንኸምዚ ዓይነት ርሕቐት ብኸምዚ ዓይነት ናህሪ መዓልታዊ ክኸዱ ዝኽእሉ ተቐዳደምቲ እዮም። 21 መዓልቲ እንድሕር ዙር ፈረንሳ ኣትዩ እሞ ኸዓ ውፅኢት ከምፅእ ዝኽእል ተቐዳዳማይ እንተ ደኣ ኣለካ፣ እዚ እዩ እቲ ፍልልይ። እንታይ እዩ እቲ ፍልልይ? ስለምንታይ? ካልኣይቲ ሕጂ ወላ ንእግረ መገድና ክንምፃ ንኽእል እቲ ሕቶ እንታይ እዩ? ኣብ ሰዓት ክንደይ ሃልኪ ይሃልኩ ኣለዉ? ክንደይ ከ የእቱ ኣሎ? ከም ዝመስለኒ እቲኦም ፕሮፌሽናላት ዝኸዱ ኣካይዳ እንታይ እዩ? ንሰዓት ክሳብ 120 ግራም ካርብስ ከእቱ ዝኽእሉ ተቐዳደምቲ ኣለዉ። ካብዚኦም ፕሮፌሽን 120 ግራም ካርብስ። ሕጂ ብዝብዝበዝ ድዩ ዋላ ብመልክዕ ጀል ድዩ? ኣብ ሰዓት 120 ግራም ካርብስ እናወሰድካ ካልኣይ ሰዓት፣ ሳልሳይ ሰዓት፣ ራብዓይ ሰዓት ወድእ። ናይ ዞባ ማእከል ተቐዳዳማይ ኣብ ሰዓት ክንደይ ግራም ካርብስ ዝወስድ ኣሎ? ንኽንደይ ከ ከጽንሖ? 120 ዝወስድ ተቐዳዳማይ ልምዲ የድልየካ እዩ ኣብዚ። እቲ ሳፕሊመንት ዋላ እቲ በብእዋን ትወስዶ ግሉኮዝ ዋላ ካርብስ ንበሎ። ሕጂ ኣብዚ ፍልልይ እውን ክህሉ ይኽእል እዩ። እንታይ የእትዉ ኣለዉ ንሰዓት፣ ን4 ሰዓት ከ ብኸመይ ክኸዱ ይኽእሉ? እዚኦም ፕሮፌሽን በዚ ወገን፣ በዚ ሓደ ኸዓ ናይ ውሽጢ ሃገር ተቐዳደምቲ ከመይ የህልኹ ኣለዉ ከም ሕቶ ክለዓል ዘለዎ እዩ። እቲ ዋላ እቲ ሃይድሬሽን ኒውትሪሽን ዝበሃል ዘሎ ብዙሕ ኣሎ፣ ብዙሕ። ማስ በብእዋኑ ክለዓል ይኽእል እዩ። ፍልልይ ኣብ መንጎ እዞም ማለት እቲ ብቕዓት ትቆመና ኣብ ቦትኡ ከሎ፣ እቲ ካልእ ኸዓ ብተወሳኺ። ነዛ ጉጅለ፣ ብፍላይ እዛ ዓባይ ጉጅለ ኣብ ምሕዋስ እታ ኣብ ድሒርና ዝረኣናያ ስእሊ ብፍላይ ተራ ናይ ኣማኑኤል ገብረእግዚኣብሄር ኣዝዩ ልዑል እዩ ነይሩ። እዋ። እቲ ተቐዳዳማይ እስከ ከም ነቢት እዩ ዝምቅረና ዘሎ መስለኒ። እናዓበየ ክኸይድ እንከሎ እመይ ዝምቅረና ዘሎ እሞ ኣብ ደገ ምስ ብፍላይ ንጆናታን ሚላን ዝሰርሓሉ ዘሎ ስራሓት ብቐረባ ንዕዘቦ ኣለና። ኣብዚ እውን ንሓይሉ ኣመሓዲሩ ኣበየናይ እታ ልክዕ ጸዓት ኣውጺኡ ነዛ ጉጅለ ክሕዞ ዝኽእል ቀሚሩ ዝኸደ እዩ ኮይኑ ዝስምዓኒ። ኣብዚኣ ልክዕ ኣብታ ልክዕ ወይ ድማ ኣብታ ፐርፌክት ግዜ ዝሓወሳ ኮይኑ ዝስምዓኒ እሞ እስከ ነዚ ተቐዳዳማይ ብውልቂ ኣልዒልና ክንገልጾ። ኣማኑኤል ገብረእግዚኣብሄር ከምቲ ኩሉ ተዓዛባይ ብሽክለታ ዝፈልጦ ማለት እዩ፣ ኣብ ዓወታት ብዙሕ ድዩ ትሪኦ ኮይኑ፣ እንትርፎ ኣብ ናይ ግዜ ውድድር ዝግበር ማለት እዩ። እንተ እቲ ካልእ ኣብቲ ናይቲ ስራሕ ይኹን ኣብ ጸወታ ኣብ ምቕላስ ይኹን ንጋንትኡ ተራን ኣበርክቶን ኣብ ምሃብ፣ ተራን ኣበርክቶን ኣብ ምሃብ ኣዝዩ ሓደ ካብቶም ዝያዳ ኣበርክቶ ዘለዎ እዩ። ርሑቕ ከይከድና ቅድሚ ገለ ሳምንታት ማለት እዩ፣ ኣብ ተሪኖ ኣድሪያቲኮ ጆናታን ሚላን ኣብቲ ናይቲ ሹካ ውድድር ጸብለል ኢሉ ኣብ ዝረኣየሉ ዝነበረ ግዜ፣ ኣማኑኤል ገብረእግዚኣብሄር ኣበርክትኡ፣ ቀረባ ኣብነት ማለት እዩ። ጋንትኡ እውን፣ ዓንዲ ሕቖ ናይታ ጋንታ ምዃናስ ብዙሕ ግዜ፣ ትምስክረሉን ትዛረበሉን እዩ። ብዓብዩ ኣብ ካልእ ኤውሮጳዊ ውድድራት ማለት እዩ ደረጅኡ ልዕል ዝበለ ከም ቱር ማለት ወርልድ ቱር ክብል፣ ንምባል እዩ። ዝገብሮ ምንቅስቃሳት፣ ዝገብሮ ንጥፈታት ቀሊል ኣይኮነን። ስለዚ ኣማኑኤል ገብረእግዚኣብሄር ሓደ ካብቶም ኣብ ውጽኢት ደይንርእዮ ኣብ ጸወታ ዝያዳ ኣበርክቶ ዘለዎ፣ ብኻልኦት ጋንታታትን ብኻልኦት ተቐዳደምቲ ናይ ካልኦት ጋንታታትን ተጠላብነትን ተደላይትን ዘለዎ እዩ። ኣብ ዓበይቲ ጋንታታት ኣብተን 18 ዝብል ዘሎ። ስለዚ ኣማኑኤል ገብረእግዚኣብሄር ናይ ብሓቂ እቲ ዓቕሙ ኣመሓዲሩ ነዚ ጸወታ ኣብ ምሕያል፣ ኣብ ምምቃር ዝያዳ ኣበርክቶ ተራ ዘለዎ ተቐዳዳማይ እዩ። ናይ ግዜ ውድድር እውን ዓብላልነቱ ዘረጋገጸሉ ናይ ዝሓለፈ ዓርቢ ዝረኣናሉ እዩ። ንኣማኑኤል ገብረእግዚኣብሄር ምናልባት ዝያዳ ሱራፌል ክትገልጾ ትኽእል ዶ? ዶክተር ገሊጹ። ናይ ኣማኑኤል ጋንቱ ባዕላ ሊድል ትረክ ኣብ ገለ እዋን ፖስት ዝገብሮ ብዛዕባ እንታይ ዓይነት ተቐዳዳማይ ምዃኑ። ምናልባት ሕጂ ዶሜስቲክ ናይ ዮናታን ሚላን ስለ ዘሎ እምበር፣ ዓቐበት ክድይብ ዝኽእል ተቐዳዳማይ ሓያል ሓዃሪ እዩ። ኣብ ገለ እዋን ዝሰርሖ ስራሕ ናይ ሰለስተ ኣርባዕተ ሰባት ስራሕ በይኑ ዝዓምም ሰብ እዩ። ብዓብዩ ኸኣ ኣብዚ ናይ ክንሪኦ ዝቐና እዚ ናይ ክሮኖሜተር ኣከታቲሉ ሳልሳይ ግዜ ይወስድ ኣሎ። 2019 ድያ 18 ከኣ ወሲዱ ነይሩ እዩ። ኣርባዕተ ግዜ ብሓፈሻ። እቲ ዓቕሙ በይኑ ኣንጻር ንፋስ፣ ኣንጻር ንፋስ ከምዚ ተሓቢእካ ብሮታ ናይ ካልእ ተቐዳዳማይ ዘይኮነ፣ ምስ ንፋስ ከመይ በይኑ ቀለስ ናይ ነዊሕ እዋን ተመክሮ ልምድን ዘለዎ ተቐዳዳማይ እዩ። ሕራይ፣ ነዛ ክሳዕ ሕጂ 5 ኪሎ ሜተር ተሪፉ፣ ሓሙሽተ ዙርያ ተሪፍዎም ኣሎ። እዚ ድማ ናብ ከባቢ 54 ኪሎ ሜተር ተሪፉ ኣሎ ማለት እዩ። ንሕጂ ድማ ንዘሎ ሓድሽ ምዕባለ ኣብ ግዝያዊ ስቱድዮ ንዘለዉ ኣባላትና ክህቡና ሓበሬታ መስመር ክንህቦም ኢና። ብመንገዲ ኢጣልያዊት ክለብ ባርዲያኒ ሲኤስኤ ፋይዛን ኣቢሉ ዝሓለፈ ዓመት ናብ ናይ ወርልድ ቱር ጋንታ ኣስታና ዝፈረመ ሄኖክ ሙሉብርሃን፣ ዝሓለፈ ዓመት ቅድሚ ሕጂ ብዝኾነ ኣፍሪቃዊ ተቐዳዳማይ ተበጺሑ ዘይፈልጥ ዓወት ዝተጎናጸፈ ተቐዳዳማይ እዩ። ሄኖክ ሙሉብርሃን ዝሓለፈ ዓመት ብማልያ ሃገራዊት ጋንታ ኤርትራ ኣብ ኬንያዊት ከተማ ኤልዶሬት ኣብ ዝተኻየደ ሻምፒዮን ኣፍሪቃ ሳልሳይ ዓወቱ ናይቲ ውድድር ብምጉንጻፍ፣ ናይ ፈለማ ተቐዳዳማይ ንሻምፒዮን ኣፍሪቃ ሰለስተ ግዜ ክዕወተሉ ዝኸኣለ ተቐዳዳማይ ብምዃን ሓድሽ ክብረ ወሰን ዝሰነደ ተቐዳዳማይ እዩ። ናይ ሄኖክ ሙሉብርሃን ናይ ሻምፒዮን ኣፍሪቃ ዓወቱ ድማ ፍልይ ዘብሎ ንሰለስቲኦም ዓወታቱ ኣከታቲሉ ዝተዓወቶም ብምዃኑ እዩ። ሄኖክ ዘውዲ ሻምፒዮን ኣፍሪቃ ምድፍኡ ስዒቡ ድማ ንኻልኣይ ግዜኡ ዝበለጸ ተቐዳዳማይ ኣፍሪቃ ዝብል ሽልማት ካብ ኣዳለውቲ ዙር ጋቦን ተቐቢሉ። ኣብ ሽልማት ዝበለጸ ተቐዳዳማይ ኣፍሪቃ ንሄኖክ ሙሉብርሃን ዝቕድሞ እንኮ ተቐዳዳማይ እቲ ብብዝሒ ዓወታቱ ክብረ ወሰን ናይቲ ሽልማት ሒዙ ዝርከብ ቢንያም ግርማይ ጥራይ እዩ። ሄኖክ ሙሉብርሃን ኣብቲ ብዕብየቱ ኣብ ኣፍሪቃ ንዙር ጋቦን ስዒቡ ኣብ ካልኣይ ደረጃ ዝስራዕ ዙር ሩዋንዳ እውን ብሉጽ ዝኾነ ክብረ ወሰን ዘለዎ ተቐዳዳማይ እዩ። ኣብ 2023 ንብጫ ማልያ ዙር ሩዋንዳ ክዕወተላ እንከሎ ብሓፈሻ ኣብቲ ውድድር ድማ ሰለስተ ናይ መድረኽ ዓወታት ሓፊሱ። ኣብዚ ዓመት ኣብ ዝተኻየደ ዙር ሩዋንዳ እውን ሄኖክ ካብ ዕዉት ናይቲ ውድድር ብ7 ካልኢታት ድሒሩ ካልኣይ ተርታ ሒዙ ውድድሩ ምዝዛሙ ኣይርሳዕን። ብዘይካዚ ሄኖክ ሙሉብርሃን ኣብ 2023 ኣብ ቻይና ንዝካየድ ዙር ኩንሃይ ሌክ ናይ መድረኽ ዓወት ሓዊሱ ንናይ ግዜ ውድድር ተዓዊቱሉ። ምስ ኣስታና ካዛኪስታን ንኻልኣይ ዓመቱ ኣብ ምጽዋት ዝርከብ ሄኖክ ሙሉብርሃን ኣብዚ ዓመተ ስፖርት 47 ውድድራት ከካይድ እንከሎ 323 ናይ UCI ነጥቢ ድማ ኣኪቡ ኣሎ። ሄኖክ ሙሉብርሃን ዛጊት ኣብ ክልተ ናይ ግራንድ ቱርን ኣብ ሰለስተ ድማ ናይ ክላሲክ ውድድራትን ተሳቲፉ ኣሎ። ሓሙሽተ ዙርያ ተሪፍዎ ዘሎ ቻምፒዮን ኤርትራ 2025 ኣዝዩ እናመቀረን እናኸበደን እዩ ዝኸይድ ዘሎ። ኣብዚ እዋን ቁጽሪ ዘይብለን ጉጅለታት እየን ዝፍጠራ ዘለዋ። ሚክያስ ማእከል ኣብ ቅድሚት ኮይኑ ሳዕ ዝመርሕ ዘሎ። እስከ ዘመን ውድድር ክውዳእ እንከሎ እቲ ኣብ ስፖርት ኣዝዩ ኣገዳሲ ዝኾነ ስነ ልቦናዊ ድልውነት ሱራፌል ከመይ እዩ ክንጥቀመሉ ኣብዞም ተቐዳደምቲ ኣብዚ? ምክንያቱ እቲ ተርባጽ ኣሎ፣ እቲ ናይ ዓወት ድሌት ኣሎ፣ ኩሉ ሙሉ ተሓዊስዎ ኣብዚ እዋን እዚ እቶም ተቐዳደምቲ ናብ ካልኦት ሰባት ዝኾንሉ ደረጃ ወይ ድማ መድረኽ እዩ እሞ እስከ ኣብዚ እንታይ ኣሎ ከመይ ትብል? ስነ ልቦና ብጣዕሚ ኣገዳሲ እዩ። እቲ ስፖርት ሳይኮሎጂ፣ ስነ ልቦና ስፖርት ብጣዕሚ፣ ብጣዕሚ። ሕጂ እዚ ማንም ተቐዳዳማይ ዝደልዮ ዓይነት ኣካላዊ ብቕዓት ኣጥርዩ ኣብቲ ስነ ልቦና እንድሕር ቁሩብ ድኽም ዝበለ ተኾይኑ፣ ማለት ከምዚ ዘይሕጉሰካ፣ ናይ ዓወት መንፈስ ዘይብሉ፣ ዝርበሽ፣ ኩነታት ቁሩብ ከምዚ ካብ ቁጽሪ ወጻኢ ክኸይድ ከሎ ዝርበሽ ተቐዳዳማይ ኣሎ። ገሊኡ ዋላ እቲ ግፍዕ ክብል ይኽእል ተርእሲ፣ እቲ ማሕበራዊ ርክባቱ፣ ዝምድናታቱ፣ ናይ ስድራ፣ ናይ ገለ፣ ናይ ገለ ብዙሕ ገፊሕ እንዲ፣ ሕጂ ይተሓሓዝ እዩ እቲ ስነ ልቦና። እንታይ ትርኢ ኣብ ገሊኡ ዓመት ሙሉእ ነዚኣ ተዳልዩ ድሮ ዋላ ከይደቀሰ ክሓድር ይኽእል እዩ። የጋጥም እዩ ከምኡ። ጸወታስ በቃ ኣብ ዓራት ኮንካ ኩላ ትውዳእ። ከይደቀስካ ሓዲርካ ከመይ ኢልካ ኣብዚ 4-5 ሰዓት ትዘውር? እቲ ስነ ልቦና ብጣዕሚ፣ ብጣዕሚ ኣገዳሲ እዩ። እቲ ልዕሊ ኩሉ ኸኣ እቲ ናይ ዓወት መንፈስ፣ ዓወት መንፈስ ናይ ተቐዳዳማይ ብጣዕሚ ኣዝዩ ኣገዳሲ እዩ። ካብዚኦም ኩሎም ኣብዚኣ ዝጸንሑ ተቐዳደምቲ እዝን እዝን ከይበልና ክዕወቱ ኢሎም ዝኣቱ ተቐዳደምትን ንምንታይ ትኣቱ ኣለኻ ኢልካ ሓቲትካዮ የጋጥም ይኸውን። ከምዚ ፍልልይ ትርኢ ኢኻ። ሕጂ እቲ ዊኒንግ ሜንታሊቲ፣ እቲ ናይ ዓወት መንፈስ ኣዝዩ ኣገዳሲ እዩ። ኣብ ከምዚ ኩነታት ከኣ እቲ ተመክሮ፣ ብስለት ኣዝዩ ኣገዳሲ እዩ። ኣዝዩ፣ ኣዝዩ ናብ ካልእ ስታይ ስነ ልቦና ኣብ ሓደ ተቐዳዳማይ ተርኡን ኣገዳስነቱን ዝከሓድ ነገር ኣይኮነን። ብብዙሕ ምድላዋት፣ ብዙሕ ጸዓት፣ ብዙሕ ጻዕሪ ኣፍሲሶም ኣብቲ ዘለዎም ናቶም ኩነተ ኣእምሮ እንተ ደኣ ብስልነት ዘይሃልዩ ኮይኑ፣ ከምጽዎ ዝኽእሉ ለውጢ ወይ ፍረ ብዙሕ ኣይረኣየካን እዩ ማለት እዩ። ኣብ ናይ ተቐዳደምቲ ሃገርና ዝበዝሕ እኳ ትርኢታት እንተዘይተራእየ ግን ኣብ ገሊኦም ተቐዳደምቲ ዝረአ ኣጋጣሚታት ኣሎ። ኩሉ ጽዒሩ ኣቢሉ ገለ ብዛዕባ ኣብ ሽታ ክሓልም፣ ብዛዕባ ኣብ ሽለታ ክሓስብ ጥራይሲ እቲ ናቱ ብቕዓት ኣብ ርእሱ ወዲእዎ ንጸወታ ይኣቱ። ሓደ ካብቲ ጠንቂ ናይቲ ናቱ ብቕዓት ምጉዳል ወይ ከኣ እቲ ናይቲ ስነ ልቦና ወይ ከኣ እቲ ናቱ ኩነተ ኣእምሮ ኣብቲ ብሽክለታ ከመይ ክዓቢ ኣለዎ፣ እንታይ ክገብር ኣለዎ፣ ምስ ኩሉ ምድላዋቱ ማለት እዩ። ካብ ዕረፍቱ፣ ካብ ኣደቃቕሱ፣ ካብ ኣተኣታትዉን ካብ ኣዋጻጽኡን ምናልባት ሱራፌል ኣብ ካልእ ግዜ ወይ ከኣ ምናልባት ትውስኽ ክትብላ ትኽእል ትኾን ኢኻ። ከምዚ ንሪኦ ዘለና እቲ ጉጅለ እንዳ ካልእ ኣንፈታ እናሓዘት ሚልክያስ ማእከለ ዳርጋ ናብ 30 ናብ 25 ካልኢት ጋብ ኣንጺፉ ኣሎ መስለኒ። ብድሕሪት ዘለዉ ተቐዳደምቲ ምናልባት ኣይረኣናዮም ኣለና፣ ግን ክሳብ እዚ እዋን እዚ ሚልክያስ ማእከለ ናይ ብሓቂ ጽቡቕ ዝኾነ ምንቅስቓስ የርእየና ኣሎ። ኣብ ድሕሪት ከም በዓል መርሃዊ ዝኣመሰሉ ጽቡቕ ዝኾነ ምንቅስቓስ እውን ይፈጥሩ ኣለዉ። ዙርያ ክንደይ ተሪፉ ኣሎ? ናብ ኣርባዕተ እዮም ዝኸዱ ዘለዉ ኣርባዕተ፣ ሕጂ። ኣርባዕተ ከባቢ ናብ 50 ገለን ኪሎ ሜተር ማለት እዩ። ሕጂ እውን ካልእ ክስተት ካልእ ኣጋጣሚታት ክንርኢ ኢና። ቀሊል ብዙሓት ተቐዳደምቲ ኣለዉ ኣብ ሳዕ ሕጂ ዝኾነ የውፅኡ ዘለዉ። ሕጂ ኣብ ዓቐበት ናይ ማጃሕጃሕ ሜሮን እዮም ተሸመ ደይቦም ዘለዉ። ሚልክያስ ማእከለ ነዛ ቅድሚ ዝተወሰነ ካልእ ሓሊፍዋ ኣሎ። ኣብዚ እውን ሓድሽ ጉጅለ በዓል ዳርጋ ዓባይ ጉጅለ ብምልእታ እያ ዘላ። ግን ናይ ዞባ ማእከል ተቐዳደምቲ እውን ንቕድሚት ዝመፁ ዘለዉ ንርእዮም ኣለና። ባዕሉ ዓወት ኣማን ኣሎ፣ ናይ ቅድሚ 2 ዓመት ቻምፒዮን ዝነበረ እዩ። ናሆም መኮነን ሲምባ እውን ክንቀሳቐስ ንሪኦ ኣለና። ሕጂ ኩሎም ተቐዳደምቲ ካብ ናይ ጋንታ፣ ካብ ናይ ገለ ወፂኦም ናብ ናይ ውልቆም ሓሳባት ዝኸድሉ እዋናት እዩ፣ ምክንያቱ እናፀበበ ስለ ዝኸይድ ዘሎ። ኣብዚ እተን ኣብ ናይ ዓንተት ጉጅለ ብፍላይ እቲ ኣብኣ ዝነበሩ ተቐዳደምቲ ሕጂ ዝህሰዩ ኮይኑ ዝስማዕ እንድኹም ግምተይ፣ ብፍላይ በዓል እቶም ናይ ዞባ ማእከል ዝነበሩ፣ ነቲ ናይ በዓል ሄኖክ ዝወፅእ ነበረ ቅልጣፈ ንምሓዝ ዘውፅእዎ ነበሩ ጸዓት ሕጂ ኣብዚ ብካልኦት ተቐዳደምቲ፣ እሞ ድማ ናይ ደገ ተቐዳደምቲ በዓል ሚልክያስ ንበልና፣ ካልእ ጸዓት እዮም ክሓቶም እሞ ኣብዚ ቁሩብ ዝህሰዩ ኮይኑ ይስምዓኒ። ምስቲ ዝነበረ ልምዲ ኣብቲ ዞባ ማእከል ዝነበረ ድማ፣ ዋላ እኳ እቲ ኪሎ ሜተር ኣንዊሖሞ ንበሎ ናይ ዞባ ማእከል ፌደሬሽን፣ ኣብ ሰሙን ሰሙን፣ ኣብ 2 ሰሙን፣ ኣብ 3 ሰሙን ዝካየድ ብምዃኑ ግን፣ እቲ ኢንዱራንስ ወይ ድማ ተጻዋርነት ከምቲ ዓንቲ ዝጠቐስካዮ ሱራፌል ቀጻልነት ዘለዎ ኣይኮነን። ንሎማዓንቲ ተጠቂምካላን ጽባሕ ምሳኻ ዘይሓድር ወይ ድማ ኣብ ነዊሕ ግዜ ዝመጽእ ብምዃኑ ሎማዓንቲ ኣብዚ ዝህሰየ ኮይኑ ዝስምዓኒ ናይ ሰምበል ከምኡ እውን ናይ ኤርትራ ተቐዳደምቲ ኤስሮም ተስፋይ፣ ሄብሮን ከምኡ እውን በዓል ዳንዮም እሞ እስከ ብካልኦት ተቐዳደምቲ ዘይረኣናዮም ኣለዉ፣ ናታን፣ ኑር ኣሕመድ ተጠቀሲ ዝነበሩ ኣብዚ ክወፁ ዶ ንፅበዮም? ናይ ዞባ ማእከል ተቐዳደምቲ ኣተኪርና ክንዛረብ ዘደለኹ እየ። ከምቲ ክትብሎ ዝፀናሕካ እቲ ዝገብርዎ ዝነበሩ ውድድራትን ልምምዳትን ኣብ ትዕዝብቲ ኣብ ግምት ኣእቲኻ ክሳብ እዚ ከማን ነቲ መጥቃዕቲ ነቲ ምቕላስ ገለ ፅቡቅ ክምክትዎ ምርኣይ ሓደ ብልጫ ለውጢ እዩ ማለት እዩ። ግን ብሕጂ ተሪፉ ዘሎ ኪሎ ሜተራት ኣብ ግምት ብምእታው ማለት እዩ ኣብ 1 ኪሎ ሜተር ዝሓለፈ ዓመታት ዝረኣናዮ ብምሉኦም ተቐዳደምቲ ዞባ ማእከል ዝሓድጎሉ። ሕጂ ግን ካብቲ ዝሓለፈ ፍልይ ብዝበለ መልክዕ ኢና ንርኢ ዘለና። ንስኻ ከምቲ ኣቐድም ኣቢልካ ክትጠቕሶ ዝፀናሕካ እቲ ክገብርዎ ዝፀንሑ ናይ ከተማ ይኹን ናይ በረኻ ርሕቐት ብዘለዎ ተወዳደርነት ብዘለዎ እቲ ለውጢ ይረኣየካ እዩ። ምስ ናይቲ ፕሮፌሽናል ግምታት ብምእታው ማለት እዩ። እቲ ፍልልይ ሱራፌል ኣቐድም ኣቢሉ ጠቒስዎ እዩ። ኮይኑ ግን ናይ ዞባ ማእከል ተቐዳደምቲ ክሳብ እዛ እዋን እዚኣ ዳርጋ መብዛሕትኦም ኣብቲ ዓባይቲ ጉጅለ ምስቶም ዓበይቲ ተቐዳደምቲ ብምህላው ሓደ ለውጢ እዩ። ሚልክያስ ማእከለ መሪሑ ነዛ ኣደባባይ ይሓልፍ ኣሎ። ድሕሪት ይጥምት ኣሎ። ሜሮን ተሸመ ብድሕሪኡ ኣሎ። ብድሕሪኡ ከዓ እተን ዓባይ ግሩፕ ኣላ ምስለኒ። 41.24 ኪሎ ሜትር ተሪፉ ኣሎ። ኣርባዕተ ቀሊል ዙርያ ወይ ቀሊል ኪሎ ሜትር ኣይኮነን። ናብ ሰዓት ገጻ ትኸድ ኣላ። ሜሮን ተሸመ ሓደ ካብቶም ቻምፒዮን ኤርትራ ጽቡቕ ምንቅስቃስ ካብ ዘርእየና ተቐዳዳማይ ሓደ እዩ። እቲ ዘሎ ምስ ናቱን ምስታ ግሩፖን ፍልልይ ውሑድ እኳ እንተኾነ ከምዚ ምንቅስቃስ ብምርኣዩ ኣቕሊልካ ዝጥቀስ ወይ ከዓ ክድነቕ ክምጎስ ዘለዎ ተቐዳዳማይ እዩ። ንተወሰነ እዋን ኣብ ዕረፍቲ ጸኒሑ ነዚ ውድድር ክሳብ ክንድዚ ኪሎ ሜትር ወይ ከዓ ንውሓት ናይቲ ዙርያ ከይዱ ከምዚ ዓይነት ምንቅስቃስ ንእግረ መገደይ ሓደ ካብቶም ብውልቂ ኮይኑ ነቲ ዞባ ማእከል ኣብ ምምዕራግን ኣብ ምቕላስን ኣብ ምብርታዕ ፀወታን ዓቢ ግደ ዘለዎ ተፃዋታይ እሞ ንእግረ መገደይ ንሜሮን ተሸመ ከመስግኖ። ጎን ጎን እዚ ናይ ዞባ ማእከል ዝበልናዮም እውን ሱራፌል ብተወሳኺ ናይ ዞባ ማእከል ተለካ እንታይ ይረኣየና እዩ? ሚልክያስ ማእከለ ሕጂ ፕሮፌሽን እንታይ ኢልና ንፅውዖ? ቅድሚ ኣዋርሕ ኣብዚ ነይሩ ናይ ዞባ ማእከል ተቐዳዳማይ። ናይ ጋንታ እውን ኣጥሪዎ ዝነበረ ብቕዓት ኣብዚ ኮይኑ ዋላስ ኣብ ዞባ ማእከል ኮይኑ ኣጥሪዎ ዝነበረ ብቕዓት ካብቶም ኣብ ኮንቲነንታል ዘለዉ ደይኮነ ዋላ ናብቶም ናይቶም ፕሮ ኮንቲነንታል ዝፀጋግዕ ቁመና እዩ ኮይኑ ይስምዐካ። ምክንያቱ ዓቐብ ድይበልካ ሽኳ ፅቡቅ ይገብረልካ፣ ጎልጎል ዝውረልካ፣ ብሬካዊ ይገብር። እንደገና ከዓ ናይ ግዜ ውድድር እውን ሰናፍ ተቐዳዳማይ ብምዃኑ ኦልራውንድ ማለት እዩ ናይ ኩሉ ዘጠቓልል ተቐዳዳማይ። ስለዚ ዋላ ኣብ ዞባ ማእከል ኮይኑ ብዘለዎ ቁመናን ሞራልን ናይ ዓወት ሸውሃትን ሲ ዳርጋ ናብቶም እንታይ ክብል ደልየ ሰንበት ምናልባት ኮሊፈካ ሚልክያስ ማእከለ ቅድሚ ዋርሒ ጋንታ ተፀንቢሩ ኣብ ባህላይ እንታይ እዩ እቶም ናይ ዞባ ማእከል ካብኡ ብዙሕ ዘፍል እኮ የብሉን። ማስኒ ንገለ እዋን ዓብሎ ነይሩ ክኸውን ይኽእል እዩ፣ ግን እቲ ብቕዓት እዚአን ኣብ ደገ ከይዶም ዝውስኾን ዘለዉ ለውጥታት እንታይ እያ? እቲ ኒውትሪሽን ዝበሃል ዘሎ ኣብ ሰዓታትካ እንታይ ትምገብ፣ ከመይ ሪካቨር ትገብር፣ ትገብሮ ልምምድ እቶም ኣብ ደገ ከይዶም ዝውስኾን ዘለዉ በርቲ ፍልይ እኮ ኩሎም እኮ ካብዚኣ እዮም ወፂኦም። ቢንያም ግርማይ ናይ ዝሓለፈ ዓመት ተዓወት ናይ ቀጠልያ ማልያ ካብዚ እኮ ወፂኡ፣ ካብዚ እዩ ወፂኡ። ሕጂ እንታይ እዩ እቲ ፍልልይ ኣሎ እንዲ እተን ተሪፈን ዘለዋ ደገ ከይዶም ዝረኽቦ እንታይ እሞ እዚአን ንወስኸለን ኢልካ ስኒ ዳርጋ ተመጣጣኒ እተን ተሪፈን ዘለዋ ጥራሕ እታ ርእሲ። ኣብ ስቱድዮ እውን ሓድሽ ሓበሬታ ሒዞም ኣባላትና ይፅበዩና ኣለዉ። መስመር ናብኦም ከነብል ኢና ክቡራት ተዓዘብትና። ኣብ ቅድድም ብሽክለታ ሃገርና ዓቢ ስምን ዝናን ካብ ዝወቀሩ ከዋኽብቲ ተቐዳደምቲ፣ ማለት ሓሙሽተ ግዜ ሻምፒዮን ዞባ ማእከል ዝተዓወተሉ ነፍስሄር የማነ ተኸስተ ገበል፣ ከምኡውን ሰለስተ ግዜ ንሻምፒዮን ኤርትራ ዝተዓወተሉ ተቐዳዳማይ ክለብ ሬድሲ ሃብተ ወልደ ስምኦን ነዚ ሓድሽ ኮኾብ ኣኮታቱ ብምዃኖም ሰረት ናይ ስድራ ቤት ጸኒሕዎ እዩ። ንመወዳድርቱ ብጸቢብ ፍልልይ ዝሰዓረሎም እዋናት ውሑዳት እዮም። ዝበዝሐ ዓወቱ ብምሉእ ብሽክለታ ሓሊፉ ብየማነ ዓወት እዩ ዝስዕሮም። ህልው ብቕዓቱ ውድድራት ብሽክለታ ክጸሮ ዝኽእል ኣይኮነን። ገለገለ ስድራ ቤት ቅድድም ብሽክለታ ሃገርና ድሕሪ ቢንያም ግርማይ ንኤርትራ ኣብ ዓለምለኻዊ መድረኻት ከጸውዓ ዝኽእል ክኢላ ቅጽበታዊ ውድድር እናበሉ ይገልጽዎ። እዚ ተቐዳዳማይ ግን ኪኖ ክኢላ ቅጽበታዊ ውድድር እዩ። ኣብ ጎላጎል፣ ኣብ ናይ ነዊሕ ርሕቀት፣ ኣብ ናይ ዓቐብ ውድድራት ብምልኣት ከድምዕ ዝኽእል ናይ ክላሲክ ተቐዳዳማይ እዩ። ገበል፣ ሓላባይ፣ ራእሱ፣ ካንቻ፣ ቢንላዲን፣ ፓንታኔ፣ ጠቃር፣ ወዲ ሙሌ ዝብሉ ቅጽል ኣስማት ኣብ ውድድራት ብሽክለታ ዞባ ማእከል ኣብ ፈቖዶ ጎደናታት እናተጸውዑ ዝሓለፉ እዮም። ናይዚ ውሉድ ተቐዳዳማይ ቅጽል ስም እውን ኣብዚ እዋን ኣብ ግዜ ውድድር ቀጻሊ ኣብ ጎደናታት ኣስመራ ብፍሉይ ደሚቓ ትጽዋዕ ቅጽል ስም ኮይና ኣላ። ኣብ ግዜ ቅጽበታዊ ውድድር ዘመንጭዎ መጠን ጸዓት ካብ መደበር መመንጨዊ ጸዓት ደኣ እምበር ካብ ሓደ ወዲ 20 ዓመት ስፖርታዊ ዝፍልፍል ኣይመስልን። ሃኒጽዎ ዘሎ ተኽለ ሰውነት ዓውዲ ቅድድም ብሽክለታ ዝብህጎ ዓይነት ኣቃውማ እዩ ዝውንን። ሎሚ ዓመት ኣብ ዝተኻየደ ዙር ኣልጀርያ ማእከል ስሕበት ናይቲ ውድድር ካብ ዝነበሩ ሒደት ተቐዳደምቲ እዩ። ኣብዚ ውድድር ንብቕዓቱን ቁመኑን ዝተዓዘባ ናይ ደገ ክለባት ንዓይ ንዓይ ክበሃላሉ ግዜ ኣይወሰደሉን። ንሱ ግን ኣብዚ ግዜ ንዕብየቱን መንጠሪ ባይታን ክትኮነኒ ትኽእል እያ ብምባል ናብ ጀርመናዊት ክለብ ባይክ ኤድ ተጸንቢሩ ኣሎ። ሚልክያስ ማእከለ ኣኪሽ። ብማልያ ባይክ ኤድ ኣብ ምጽዋት ዝርከብ ሚልክያስ ማእከለ ዛጊት ብማልያ ሓዳስ ክለቡ 18 ውድድራት ኣካይዱ ኣሎ። ካብዞም 18 ውድድራት ድማ ኣብ ትሽዓተ ውድድራት ምስ ቀዳሞት 10 ክኣቱ ክኢሉ እዩ። ንመወዳእታ ግዜ ኣብ ዝተወዳደረሉ ዙር ኢራን ድማ ኣብ ቀዳመይቲ መድረኽ ናይቲ ውድድር ቀዳማይ ተርታ ብምሓዝ ናይ ባይክ ኤድ በኹሪ ናይ መድረኽ ዓወቱ ኣመዝጊቡ ኣሎ። እዚ ተቐዳዳማይ ኣብዚ ናይ ውድድር ዓመት ኣብ ሸውዓተ ውድድራት ካልኣይ፣ ኣብ ሰለስተ ውድድራት ድማ ቀዳማይ ተርታ ሒዙ። ሚልክያስ ማእከለ ኣብዚ ዓመተ ስፖርት ብUCI መዐቀኒ ኣብ ዘለዎም 31 ውድድራት ክጽመድ እንከሎ፣ 197 ናይ UCI ነጥቢ ድማ ኣመዝጊቡ ኣሎ። ሜሮን ተሾመ እውን ምስኦም ኣሎ። እዞም ሰለስተ ተቐዳደምቲ ኣዝዮም ሽም ዘለዎም፣ ኣዝዮም ዓበይቲ ተቐዳደምቲ ዳዊትን ከምኡውን ሜሮንን ንሻምፒዮን ኤርትራ ጽቡቕ ገይሮም ዝፈልጡ ተቐዳደምቲ እዮም። ንሚክያስ ማእከለ ማዕረ ክንደይ ተወሳኺ ሓይሊ ክኾኖ እስከ እዛ ተቐዳደምቲ? ዘለና ብድሕሪት ማለት እዩ ናይ ኢንተርናሽናል ግርማይ ትቕለስ ኣላ ንቢንያም ንምርባሕ ማለት እዩ። ኣብቲ ቅድሚት ከዓ ዳዊት የማነ፣ ሚልክያስ ማእከለ፣ ሜሮን ተሾመ። እቲ ጋብ ግን ሕፅር ብምባሉ ኣብ ተወሰኑ ዙርያ ናይ ምፅጋዕ ትኽእሎም ኣይክገፍሕን እዩ ወይ ኣይክነውሕን እዩ ማለት እዩ። ካብታ ጉጅለ ሕጂ ካልእ መጥቃዕቲ ክንፅበ ማለት እዩ። ቢንያምን መዋእልን ንብል ነርና፣ ሕጂ ድማ ዳዊትን ሚክያስን ካብ ካልእ ጋንታ ንብል ኣለና። ከምቲ ኣቐድም ኣቢልና ዝበልናዮ፣ እዛ ቻምፒዮን ነፍሲ ወከፍ ተቐዳዳማይ፣ ነፍሲ ወከፍ ጋንታ፣ እንደገና ከዓ ብኣባላት ጋንትኦም ንክወዝዋ ደሓን ዝኾነ መልእኽቲ ስለ ዝመሓላለፈሎም፣ ብኡ መንፅር እታ ማልያ ለቢሶማ ኣብ ዝተፈላለየ ሃገርን ኣህጉርን ሒዞማ ክወዳደሩ ልዑል ህንጡይነትን ባህግን ስለ ዘለዎ፣ እቲ ተርእዮታት ኣብቲ ናይቲ ደገ ብዝያዳ ንሪኦ ኣለና ማለት እዩ። ኣብቲ ናይ ዞባ ማእከል ከምቲ ኣቐድም ኣቢልና ዝጠቐስናዮ፣ ናይ ትሕቲ 23 ዓመት ክሳብ ሕጂ ዝኾነ ምንቅስቃስ ኣይረኣናን ዘለና። ካብቲ ናይ ተቐዳደምቲ ያስፔኮ ይኹን ናይ ኤርትኤል ይኹን ናይ ሰምበል ቁሩብ ኣብ ናይ ሄብሮን ደሓን ዝኾነ ምንቅስቃስ ክንርኢ ጸኒሕና። ኤስሮም እውን ደሓን ዝኾነ ምንቅስቃስ ከርእየና ጸኒሑ። ናይ ክለብ ደቡብ ኢቫን እውን ኣብ መጀመርታ ምስ ቀዳመይቲ ግሩፕ ነይሩ፣ ድሓር ብምኽንያት ናይ ብሽክለታ ቁሩብ ዝልሓጥ ኮይኑ ተራእዩ። እንተኾነ ሕጂ ኣብ መንጎ ቀዳመይትን ኣብ ካልኣይትን ዘሎ ጋብ እናጸበበ ይኸይድ ኣሎ። ብጥንቃቐ እዮም ብጽፈት እዮም ዝስሕብዋ ዘለዉ። ኖቤል ሚካኤል ናይ ደንደን ኣብ ምቕላስ ይርከብ ኣሎ። ብድሕሪኡ መዋእል ግርማይ እዩ ዝኸውን ዘሎ። ሲምባ ናይ ማእከል መሰልጠኒ ቅድድም ብሽክለታ፣ ዓወት ኣማን፣ ኣማኑኤል ገብረእግዚኣብሄር ነቲ ጸወታ ናብ ካልእ ኣንፈቱ ንኸይከይድ ኣብ ቅድሚት ኣብ ተጠንቀቕ እዮም ዘለዉ ዝመስሉ ዘለዉ። ከም ዝገልጾ ጸኒሐ፣ ፍሉይ ነገር ናይ ሎሚ ዓመት ዝረኣኹ ክሳብ ክልተ ሰለስተ፣ ሕጂ ዳርጋ ሳልሳይ ዙርያ እዩ ዝተርፍ ዘሎ። ጥራይ በቲ ዝዛዝሞ ኣሎ። ከምዚ ዓይነት ዳይናሚክስ ርኢና ኣይንፈልጥን ካብ ዝሓለፈ ዓመታት። ብጣዕሚ ብዓብዩ ከ እንታይ ቅድሚ ሕጂ እዚ ሶሎ ኣታክ ዝነበርካ ኣንዊሑ ከይዱ እሞ ብኡ ጌራ ትውዳእ ወይ ሓንቲ ግሩፕ ከይዳ ክሳብ ሕጂ ከምዚ ኩሉ ካብ ግምት ወፃኢ ኣብ ምናልባት ስክሪን ጠፊኣ ማስኒ ተኣሊኻ ፀኒሕካስ ገለ ነገር ለውጢ ትርእየሉ ፀወታ ኢና ንርኢ ዘለና። ከምዛ ትኸዳ ዘላ ናይ ዓባይ ጉጅለ ሓይሊ ኩልሻዕ ናይ ዓባይ ጉጅለ እያ። ድምር ናታ ሓይሊ ኣዝዩ ዓብዪ እዩ። ኣብ ቅድሚት ዳዊትን ሜሮን እዮም ዝዝውሩ ዘለዉ። ዝያዳ ሃሊኺ እዩ ሚልክያስ። እቲ ዘሎ ጋብካ እቲ ፍልልይ ኣዝዩ ጸቢብ እዩ ዘሎ። እቲ ተኽእሎታት እቲ ኣንፈት ክትሪኦ ከላ ትሕወስ ትመስል። እንታይ ኢኻ ኣብዚ ትርኢ ሕጂ? ንቢንያም ነቲኦም ናይ ሹካ ክኢላታት እዚኣ ከምዛ ዘላታ ንገለ እዋን ክትቅጽል ይሓይሽ። ምኽንያቱ ክሳብ ሓደ ክልተ ዙርያ ዝተርፋ ከምዛ ዘላታ ጸኒሓ ክትሕወስ እሞ ካልእ መጥቃዕቲ ንኸይመጽእ ከምዛ ዘላታ ተሓዊሳ ካልእ መጥቃዕቲ ክመጽእ እዩ። ናይ ናይ ኢኻ ክትቆጻጸሮ። ሕጂ ምናልባት ንዓይ እንታይ ኮይኑ ስማዓኒ መዋእል ዋላ እቲኦም ካልኦት እዚኣ ከምዛ ዘላታ ን20 ሰከንድ ን10 ሰከንድ ከየልገብካ ዓቂብካ ጸንሕ። ርሕቀቶም ሓልዮም ይኸዱ እሞ ክሳብ መወዳእታ ትበጽሕ። ብድሕሪኡ ናይ ምሕዋስ ተኽእሎ እንተ ደኣ ኣሎ ነቲኦም ናይ ቅጽበታዊ ውድድር እዚ ናይ ቮላችስታታት ወይ ስፕሪንተርስ ዝያዳ ኣርባሒ ትመስል። ሕጂ ራእያ ካልእ ጉጅለ ተደረብቲ ተቐዳደምቲ ዓወት ኣማን ካብታ ድሕሪት ናብ ቅድሚት መጺኡ ኣሎ። ክስታይ ከይኮን ያፌት። ዓወት ኣማን ይመስለኒ። ያፌት። እወ፣ ካብ ማእከል መሰልጠን ናይ UCI ናብ ቅድሚት ሰጊሩ ኣሎ። ግን እቲ ጋብ ምስኦም ብሓንሳብ እዮም ዘለዉ። ካብቶም ዓበይቲ ተቐዳደምቲ ወይ ከዓ ካልኦት ዘይረኣናዮም ናይ ገዛ ባንዳ ይኹን ናይ ካልኦት ናይ ዞባ ማእከል ክሳብ ሕጂ ዝኾነ ምንቅስቃስ ኣይረኣናን ኣለና። ምናልባት ንተወሰነ ኪሎ ሜትር ይኹን ንተወሰነ ዙርያ ከርእዩና ይኽእሉ እዮም ዝብል ግምት ኣለኒ። ምኽንያቱ ክሳብ ሕጂ ኣብ መንጎ ወይ ከዓ ብናይ ዝተፈጥረ ፍጥነት እዮም ክጓዓዙ ጸኒሖም። ኣለዉ ተቐዳደምቲ፣ ዓንተይ ጠቒስናዮም ነርና፣ ናታን ከምኡውን ራሕመድ ኢልናዮም ነርና። እቶም ተቐዳደምቲ ንዝክሮም ኢና ኣብ ዝሓለፈ ውድድር ናይ ዋንጫ ሰማእታት ኣብ ናይ በረኻ ናታን ዘርኣዮ ብቕዓት ኣዝዩ ንኡድ እዩ። ኑር ኣሕመድ እውን ኣብ እንዳ ማርያም ከርእየና ዝቐነየ ብቕዓት ንዝክሮ ኢና። ስለዚ ገለ ነታ ልክዕ ግዜ ጽበይዋ ዘለዉ እውን ክህልዉ ይኽእሉ እዮም ተቐዳደምቲ። ስለዚ ኣብ ኩሉ ተቐዳደምቲ ኣለዉ። ምናልባት እውን እንታይ ኮይኑ ዝስምዓካ ኣብ ገለ እዋን ከም ዘይተጸበናዮ ምንቅስቃሳት ክንርኢ ኢና። ምክንያቱ ኣማኑኤል እውን እኮ ብዙሕ ኣይረኣናዮን ዘለና፣ ኣይሃለኽን ኣማኑኤል ገብረእግዚኣብሄር። መርሃዊ ቅዱስ ኣብ ሳሕቲ እዩ ተራእዩ። እዚኦም ናይ ዞባ ማእከል ንብሎም ዘለና በዓል ናታን፣ ኑር ኣሕመድ፣ ልዕሊ 80 ናይ ውልቂ ተቐዳደምቲ ኣለዉ፣ ኣለዉ። ወላ ብክንድዚ ብዝሒ ርኢና ንፈልጥ ዲና? ኣብዚ ናይ መወዳእታ ዙርያታት ስኒ ጉጅለ ከምዚ ኢላ። DNF ሳዕ ዳርጋ ኣይረኣናን ዘለና። እወ። ውሑዳት ተቐዳደምቲ እዮም። ኣብዚ ብጣዕሚ ደስ ዝብለኒ ነገር እቲ ብቕዓት ናይ ተቐዳደምቲ ዞባ ማእከል ከመይ ይዓብይ ኣሎ። ንክንድዚ እዋን ኩላ ተኣኪባ እያ ዘላ ሕጂ። ምናልባት ካብኦም ሌት ሙቭ ከምዚ ደንጊኻ ዝግበር መጥቃዕቲ ንርኢ ንኸውን። እወ። እቲ ግዜን ቦታን መሪጾም ክኸዱ ዝኽእሉ ተቐረቡ ተቐዳደምቲ ክህልዎ በባህርያዊ እዩ። ኣብቶም ናይ ተቐዳደምቲ እቲ ዘለዎም ዘውፅዎ ጸዓትን ዓቕምን ሪኦምሲ መጥቃዕትስ ክንርኢ ባህርያዊ እዩ እዚ። ከምኡ እውን ዳርጋ ነቶም ናይ ፕሮፌሽናል ተቐዳደምቲ ብቐረባ ስለ ዝፈልጥዎም ኩሉ ምንቅስቃሳቶም ዳ ብደቂቕ ስለ ዝከታተሎም ንሶም እውን እቲ ባይታ ይረኸብዎ እንዳ እምበር ርእሶም ዳርጋ ናብ ፕሮፌሽናል ከይዱ እዩ። ኩሉ ኣገባብ ትሬን ኣገባብርኦም፣ ኣገባብ ኣጻውትኦም፣ ኣጠቓቕማ ሓይሎም ኩሉ ነገራቶም ናብ ዝለዓለ ጥርዚ ደረጃ በጺሑ ከም ዘሎ እዩ ዘርእየና። ንኣብነት ናይ ገዛ ባንዳ እዛ ጋንታ እዚኣ ከባቢ 3-4 ወርሒ ዝገበረት ጋንታ እያ፣ ቀዳማይ ዲቪዥን ካብ ትድይብ። ንሪኣ ከም ዘለና ግን ኣዝዩ ብሉጽ ስራሕ እያ ተካይድ ዘላ። ከምኡ እውን ክጥቀሱ ዝግብኦም ሰሜናዊ ቀይሕ ባሕሪ ክልተ ተቐዳደምቲ ነይሮማ፣ ጋሽ ባርካ እውን ሓደ ተቐዳዳሚ ሰሊፋ ኣላ። ዋላ እኳ ኣብ ከመይ ኩነታት ኣሎ እንተዘይፈለጥና፣ እቲ ምስታፍ ባዕሉ ሓደ ዓቢ ነገር እዩ። ከምዚ ኣዋርሕ ነይራ ዘላ። 4-5 ወርሒ ምናልባት ሒዛቶም ዘለዋ ኣባላት መብዛሕትኦም ደቂ 19-20 ዓመት እዮም። ንኣሽቱ ተስፋ ዘለዎም ዝገብሮ ልምምድ ከምዚ ሃንገር ኣሎ፣ ሸውሃት ኣሎ። ንኽዓብዩ ዓወት ከምፅኡ፣ እዚ ናይ ዞባታት ዝበልካዮ ሕጂ ኣበይ መን ኣሎ ገለ ኣይረኣናን። እቲ ዕቤት ይረኣየካ፣ ይረኣየካ። ሓዳሽ ጋንታ ተፈጢራ ተወዳደሪት ክትኮን ከላ፣ እቲኦም ናይ ዞባ ማእከል እቲኦም ዝፀንሑ ገዳይም ካብ ሜሮን ተሾመ ጀሚሩ። ሜሮን ስኒ 2013 ቻምፒዮን ዝኾነ ተቐዳዳሚ ድሕሪ 12 ዓመት ስቲል ይገብር ኣሎ ኣብ ዞባ ማእከል። ኪድ ካልእ ጥቀስ፣ በዓል ኑር ሕመድ ክም ጸኒሕካ። ናይ ቴለ በዓል ኤዝሮም ሲምባ፣ እ? ናይ ሰምበል እዚ ሄብሮን ክብሎ ጸኒሕና ኣለዉ ተቐዳደምቲ። ከምዚ ይረኣየካ እቲ ፖቴንሻል። እንታይ እዩ? እቲ ዓቕሚ ኣሎ። እታ ኣብ ደገ ወፂኦም ዝረኽብዋ እንታይ እያ ኢልና ንሕተት። እንታይ እያ እታ ፍሊት ማስኒ እቲ ናይ ኤውሮጳ ውድድራት ተመክሮ ትውስኽ እንዲኻ? ብዓብይኻ እንታይ እዮም ዝውስኹ ዘለዉ? ንሳ እያ እታ ትሬሽሆልድ ንእሽቶ እያ። ሚልክያስ ማእከለ ከም ኣብነት ኣምፅአ ፀኒሐ። ቅድሚ ኣዋርሕ ስለ ዝኸደ ፕሮፌሽን ብለና ካብዚ እንዲ ወፂኡ ሕጂ ካብ ዞባ ማእከል። ኣብ ዞባ ማእከል ከሎ ዝነበሮ ብቕዓት ኩላና ንፈልጦ ኢና። ሕጂ እንታይ ኣሎ? ፖቴንሻል ኣሎ። ክንዲ ዝኣክል ተቐዳዳማይ ከኣ ንክንዲ ዙርያ ሸፊኑ ስቲል ኣብ ግሩፕ ኣሎ። ካብ ዝዓቢ ነገር ማስኒ ብጣዕሚ ጽቡቅ ጸወታ ርኢና። እሱ እዩ እቲ ክትብሎ ዝጸናሕካ። ምናልባት ናብቲ ጸወታ ምልስ ኢልና ክንሪኦ እንተፈቲና፣ ጉጅለታት ዘይተጸበናዮም ካብ ዝተፈላለየ ጋንታታት ናይ ምምላእ ፈተነ የርእዩ ኣለዉ። ዓበይቲ ተቐዳደምቲ ክሳብ ሕጂ እቲ መጀመርታ ዝሃለኽዎ ሃልኪ ኣብ ምዕራፍ ወይ ንዑ ኣብ ምምላስ ዝርከቡ ይመስሉ ማለት እዮም። ምናልባት ኣብታ ናይታ ጋራጅ መንግስቲ ክበጽሑ እዚኣ ለውጢ እንሪኤሉ ኣጋጣሚ ክትከውን ትኽእል እያ። ኮይኑ ከምዚ ክንብላ ዝጸናሕና እቲ ጸወታ ካብቲ ዝሓለፈ ብክንድዚ ብዝሒ ብክንድዚ ፍጥነት ከምዚ ዓይነት ግሩፖ ክትመጽእ ካብ ትጽቢተይ ወጻኢ እዩ። ኣቐድም ኣቢልና ክንግምግሞ ወይ ከዓ ክንግምት ዝጸናሕናሉ ጉጅለ ወይ ከዓ ብዝሓ ዝተጓጀለት ጉጅለ ወይ ከዓ ናይ ክልተ ሰለስተ ናይ ምምላቕ ኢልና ነርና። ሕጂ ግን ናይ ምጥርናፍ ተኽእሎ ናብ 60% እናኸደ ይኸይድ ኣሎ። ብደቂቕ ዝከታተልዎ ዘለዉ ኣባላትና ኣብቲ ስቱድዮ ስለ ዘለዉ ግዝያዊ ሓበሬታ ክህቡና መስመር ናብኦም ከነሰጋግሮ። ናትናኤል ብርሃነ ይበሃል። ኣብ መፋርቕ 2000 ዓመተ ምህረት ናብ ዓውዲ ቅድድም ብሽክለታ ብወግዒ ተጸንቢሩ። ናትናኤል ናይ ቅድመ ብሽክለታ ውድድሩ ብመሳለል ማውንቴን ባይክ ድሕሪ ምፍላም ናብ ሳልሳይ ዲቪዥን ዳኮርሶ ሰጊሩ። ኣብ ሳልሳይ ዲቪዥን ብሉጽ ብቕዓት ድሕሪ ምንጽብራቑ ነዊሕ ከይጸንሐ ናብ ካልኣይ ዲቪዥን ሰጊሩ። ምስ ክለብ ኣስቤኮ ክጻወት ክታሙ ኣንቢሩ። ኣብ ካልኣይ ዲቪዥን ብዘካየዶ ሓያል ጻዕሪ ድማ ሓደ ካብ ተጠመትቲ ተቐዳደምቲ ክኸውን ግዜ ወሰደን። ድሕሪ ቁሩብ ዓመታት ከኣ ብብቕዓቱ ዝተኣማመነ ኣሰልጣኒ ክለብ ኣስቤኮን ሃገራዊት ጋንታ ኤርትራን ሳምሶም ሰሎሞን ዕቑር ሓይሊ ከም ዘለዎ ብምእማን ናብ ቀዳማይ ዲቪዥን ኣስገሮ። ናቱ ኣብ ቀዳማይ ዲቪዥን ምስ ሰገረ ኣብ ፈለማ እቲ ውድድር በርቲዕዎ እኳ እንተነበረ፣ ድሒሩ ብዘካየዶ ሓያል ጻዕርን ልምምድን ግን ነቲ ውድድር ክመልኮን ክቆጻጸሮን ግዜ ወሰደን። ሓሓሊፉ ዓወታት ከመዝግብ ድሕሪ ምጽናሕ ድማ ኣብ ቻምፒየን ዞባ ማእከል 2009 ዓመተ ምህረት ንተቐዳደምቲ ሜሮን ርእሶምን ፍረቃልሲ ደበሳይን ስዒቡ ሳልሳይ ደረጃ ሒዙ ተሸለመ። ድሕሪ ሓደ ዓመት ኣብ ዙር ኤርትራ 2010 ብምስታፍ ድማ ቅድሚ ሕጂ ብዝኾነ ተቐዳዳማይ ተገይሩ ዘይፈልጥ፣ ማለት ንናይ ግዜን ናይ ነጥብን ከምኡውን ናይ ዓቐብ ንዝወሃባ ሰለስተ ማልያታት ክዕወተለን ብምኽኣሉ ድማ ካብ ተዓዘብቲ ዓብዪ ኣድናቖት ከትርፍ ከኣለ። ናትናኤል ብርሃነ በቲ ካብ ግዜ ናብ ግዜ ዘርእዮ ዝነበረ ብሉጽ ብቕዓት ናይ UCI ዕድል ድሕሪ ምርካቡ ማህደረ ትምህርቲ ክቐስም ናብ ስዊዝ ኣምርሐ። ምስ ናይ UCI ጋንታ ኮይኑ ኣብ ዝተፈላለዩ ውድድራት ድሕሪ ምውዳሩ ከኣ ንቻምፒየን ዞባ ማእከል 2010 ንምስታፍ ናብ ሃገሩ ተመልሰ። ኣብቲ ዝተኻየደ ሓያልን ህልኽን ዝመልኦ ውድድር ከኣ ንሱን ጋንትኡን ብዓብላሊ ውጽኢት ዘውዲ ቻምፒየን ክደፍኡ በቒዖም። ናቱ በዚ ደው ከየበለ እውን ኣብ ዓመተ 2011 ኣብ ኤርትራ ዝተኣንገደ ቻምፒዮን ኣፍሪቃን ከምኡውን ኣብ 2012 ቡርኪና ፋሶ ከተማ ኦጋድጉ ኣብ ዝተኣንገደ ውድድራት ኣከታቲሉ ብምዕዋት ዘውዲ ቻምፒዮን ኣፍሪቃ ብምድፋእ ድርብ ዓወት ተጎናጸፈ። ናቱ ንሃገራዊት ጋንታ ኤርትራ ወኪሉ ኣብ ዙር ጋቦን ብዘርኣዮ መራኺ ብቕዓት እውን ኣብ ዙር ጋቦን ኣብ ሓንቲ መድረኽ ድሕሪ ምዕዋቱ ብዕሉላት ደገፍቲ ጋቦን ተሓንጊሩ ድሙቕ ጽምብል ክካየደሉ ብመሳኹቲ ቴሌቪዥን ተራእዩ እዩ። መርኣያ ናይዚ ኩምሪ ዓወታት ድማ ክልተ ግዜ ዝበለጸ ተቐዳዳማይ ኣፍሪቃ ተባሂሉ ተረቑሐ። ኣብ ከምዚ ኩነታት እንከሎ ድማ እዩ ንብቕዓቱ ብደቂቕ ትከታተሎ ዝነበረት ፈረንሳዊት ክለብ ኤሮፕ ካር ነዊሕ ከይጸንሐት ናብ ሕቑፋ ዘእተወቶ። ናቱ ናብዛ ጋንታ ድሕሪ ምጉዓዙ ብዙሕ ኣይተጋየሸን። ምስዛ ፈረንሳዊት ክለብ ኮይኑ ኣብ ዝተፈላለዩ ዓበይቲ ውድድራትን ዙራትን ክወዳደር ድሕሪ ምጽናሕ ከኣ ንሓደ ካብ ዓበይቲ ዙራት ናይ ዓለምና ዝኾነ ዙር ቱርኪ ብምዕዋቱ ስሙ ንእለቱ ሰማይ ዓረገ። እንተኾነ ግን እዚ ብሉጽ ተቐዳዳማይ ኣብ ጽቡቕ ቁመና እናሃለወ እታ ጋንታ ኣብ ከም በዓል ዙር ፈረንሳ ካልእን ዝኣመሰሉ ዓበይቲ ውድድራት ብዝተፈላለየ ምኽንያት ከተሳትፎ ብዘይምኽኣላ ምስታ ጋንታ ክሰማማዕ ኣይከኣለን። ድሕሪ ሒደት ዓመታት ድማ ምስታ ክለቡ ተባቲኹ ናብ ደቡብ ኣፍሪቃዊት ክለብ ዳይመንሽን ዳታ ገዓዘ። ናቱ ምስዛ ኣፍሪቃዊት ክለብ ምስ ደቂ ሃገሩ ዝኾኑ ዳንኤል ተክለ ሃይማኖትን መርሃዊ ቅዱስን ኣብ ዝተፈላለዩ ውድድራት ተሳቲፉ ብሉጽነቱ ድሕሪ ምምስካሩ ኣብ ቻምፒዮን ኤርትራ 2015 ንመዋደቱ ብነዊሕ ፈልዩ ብምዕዋት ኣብዚ ውድድር ብፍሉይ ክደምቕ ክኢሉ እዩ። ናቱ ነታ ነዊሕ እዋን ሃረር ዝብላ ዝነበረ ዙር ፈረንሳ ኣብ 2016 ምስ ወዲ ጋንትኡ ዳንኤል ተክለ ሃይማኖት ሓቢሩ ኣብቲ ውድድር ብምስታፍ መዕለቢ ገበረላ። ናቱ ምስ ደቡብ ኣፍሪቃዊት ክለብ ዳይመንሽን ዳታ ጽቡቕ ናይ ጸወታ ግዜ ድሕሪ ምሕላፉ ናብ ሓንቲ ካብ ዓበይቲ ክለባት ዓለምና ዝኾነት ኮፊደስ ገዓዘ። እዚ ምኩር ተቐዳዳማይ ምስ ክለብ ኮፊደስ ኮይኑ እውን ዝለመዶ ዓበይቲ ዓወታት ኣይተጋደፎን። ከም ኣብነት ንምጥቃስ ኣብ 2019 ደጊሙ ዘውዲ ቻምፒዮን ኤርትራ ክደፍእ እንከሎ ኣብ ዙር ፈረንሳ ኣብ ሓንቲ መድረኽ ካብ ፈለማ ውድድር ሃዲሙ ብምውዓል ነቲ ውድድር ህይወት ክዘርኣሉ ክኢሉ እዩ። ኣማስያ ፍረ ጻዕሩ ድማ ብሉጽ ተቐዳዳማይ ናይቲ ውድድር ተባሂሉ ኣብ ፖድዩም ደይቡ ሽልማት ተቐቢሉ። በዚ ድማ ሓደ ካብቶም ነዚ ታሪኽ ዝበቕዑ ውሑዳት ተቐዳደምቲ ክስራዕ ክኢሉ። ራብዓይ ዙርያ ኣብ ዝዛዝም ዘሎ ቻምፒዮን ኤርትራ ሕጂ እውን ሓዳሽ ጉጅለ ተፈጢራ ኣላ። ብዓዲ ሙሳ ዝፍለጥ ናሆም ዘርኣይ ምስቲ ኣቐዲሙ ኣብ ቅድሚት ዝጸንሐ ሜሮን ተሾመ ብምዃን ሓዳሽ ጉጅለ ፈጢሮም ኣብ ቅድሚት ክወፁ ርኢናዮም ኣለና። ንግርግሮም እውን ናይ ኣስቤኮ ተቐዳዳማይ ዳንዮም እዩ ንምፍላገ። እወ፣ ኣብ ክልቲኦም ተቐዳደምቲ ሓደ እያ። ምስ ክልተ ተቐዳደምቲ ብምዃን ሓዳሽ ጉጅለ ፈጢሮም ኣለዉ። ከምቲ ክንብሎ ዝጸናሕና እዩ። ሓደሽቲ ጉጅለ ካብ ግዜ ናብ ግዜ እንዳረኣና ኢና ክንከይድ። ኩሎም ብዙሓት ሓይሎም ዓቂቦም ዝጸንሑ ተቐዳደምቲ ብቕዓቶም ዘርእዩና እዋን ኮይኑ ይስምዓኒ። ትኽክል፣ ከምቲ ክትብሎ ዝጸናሕካ፣ ዋላ ሕጂ እውን ካብታ ዓባይ ጉጅለ እቶም ዓበይቲ ተቐዳደምቲ ክሳብ እዚ እዋን እዚ ንተወሰነ ኪሎ ሜትራት ኣዕሪፎም ስለ ዝጸንሑ፣ ትርድ በለ መጥቃዕቲ ኣብ ምድላዋት ይህልው ዝብል ግምት ኣለኒ። ንሪኦ ዘለና ናሆም ዘርኣይ ምስ ሜሮን ተሾመ። ናሆም ዘርኣይን ሜሮን ተሸመን ብጽቡቕ ዝኾነ ስሕበት ይስሕቡ ኣለዉ። ናሆም ዘርኣይ ሓደ ካብቶም ኣብ ናይ ዓቐበት ውድድር ተቐዳደምቲ ሃገርና ንመርሃዊ ቅዱስ ዝትክኦ ኢልና ንሓስቦ ኢና። ሓደ ከም ኣብነት ክንርኢ እንተኾይና ሲ ኣብ ዖማን ኣብ ተኻየደ ቀረባ ትዕዝብቲ ወይ ተርእዮ ማለት እዩ፣ ምስ ዓበይቲ ተቐዳደምቲ ናይ ዓለምና ኣብ ዝገበረሉ ናይ ተወዳድርነት መንፈስ ናይ ዓቐበት ክእለቱ ዝያዳ ኣጉሊሑ ዝረአና እዩ። ብዓብዩ ኸዓ ኣብ ሩዋንዳ ወናይ ጃፓን ናይ ቀረባ ተዘክሮ፣ ወላ እቲ ውድድር ደረጅኡ ትሕት በል፣ ግን ኣብቲ ናይ ዓቐበት ዘለዎ ምልከት ኣብ ቱር ሩዋንዳ ኣብ ዝኸደ ማልያ ሃገራዊት ጋንታ ለቢሱ ካብ ሓሙሽተ ሽዱሽተ መድረኽ ሓንቲ መድረኽ ክዕወት ከሎ ኣብታ ናይ መጠረሻ ዝነበረትላ ወላ ናይ ምዕዋት ተኽእሎ ዝያዳ ተራ ወይ ከዓ ዝለዓለ ግምት እንተነበሮ ብዝተዋህቦ ትእዛዝ እንደገና በቲ ናይቲ ኮሚሽነር እቲ ውድድር ክቋረጽ ብምግዳዱ፣ እቲ ናቱ ዓወት ዝተጓነደበ ኮይኑ ዝስምዓካ ኮይኑ ግን ናሆም ዘርኣይ ንእግረ መንገድና ናቱ ንእሽተይ ድሕረ ባይታ ንምግላጽ እየ ዝብሎ ዘለኹ። ኣብ ዓቐበት ዘለዎ ኣበርክቶ ወይ ከዓ ዘለዎ ተራ ኣቕሊልና ንሪኦ ኣይኮነን። ኣብ ዝመጽእ ዝሓሸት ጋንታ ረኺቡ ከምቲ ኣቐድም ኣቢሉ ዝነበራ Q36 ከምዚ ሕጂ ድልድል ኢላ ከይሃለወት ከላ ኣብኡ ኣብ ዝነበረሉ ብቕዓቱ ሕጂ እውን ተመሳሰለ ብምህላው ብግዜ ሓደ ካብቶም ናይ ግዜ ተቐዳደምቲ እንጽበዮ ተቐዳዳማይ ኢለ ይሓስብ። ሜሮን ተሸመ ኸዓ ንክንድዚ ኪሎ ሜተር ዝኣክል ከምዚ ገይሩ ኣብ ቅድሚት ምርኣዩ ናይ ብሓቂ ክድነቕ ይግብኦ። ኑር ኣሕመድ፣ ሮቤል መሓሪ ናይ ዶብ ናይ ሰምበል እታ ቁጽሪ ኣይረኣኽዋን፣ ሰለስተ ሰባት ከዓ ካብኦም ፍንትት ኢሎም ይስዕቡ ኣለዉ። ብድሕሪት ጉጅለ ዘላ ከዓ ርሕቐት እዮም ሓልዮም ይስዕቦም ኣለዉ። ምናልባት ሱራፌል ተወሳኺ ተለካ። ቀሲና ክንሪኦ ኢና። ምናልባት እቲ ሸፈነ ኣብ ዝወፀሉ ለውጥታት ንርኢ ኣለና። ዘይተፀበናዮ ለውጢ። ንክትግምቶ ኣዝዩ፣ ኣዝዩ፣ ኣዝዩ ማስኒ ከምዚ ክትብል ኣይትኽእልን እያ። እንታይ ግን ፅቡቅ ነገር ኣለዎ ከምዚኣ ሕጂ ፀወታ ናብ ንምዛም ገፁ እናኸደ ሜሮን ተሾመን ናሆም ዘርኣይ ዓዲ ሙሳን ብዘይ ቀልዓል እዮም ዝብርዎ ዘለዉ። ሕጂ ርኣያ እታ ታይሚንግ ዋላ እታ ልክዕ ዝረኸቦ ትመስል። ከምዚ ክብሎ ፀኒሐ ከዓ ንናሆም ዘርኣይ ኣዝዩ ሓያል ተቐዳዳማይ እዩ። ኣብ ዖማን ዘርኣይና ብቕዓት ስኒ ኣብ ቱር ዖማን ምስዮም ናይ ዓለም ካብቶም ዝበለፁ ወርልድ ክላስ ክላይምበር ዝበሃል ካብቶም ዝበለፁ ሓኸርቲ ንሶም እዩ ክድይብ ቀኒ። ወርሒ 2 ወርሒ 3 ነበረት ናይ ዖማን ምስ በዓል ኣደም የትስ ደይቡ። ኣብ UAE ዘሎ ተራ ዋ፣ ኣደም የትስ። እዋ። ኣደም የትስ። በዓል ዴቪድ ጎዱ። እዋ። ኑር ኣሕመድ፣ እዋ። ሮቤል መሓሪ፣ ናይ ውልቂ ናይ ውልቂ ተቐዳዳማይ እውን ኣሎ ምስኦም። ሽሙ፣ ቁፅሪ ሽሙ ኣይሓዝና ኣለና። ዘለዎም ጋብ ምስታ ዓባይ ጉጅለ ናትናኤል ተስፋጽዮን ሕጂ መጥቃዕቲ ፈጺሙ ምስ ሄኖክ ሙሉብርሃን፣ ከምቲ ኣቐዲምና ዝበልናዮ ዝቆስሉን ዝድቅሱን ኣይኮኑን። ናትናኤል ተስፋጽዮን ክብሩ ንምዕቃብ፣ ሄኖክ ሙሉብርሃን እውን እቲ ናብ ነፍሲ ወከፍ ዓመት መጺኡ ዝገብሮ ምንቅስቃሳት ወይ ከዓ ናታ ሻምፒዮን ዘውዲ ንምዝፋእ ከዓ ከቢድ ጻዕርን ከቢድ ዝኾነ ድሌትን ስለ ዘለዎ ደቕስን ተቐዳዳማይ ኣይኮነን። ሕጂ ኣብ ዕረፍቲ ወይ ኣብ ተዛነ ዘሎ ይመስል ቢንያም ግርማይ፣ መርሃዊ ቅዱስ ኣብ ዕረፍቲ ዘለዎ ይመስሉ፣ ተዛንዮም ዘለዉ ነዚ ሕጂ ዝመጽእ ተዛንዮም ዘለዉ ዝኸዱ ይመስሉ። ግን ምናልባት በዚ ምስ ተጸወየት ከዓ እንሪኦ ክስተት ካልእ ክኸውን ይኽእል እዩ። ኣብ ነፍሲ ወከፍ 1 ኪሎ ሜትር፣ 3 5 ኪሎ ሜትር ካልእ መጥቃዕቲ፣ ርእሰ መጥቃዕቲ ኢና ንርኢ ዘለና እሞ እቲ ናይ ምግማት እንታይ ኢኻ ትብሎ ቁሩብ እናተቐያየረ እዩ ዝኸይድ ዘሎ። ስጥምቲ ግዜያዊ ጋንታ ዝተፈጠረት ኮይና ስምዓኒ ናይ ዓዲ ሙሳን ናይ ናሆም ዘርኣይ ናይ ሜሮን ተሾመን። ተዋሂዶም ክሰርሑ እዮም። ዘሎ ሓይለ ክሳብ ሕጂ ኣይብርሄን ዘሎ እዛ ኣይብርሄን ዘሎ ምናልባት ኣብ ካሜራ ወፃኢ እውን ክኾን ይኽእል እዩ። ክሳብ ሕጂ ኣብ ካሜራ ንሪኦ ከም ዘለና ሙሉእ ሓላፍነት ናሆም ዘርኣይ እዩ ወሲዱ ዘሎ። ግን ንሪኦ ኣሎ ኣብ ገሊኡ እዋን ካብ ዝሓልፈና ክህሉ ስለ ዝኽእል እቲ ካይዶም ግን ናሆም ዘርኣይ ብጣዕሚ ፅቡቅ እዩ ዘሎ። ብዘይ ቀልዓለም ይቕልሶ ኣሎ። ግድነት እዩ ከዓ ኣብታ ግሩፕ ሃልዩ ከምፅኦ ዝኽእል ለውጢ ስለ ዘየለ ኣብዚኣ እተን ዘለወን ዓቕሚ ከፍሰን ኣለዎ። ናይ ሽኳ ተቐዳዳማይ ኣይኮነን። ምናልባት ሜሮን ተሸመ እውን ነቲ ዝሓለፈ ዝነበረ ናይ 2013 ጽዋ ናይ ዘውዲ ቻምፒየን ካልኣይ ግዜ ናይ ምድጋም እቲ ዘለዎ ዓቕሚ ወይ ከዓ ተራእይነቱ ወይ ዓቕሙ ከዓ ብዝያዳ ዘንፀባርቀሉ ክገብሮ እየ ኢሉ ይቕልስ ዘሎ ኮይኑ ይስምዐካ። ክልተ ዙርያ። ከባቢ 21 ኪሎ ሜትር። ኪሎ ሜትር እዩ ዝኸውን ዘሎ። 26 ኪሎ ሜትር ንብለና ማለት እዩ። እዋ። እዚ ዝበሃል ዘሎ ናይ ናሆም ዘርኣይ ብቕዓት ኣብ ቦትኡ እንከሎ ናይ ሜሮን ተሾመ ብዝተፈላለዩ ምኽንያታት ኣብዚ እዋናት ኣብ ውድድር ኣይጸንሐን። እዚ ብቕዓት ንሪኦ ዘለና ድማ ኣዝዩ ብሉጽ እዩ። እዚ ተቐዳዳማይ ምስ ዝበልናዮ ዕድሚኡ ኣገናዚብና 2013 ቻምፒዮን ነይሩ ተቐዳዳማይ። ሕጂ ከምዚ ክርእየና ኣዝዩ ፍሉይ ነገር እዩ እሞ እስከ እዛ ጉጅለ እዚኣ ኣብ ሱራፌል ከተድንቓ እውን ሰምዓካ ኣለኹ እሞ ሰመረ ከመይ ናይ ብሓቂ እታ ግሩፖ ኣብ መንጎ ናይ ኣስቤኮ ናይ ደቡብ ናይ ውልቂ ዝነበረት ብዓባይ ጉጅለ ተዋሒጣ ኣላ። ከምቲ ክንብሎ ዝጸናሕና መዋእል ግርማይ ኣብ ምቕላስ ኣሎ። ሄኖክ ሙሉብርሃን ናትናኤል ተስፋጽዮን ከኣ ኣብ ቅድሚት ነቲ ዝመጽእ መጥቃዕቲ ኣብ ምድላው ኣብ ምክልኻል ኣለዉ። ዳዊት የማነ መጥቃዕቲ ፈጺሙ ብዙሕ ተመልከተ ኣይኮነን፣ ግን ሓላፍነት ወሲዱ ኣብታ ድሕሪት ዝስዕቦ ኣይረኸበን፣ ቁሩብ ሰጒሙ ኣሎ ማለት እዩ። ከምቲ ክንብሎ ዝጸናሕና ናይ ሜሮን ተሸመ ሓደ ካብቶም ዋላ ብሃገራዊ ፌደሬሽን፣ ፌደሬሽን ዞባ ማእከል ክድነቑ ዘለዎም ተቐዳዳማይ እዩ። እቲ ዝነበሮ ደረጃ ኣብ ሓደ እዋን ኣብ ኮንቲኔንታል ነይሩ፣ ካብ ኮንቲኔንታል ብሰንኪ መውደቕቲ ንገለ ዓመታት ነቲ ብሽክለታ ውንዝፍ ኢሉ ብምጽናሕ እንደገና ብምብርባር ኣብ ናይ ዞባ ማእከል ጽቡቕ ዝኾነ ምንቅስቓስ ኣርእየና እዩ። ብኡ መንጽር ካብቲ ዝነበሮ ናብ ላዕሊ ደይቡ ተወዳዳሪ ኮይኑ፣ ተወዳዳሪ ኮይኑ ከኣ ማልያ ሃገራዊት ጋንታ ወዲኡ እውን ኣብ ሄኖክ ሙሉብርሃን ዝሰዓረሉ ኣብ ኬንያ ጽቡቕ ኣበርክቶ ዘርእየና እዩ። ኮይኑ ከኣ ኣብ ኣልጀርያ እውን ማልያ ሃገራዊት ወዲኡ እውን ጽቡቕ ምንቅስቓስ፣ ጽቡቕ ዝኾነ ውጽኢት ዘርእየና ተቐዳዳማይ እዩ። ስለዚ ንሜሮን ናይ ብሓቂ ኣብነታዊ ነቶም ንኣሽቱ ተቐዳደምቲ ተቐዳዳማይ ኢለ እየ ዝሓስቦ። ሕጂ እንታይ ልክዕ ካብዛ ዘለናያ ቦታ እዛ ስክሪን ትረኣ ዘላ ልክዕ እታ ቦታ እንታይ እያ? ዳርጋ ኪሎ ሜትር ትበጽሕ ንምኻድ 400 ገለን ሜትሮ ንምምላስ። ኣደባባይ ናብ ሚስተስ። እዋ። ሕጂ ኬድካ ተመሊስካ ልክዕ ኣብታ እዮም ተራኺቦም ነይሮም ፊት ንፊት ዳርጋ ጸኒሕና። ማለት ናይ ደቓን ገለን ከይዳ ኣላ። እሞ ኸዓ እቲ ዙርያ ክንደይ ተሪፍዎ ንብል ኣለና። ካልኣይቲ ክኸድዋ ይውድቡ ኣለዉ፣ ካልኣይቲ ተበጊሶም ኣለዉ። ካልኣይቲ ይጅምርዋ ኣለዉ፣ 20። እዋ። 20 ኪሎ ሜትር። ኣብ 18 ሕጂ ካብዚኣ እንታይ እዩ እቲ ክልቲኦም ድሕር ዝያዳ ተሰማሚዖም ንክልቴና ተዋፂኣና ኢሎም ክሰርሑ ይኽእሉ እዮም። እንታይ እዩ ካብ ቅድሚ ሕጂ ካብ ዝረኣናዮም ናሆም ዘርኣይን ሜሮን ተሸመን መዛዘሚ ሕንፃፅ በዚሖም ቮላታ መን ስዕር ዘማታ ኣይኮነን። ኦኬ። ተዋፅኦ እያ ንናሆም። ንሜሮን ከምኡ። ሕጂ ንክልቲኦም ተዋፅኦም ብሓባር ክሰርሑ ዝያዳ ተኽእሎታት ንዓይ ይመስል። ናሆም ዘርኣይ ኣብ ትሕቲ 23 ኣሎ እዩ። ናሆም ዘርኣይ ክልተ ረብሓ እዩ ዘለዎ። ኣብ ትሕቲ 23 ዓመት ስለ ዘሎ፣ እታ ጎልድ ሜዳል ኣላ፣ ዋላ እታ ማልያ እውን ኣላቶ። ክልቲኦም ክዕወቱ ይኽእሉ እዮም። ክልቲኦም እውን ወርቂ ክወስዱ ይኽእሉ እዮም። ናይ ሓባር ዓወት እያ። ከምኡ ስለ ዝኾነ እዩ ከዓ ክልቲኦም ብዘይ ቀልዓለም ነቲ ፀወታ ዝቕልስዎ ዘለዉ። ብድሕሪት ከዓ ሕጂ እንታይ ንበል? መን እዩ መጥቃዕቲ ክገብር? ንምንታይ? ኣብ ምውዳእ ፀወታ መጥቃዕቲ ገይሩ ኸ ኣበይ? ኣብ ድሕሪት ዘላ ጉጅለ ምእካብ ዘየዋፅኦም ዳርጋ ልዕሊ 90 ካብ ሚእቲ ምእካብ ኣየዋፅኦም እዩ። ስለዚ መጥቃዕቲ ግድነት እዩ ክመፅእ። መጥቃዕቲ ሕጂ ጋፕ ክፈጥር ኣለዎ፣ ፍልልይ ክፈጥር ኣለዎ። እንተዘይኮይኑ ንግሩፖ ወጢጡ ኣይሕውሳን። ንምንታይ? What for? ግሩፖ ወጢጥካ ሒዝካ ኣቲኻስ ንመን ኢኻ ትሰርሕ ዘላ? ሕጂ ወይ ዓቕሚ ዘለዎ ፀወታ ሕጂ 160 ኪሎ ሜትር ከይዶም ኣለዉ። 160 ገለን ኪሎ ሜትር፣ 160 ኪሎ ሜትር ዘዊርካ ነጢሩ ፍሉይ ዓይነት ተኣምራት ዘርእየና ተቐዳዳማይ ኣዝዩ ከቢድ እዩ። ሕጂ ኣዝዩ ከቢድ እዩ። ከምዚ ክንሪኦ ፀናሕና መዋእል ንቢንያም ክሕውሰሉ፣ ዋላ ዳዊት የማነ ንኣክሽ ክሕውሰሉ። ዳይናሚክስ ከምዚ ሕጂ ቁሩብ ብጣዕሚ ፋሕፋሕ እዩ ዝብል ዘሎ። እዛ ክትብላ ዝፀናሕካ ዳዊት የማነ ካብታ መጥቃዕቲ ካብ ዝገብራ፣ ምስ ዩኤል ኮይኖም ነቲ ፀወታ ኣብ ቅድሚት ወፂኦም ተዝቕልስዎ ዝያዳ ረብሓ ንሚልክያስ ማእኸለ ምኾነ። ከምኡ እውን ኣማኑኤል ገብረእግዚኣብሄር ኣብ ግምት ክንእትዎ ዘለና እንተ ደኣ ክብድ በለ መጥቃዕቲ ገይሩ ብበይኑ ናይ ምኻድ ተኽእሎ ዝያዳ ካብቶም ተቐዳደምቲ ዕድል ወይ ከዓ ዓቕሚ ስለ ዘለዎ፣ ናይ ምኻድ ተኽእሎስ ዝያዳ ይዓቢ ማለት እዩ። ግን መን ስደዶ እዩ እቲ ሕቶ ማለት እዩ። ኣብዛ ናይ ዳዊት የማነ ዝገበራ መጥቃዕቲ እሳ ተዝቕልስ ፀወታ ፅቡቕ ነይሩ። እሱን መዋእልን ኮይኖም መዋእልን ዳዊት የማነን ምስ ዩኤል ደቂ ጋንትኦም ኮይኖም ንቢንያምን ንሚልክያስን ምስራሕ እያ ዘላ። ሕጂ ኣብዘን ተፈጢረን ዘላ ሓድሽ መልክዕ ኣብ ስቱድዮ ዘለዉ ኣባላትና መስመር ክንህቦም ኢና ክሕብሩና ማለት እዩ። ኤርትራ ስማ ቅድሚ ብመንገዲ ቢንያም ግርማይ ምዝማሩ ኣብ ዓለም ለኻዊ ቅድድም ብሽክለታ ምስሊ ኤርትራ ካብ ዝነበሩ ተቐዳደምቲ እዩ። ሎሚ ዓመት መበል 13 ዓመቱ ኣብ ደረጃ ፕሮፌሽናል ዝጻወት ዘሎ ገዲም ተቐዳዳማዩ ክትብሎ ዘድፍር እዩ። ኣብዚ ናይ ልዕሊ ሓደ ዕቑድ ናይ ብሽክለታ ግዜኡ ድማ ንከም በርታግነ፣ MTN ኩቤካ፣ ዳይሜንሽን ዳታ፣ ኣስታና፣ EF ኤዱኬሽን፣ ትሬንጋኖን ዝኣመሰላ ክለባት ወኪሉ ዝተጻወተ ኤርትራ ኣፍረዮም ኢላ ካብ እትምክሓሎም ተቐዳደምቲ ብሽክለታ ሓደ እዩ። ኣብ ትሽዓተ ናይ ግራንድ ቱር ውድድራት ዝተሳተፈ ብሕታዊ ኤርትራዊ ተቐዳዳማይ እውን እዩ። ኣሜሪካዊት ክለብ EF ኤዱኬሽን ውዕልካ ኣብቂዕኻ ኢላ ድሕሪ ምፍናዋ መጻኢኡ ካልእ ኣንፈት ሒዙ። ንመትከል ኢዮብ ጠርኒፋ ዝነበረት ማሌዥያዊት ክለብ ትሬንጋኖ ፖሊጎን ቲም ድማ ዕቑር ዓቕሙ ጌና ከም ዘይተመዝመዘ ርእያ ብውዕል ሓደ ዓመት ኣፈሪማቶ። እዛ ጋንታ ኣብ ልዕሊኡ ዘንበረቶ እምነት ኣይሰበሮን። እኳ ደኣ ልዕሊ እቲ ኣብ EF ኤዱኬሽንን ቅድሚኣ ዝነበራ ክለባትን ብምዃን ኣመዝጊብዎም ዝነበረ ዓወት ንላዕሊ ምስ ትሬንጋኖ ብምዃን ብምስናድ ዳግማይ ከም ዝተንስአ ንቅድድም ብሽክለታ ዓለም ብብቕዓቱ ሓቢሩ። ኣብ ደረጃ ወርልድ ቱር ንምንጣፍ ካብ ዝብጋ ክለባት ሓንቲ ዝኾነት ስጳኛዊት ክለብ ቡርጎስ ድማ እዚ ኤርትራዊ ናብቲ መንገዲ ክመርሓኒ ብምባል ናይ ክልተ ዓመታት ውዕል ኣግዚማቶ። ዕድል ግን ኣይገበረን። ምስ ሓዳስ ክለቡ ሓሙሽተ ውድድራት ድሕሪ ምክያዱ ብ2 ለካቲት ኣብ ማርሴ ፈረንሳ ኣብ ዝተኻየደ ናይ ሓደ መዓልቲ ውድድር ብዘጋጠሞ ከቢድ ሓደጋ ውድድሩ ኣቋሪጹ ናብ ሆስፒታል ተላኢኹ። ድሕሪ ኣርባዕተ ኣዋርሕ ዝወሰደ ናይ ተሃድሶ ግዜኡ ድማ ዳግማይ 4 ሰነ ብመንገዲ ዙር ስሎቬንያ ናብ ውድድር ተመሊሱ። ኤርትራዊ ኦሎምፒካዊ ተቐዳዳማይ መርሃዊ ቅዱስ። መርሃዊ ቅዱስ ኣብ ድሮ ምጅማር ሻምፒዮን ኤርትራ ምምላሱ ንደገፍቱ ዓቢ ሓበን፣ ንሻምፒዮን ኤርትራ ድማ ከም ውድድር ደረጅኡ ዓቂቡ ንኽኸይድ ዝሕግዝ እዩ። ሃገራዊ ዓዲ ሙሳ ከምኡውን ሜሮን ተሾመ ዝፈጠርዋ ጉጅለ ኣዝዩ ብሉጽ ብቕዓት ውድድራ ኣብ ትቕልሶ እያ ዘላ። ዳዊት የማነ ድማ ብድሕሪኦም ናይ በይኑ ጉጅለ ፈጢሩ ይኸይድ ኣሎ። እዞም ተቐዳደምቲ ናብኦም ክንምለስ ኢና። ናሆም ዘርኣይ ከምቲ ክትፈልጡ ጽናሕኩም ኣብ ዙር ዖማን ኣብዚ ዓመት እዚ ከምኡ እውን ኣብ ጃፓን ዘርኣየና ብቕዓት ኣዝዩ ብሉጽ እዩ። ብፍላይ ኣብ ናይ ዓቐበት ምሕኳር ዘለዎ ዓቕሚ። ሜሮን ተሾመ ድማ ኩሉ ህዝቢ ኤርትራ ዝፈልጦ ውጹእ ድንቂ ብቕዓት ዘለዎ ተቐዳዳማይ እዩ። ወላ እኳ ኣብዚ እዋን እዚ ኣብ ውድድር ኣየጽናሕ፣ እቲ ብቕዓት ከም ዘሎ የርእየና ዘሎ ተቐዳዳማይ እሞ እዛ ጉጅለ እዚኣ ብዘሎ ጋግ እንዳገፍሐ እንዳገፍሐ እዩ ዝኸይድ ዘሎ ዝመስለኒ። ከመይ እስከ ትርእይዋ ኣለኹም? ኣብ መፈጸምታ ከ ከመይ ትግምቱ? ከምቲ ክንሪኦ ዝጸናሕና ብርሕቐት ከባቢ ናብ ኪሎ ሜትር ገጻ ከይዳ ኣላ። ልዕሊ ኪሎ ሜትር፣ 200 ሜትሮ፣ 300 ሜትሮ ብግዜ ልዕሊ ደቂቕ ከይዳ ኣላ። ምናልባት እዋናዊ ሓበሬታ ኣይሓዝናን ኣለና። እንታይ እዛ ጉጅለ ንሪኣ ኣለና፣ እዛ ዓባይ ጉጅለ ከምዚ ትኸዶ ዘላ ኣካይዳ ከምዚ ካብ ውድድር ዝወፀት ትመስል። ጃሕጃሕ ሂቦም ኣለዉ፣ ወዲኦም ኣለዉ ናይ ኢንሹራንስ ዓቐበት። ኢንሹራንስ ክንደይ እዩ ዝርሕቐት? ክንደይ ይኸውን? ናብ 800 ብዝወሓደ ናብ 800 ሜትሮ ንበሎ፣ ቀሊል ጋብ ከ ኣይኮነን። ምናልባት ኣብቲ 1 ኪሎ ሜትር ድሓን ንበሎ። ኣይተቆልቆሉን። ኣይተቆልቆሉን ኣሎ። ኣይተቆልቆሉን። ድሓር ዙራ ብድሕሪት የለን። ምናልባት ርኢና ኣማኑኤል ግን ዳዊት ዘሎ መንጎኦም። ዳዊት ዘሎ ኣማኑኤል፣ ራያ ሜሮን ተሾመን ናሆም ዘርኣይን ዝሓለፍዎ ግዜ ድሕሪ ክንደይ ይመፁ ኣለዉ? እሞ ኸዓ ዳርጋ ናይ መወዳእታ ላፕ ንብል ኣለና። ኣይተቆልቆሉን ዘለዉ። ብድሕሪት እውን ክሪኣ ፀኒሓ ከምዚ ምናልባት እታ ዓባይ ጉጅለ ኣብኡ ሕጂ ናይ ትሕቲ 23 ስለ ዘሎ ኣብኡ ምጥምማት ኣሎ። ኣብቲ እውን ስለ ዘሎ ሕጂ ናብቲ ናይ ፖድየም ዝድይብሉ ኣገባብ እዮም ክጥምቱ እምበር ነዚኣ ንምርካብ ዘውፅዎ ፃዕሪ ኣይረኣየካን። ግዜ ክሳብ ሕጂ ዝመፀ ሰብ ኣይረኣናን። ዋላ ዳዊት የማነ እውን ክቕልቀል ንፅበዮ ፀኒሕና፣ ኣይ ሕጂ ይመፅእ ኣሎ። ዘለዎ ጋብ ኣብ መንጎ ሜሮን ተሾመን ናሆም ዘርኣይን ከባቢ 40 50 ሰከንድ ይበፅሕ ምስ ዳዊት የማነ ማለት እዩ። ኣብ መንጎ ዳዊትን እታ ዓባይ ዘላ ግሩፖን ከዓ ናይ ከባቢ 10 15 ካሊታት ኣቢሉ ይበፅሕ። ተቐዳደምቲ ናይ ማእከል UCI ዓወት ኣማን፣ ሄኖክ ሙሉብርሃን መጥቃዕቲ ኣብዛ ቦታ እዚኣ ተደጋጋሚ ኣብቲ እውን ንሪኦ ኣለና። እወ። ኣብዛ ዓቐበት። ስለዚ እቲ መጥቃዕቲ ወይ ከዓ እቲ ኣብቲ ድሕሪ ዘሎ ዓቕሚ ብሕጂ ንሪኦሉ ክንድቲ ዋላ ይኹን ግን ንሪኦሉ ኣጋጣሚታት ክፍጠር እዩ። ዝቅሱ ዝቆስኑ ይኮኑን። ኣብቲ ናሆም ዘርኣይ ዝያዳ ነቲ ሓላፍነት ተሸኪሙ ይስሕቦ ስለ ዘሎ በዚ ንሪኦ ዘለና። እስኪ ሜሮን ተሾም እውን ኣብቲ ኣብ ምብራይ ፅቡቕ ግደ ዘለዎ ኮይኑ ይስምዐኒ። ሱራፌል ኣይረኣናዮን ኣለና፣ ግን ቀልቡ ሙሉእ ሰብሲቡ ነቲ ፀወታ ኣብ ምቕላስ ኣብ መንጎ ምርድዳእ ፅቡቕ ዘሎ መስል። ወይ ይመስል። ንክልቲኡ ረብሓ እዩ። እቲ ናይ ኣንደር 23 ዋላ እቲ ተዓዊቱ ኣብቲ ቅፅበታዊ ውድድር እንተበፂሖም ዋላ ሓንቲ ዘማትእ ነገር ኣይኮነን። ሜሮን ተሾመ ብዘይ ዋላዋል ክስዕሮ ይኽእል እዩ። ግን ናይ ትሕቲ 23 ዓመት ናብ ዝባኑ ክትለብስ እያ። እንደገና ከዓ ናይ ፔዱም ናይ ምድያብ ተኽእሎ ከዓ ዝለዓለ ማለት እዩ። ምናልባት ተመፂኦም ኣብቲ ስክሪን ክንሪኦ ግዜ እሞ ንሓዘ፣ ግዜ ሒዝና እቲ ዝፍጠር ክስተታት ንእሽተይ ክንዛረበሉ። ሓንቲ ዙርያ ከም ዝተረፈቶም ምልክት ኣብ ስክሪን ይረኣዩ ኣለዉ። ደወል እውን ክትድወለሎም እያ። ሕጂ ኣብ ባሕቲ መስከረም ናሆም ዘርኣይ ዓዲ ሙሳ ከምኡ እውን ሜሮን ተሾመ ንባሕቲ መስከረም ሕንፃፅ ኣብ ምርጋፅ እዮም ዝርከቡ ዘለዉ። ክቡራት ተዓዘብትና፣ ትስዕብ ጉጅለ ክሳዕ ሕጂ ናይ ጎደና ኣንጎሎ ናይ ሞደርና ኣይትጠውየቶን ዘላ። ንሪኦ ኣለና ናይ ኣደባባይ ክሳብ ሕጂ ኣይተቐልቀሉናን ዘለዉ። እታ ጉጅለ እዚኣ ኣነ ዳርጋ 100 ካብ 100 ሂበያ ኣለኹ። ናይ ምዕዋት ተኽእሎኣ ከም ዝበልካዮ ደሓን 98 ንሃቦ። ናብ ናሆም ዘርኣይን ናብ ሜሮን ተሾመን እያ። ዋላ እካ እቲ ብድሕሪ ዝነበረ ዳዊት የማነ እውን ኣብ እቲ ጋብ ድገፍሖ እዩ ድመስል። እዚ ንሪኦ ዘለና እዩ። ናይ ብሓቂ ካብ ግምት ወይ ካብ ትፅቢት ወፃኢ ናይ ኩሉ ኣፍቃሪ ስፖርትን ዋላ እቶም ተቐዳደምትን ኣጋጣሚታት ርኢና። ከምቲ ክንብሎ ዝፀናሕና ከዓ ነፍሲ ወከፍ ዓመት መፀ ዓመት መፀ ሻምፒዮን ኤርትራ ከምቲ ንግምቶ ኣይኮነን። ከምቲ ተፃዋታይን ተዓዛባይ ኣሰልጣንን እንሓስቦ ንግምቶ ነገር ኣይኮነን። ፍሉይ ኣጋጣሚታት ክትርኢ ከዓ ሓደ ፅቡቕ ነገር እዩ። ምናልባት ናሆም ምስ ጃፓናዊት ክለብ ተጠሪፉ ኣብ ከምዛ ትዕዝብቲ ኣነ እንታይ ተዘክረኒ፣ ቅድሚ ተወሰነ ዓመታት መርሃዊ ቅዱስ ክዕወት እንከሎ ናትናኤል ተስፋጽዮን ምስኡ ተደሪቡ ሙሉእ መዓልቲ ኣየብረዮን፣ ብዝተፈላለየ ምክንያት ማለት እዩ። ተዓወት ኣሕሊፉ ሂብዎ መርሃዊ። ሜሮን ተሾመ ድማ ሕጂ ኣብ መንጎኦም እንታይ ይገብሩ ሓቢርና ንሪኦ ይኸውን። ክልቲኦም ግን ኣብ ሓደ እዋን ተዓወትቲ ክኾኑ ይኽእሉ እዮም። ወይ ድማ ሜሮን ተሾመ ምስ እታ ዓወት ንናሆም ገድፈሉ እዩ። እዛ ጉጅለ ግን እንትሕወስ ኣይንብላን ኣለና። ኣነ ንሰመረን ሞ ሱራፌል ከርእይቶኻ። ዝኾነ ተኣምራት ክመጽእ ኣለዎ ማለት እዩ። ስፒድ ኦፍ ላይት ተጓዒዞም ከምዚ 300,000 ሜትር ፐር ሰከንድ ተጓዒዞም ከምኡ ጥራሕ ኢኻ ክትብል። ወይ ዝኾነ ማለት ሰናይ መዓልቲ ውዒልና ዝኾነ ሓደጋ ይረኣናን፣ መካኒካል ፕሮብለም ናይ ምብልሻው ብሽክለታ ይረኣናን፣ ከምዛ ዘላታ እንተ ደኣ ተወዲኣ 100 ካብ 100 ድዩ ዋላ 1000 ካብ 100 እዩ ተወዲኡ። ኣብ ውሽጢ 10 ኪሎ ሜተርስ ናይ ደቂቕን 30 ደቂቕን 40 ፍልልይ ክጸብብ ኢና ንብል ዘለና። መን ኢኻ ከጽግቦ? ተወዲኣ እያ። ምናልባት ግን እንታይ ደስ ዝብለካ ግን ኣብዚ ራፌል፣ ቀጽል ሓሪ። ምናልባት ተቐዳደምቲ ናይ ደገ ሄኖክ ሙሉብርሃን፣ ቢንያም ግርማይ፣ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን ኣብ ቅድሚት ተገዲሞም ኣለዉ። ነቲ ጸወታ ምናልባት ኣብ ምብራር ወይ ኣብ ምጽባብ ኣበርክቶ ክህልዎም ይኽእል። ምልጋብ ደይኮነ ኣብ ምጽባብ ማለት እዩ። ሄኖክ ብዘይ ቀልዓለም ዝዝውር ዘሎ ይመስል ማለት እዩ። ድሕሪኡ ኣማኑኤል ገብረእግዚኣብሄር ኣሎ። ድሕሪኡ እቲ ሓሳብ ሕጂ ኩሉ ናብ ፖድየም ንምድያብ ኮይኑ ይስምዓና እዩ። ኣብኡ ንምርካብ ወላ ኣብ ናይ ዓበይቲ ሕጂ ሄኖክ ወይ ቢንያም ዘለዎ ንሕጊ ኣብ በጺሖም ካልኣይን ሳልሳይን ደረጃ ክሕዙ ይኽእሉ እዮም። ኣብ ናይ ሳልሳይ ደረጃ ማለት እዩ። ኣብ ናይ ትሕቲ 23 ድማ ዓወት ኣሎ፣ ያፌት ኣሎ፣ ከምኡውን ዝተፈላለዩ ተቐዳደምቲ ኣለዉ ናይ ዞባ ማእከል። ኣብዚ እውን ካብ ግምት ወጻኢ ኣብቲ ናይቲ ቅጽበታዊ ውድድር ከም ዘላታ እንተኸይዳ ማለት እዩ፣ ኣብቲ ናይ ትሕቲ 23 ሚልክያስ ማእከል ኣሎ፣ ብሽኳ ግኑን ዝኾነ ማለት እዩ። ናይ ክለብ ደቡብ እውን ሮቤል ሃብተማርያም እቲ ከርእየና ዝቐነየ ውጽኢታት ኣብ ዞባ ማእከል ኮይኑ ኣቕሊልካ ዝረአ ተቐዳዳማይ ኣይኮነን ማለት እዩ። ናሆም መኮነን እውን ሲምባ፣ እሱ እውን ናይ ክለብ ኤርቴል ቀሊል ዝኾነ ብቕዓት። ኣብዚኣ እዋን ናብ ስቱድዮ ክንከይድና ናብ ናይ ሜሮን ተሾም ትምልከት ሓጻር ቪድዮ ክንስዕብ ኢና። ኣብ ቅድድም ብሽክለታ ኣብ 2007 ብማውንቴን ባይክ፣ ድሒረ እውን ኣብ ዳኮርሶ ከምቲ ልሙድ ኣካይዳ እንዳበልኩ ክሳብ ናይ ፕሮፌሽናል ደረጃ በጺሐ። ስቲል እውን ኣብ ውድድር ቅድድም ብሽክለታ ኣለኹ። እወ፣ ቻምፒዮን ኤርትራ ዓቢ ውድድር እዩ፣ ከምዚ ኩሉ ሰብ ዝፈልጦ። ንሕና እውን ኣብቲ ናትና ካብ ስፔሻሊ ንዓይ እቲ ዝዓበየ ውድድር ኢለ ክገልጾ እኽእል። ሶ፣ ጽቡቕ እየ ተዳልየሉ ዘለኹ። ቁሩብ ብገለ ጉዳያት ቁሩብ ድንጉይ ኢለ ጀሚረ ትሬኒንግ፣ ግን ዝተኻእለኒ መጠን ነዚኣ ውድድር ንኽብል ኢለ ጽቡቕ ናይ ትሬኒንግ ፕላን ሰሪዐ ኣብ ጽቡቕ ምድላዋት ይቐንየ። ሶ፣ ተስፋ ገብር ጽቡቕ ብቕዓት ከርኢ። ጽቡቕ እዩ። ኣይጸላእኹን ኣነ። እቲ ምኽንያቱ ሓደ ዓይነት ክሳይ ኮርስ ክትገብር ኩሉ ግዜ ንኹሉ ነገር ክሳይ ኣይኮነን። ወላ ንረኣዩ ወላ ገለ ዝተፈላለየ ዓይነት ክትገብር ከለኻ መቐረት ኣለዎ እቲ ውድድር ኢለ እየ ድኣምን። ሶ፣ ከምኡ ገይሮም ለውጢ ምግባሮምሲ ኣይጸላእኹን። ተስፋ ገብር ድማ ብፍልይ ዝበለ ካብዚ ናይ ቅድሚ ሕጂ ዝነበረ ንተዓዛቢ ጽቡቕ ጸወታ ርኢና። ኩሉ ተቐዳዳማይ ማለት እዩ፣ ከነሐጉሶ ተስፋ ገብር። እወ፣ ኣነ ከምዚ ኣብዚኣ ቦታ እዚኣ ኣብ 2013 ፍሉይ ክሳይድ ኣለኒ ትዝታ። ሶ፣ ንዓ ክደግም ብጣዕሚ ይደሊ። ምኽንያቱ ዋላ እቲ ጎልጎል ምዃኑ ሞር እዛ ናይ ሕጂ ደላ ዓመት ምስኣ ተመሳሳሊት እያ። ንሳ እውን ብኸምኡ እያ፣ ብቕጽበታዊ ውድድር እያ ተወዲኣ። ማለት ስታ ግሩፖስ መወዳእትኡስ ዳርጋ ተኣኪባ እያ ውዒላ። ሎሚ ዓመት እውን ከምኡ ዓይነት ክትኸውን እያ ትኸውን እያ ገምጋም ኣለኒ። ሶ፣ ኣነ ብዝተኻእለኒ መጠን ክዕወተላ ክጽዕር እየ። መዓልቲ ከም ዘጋጠመ ማለት እዩ። ምስ ኩሉ ብድሆታት ርኢኻ ክቃለስ እየ። ሆፕፉሊ ክንዕወተላ ድማ ተስፋ ገብር። ዋው፣ ብደገፍተይ ኣነ ብጣዕሚ እየ ዘድንቖም። ደገፍተይ ጥራይ ዘይኮኑ፣ ዋላ ኩሉ ኣብ ቅድድም ብሽክለታ ክሳይ ዘለዎ ኩሉ ኤርትራዊ፣ ብፍላይ ኣብ ኤርትራ ተሪኸያ፣ ኩሉ ሰብ ካብ ዝነኣሰ ክሳብ ዝዓበየ ኣብ ብሽክለታ ደይግደስ ደየብል ዳርጋ የብልናን ክንብል ንኽእል ኢና። ኣነ ክሳብ ሕጂ ደጉየኒ ዘሎ፣ ክሳብ ሕጂ ዘብለኒ ዘሎ ሳላ እቲ ደጋፋይ እየ። ሶ፣ ኣብ ዝኾነ ግዜ ክትብል ከለኻ መጺኡ ኩነታትካ ይሓትት። ብዙሓት ኣለዉ ከምኡ ተገዲሶም ክሳብ ብቐረባ ይከታተሉኻ፣ ኩሉ እቲ ናትካ ንጥፈታት እንታይ ኣሎ፣ እንታይ ጸገም የዕሪፍካ ኣለኻ፣ ገለ ምሽ ዲቴይል ኩሉ ነገርካስ ብዛዕባኻ ግደሱ። ሶ ናይ ደገፍቲ ክሳይ መወዳእታ የብሉን። ሶ ብጣዕሚ እየ ደመስግኖም። እዚ ኣነ ዝገብሮ ዘለኹ ኩሉ ድማ ነቲ ናቶም ዘለዎም ስምዒት፣ ነቲ ናቶም ዘሎ ትጽቢት ንኽመልእ ኢለ ኩሉ ግዜ ድሰርሕ ማለት እዩ። እዚ ጽባሕ ዝገበር ውድድር እውን ኩሉ ነገር ብናቶም ዓይኒ ጥምቶ ብኻልእ ነገራት ኩሉ ገዲፈ፣ ብዙሕ ነገራት ኣጋጥመካ ኣብቲ ውድድር ወላ ኣብቲ ናይ ብሽክለታ ህይወት ግን እሶም ይረኣዩኻ ኩሉ ግዜ። እሶም ናቲ ንዝረብሖ ዘይብሎም ካብ ንግሆ ክሳብ ምሸት ኣብኡ ብፀሓይን ንፋስን እንዳተሃረሙ ንዓኻ ሞራል ክህቡ፣ ነቲ ቅድድም ብሽክለታ ሆ ክብሉ ክትሪኦም ከለኻሲ እሶም ከማን ደለውዎ ትብል ምሽ ኣለካ። ንሕናስ ከማን ኣትሊስት ሳምቲንግ ምሽ ኣለካ ትረብሓሉ፣ ወላ ሽምካ ሽም ትረኽበሉ ገለ እዩ እቲ ክሳይ ረብሓስ ኣሎ። እሶም ግን ንምንታይ? ሶ ንዖምሲ ብጣዕሚ እዩ ክሳይ ዘለኒ። ኣነ እውን ብዝኾነ ይኹን እተዓወት ኣይተዓወት ብዘየገድስ እታ ዘላ ዘለና ክሳብ ሕጂ። ስለዚ ቻምፒዮን 2025 ካብዞም ክልተ ኢና ክንጽበ። ቢንያም ተሾመ ንሆም ዘርኣየዎ ብቕዓት ዘደንቐካ ነገር እዩ። ቻምፒዮን ከዓ ከም ፍልይ ዝበለ ክትሪኦ ከለኻ ሓደ ፍሉይነት ነገር ክኸውን ከለኻ ደስ ዝብለካ ማለት እዩ። ምናልባት ብናይ ተቐዳደምቲ ኤርቴል ተቕለስ ኣላ፣ ግን ኣብዞም ክልተ ተቐዳደምቲ ከምዚ ዓይነት ብቕዓት ወይ ከምዚ ዓይነት ምቕላስ ፋሕ ትብል ኣላ ሪኣ። እዋ፣ ነቲ ፀወታ ምብርባሮም እቲ ተዓዛባይ ዓጊቡሉ ዘሎ ይመስል ማለት እዩ። ኣብዚ መጥቃዕቲ ይካየድ ኣሎ። እቲ መጥቃዕቲ ብዙሕ ዝተፈተተ ነገር ኣይኮነን። ኣብ ቅድሚት ግን፣ ክስታይ ሕጂ እዚ እዋ፣ ናይ ኣብ ቅድሚት እቶም ዓበይቲ ተቐዳደምቲ መርሃዊ ቅዱስ፣ ቢንያም ግርማይ፣ ሄኖክ ሙሉብርሃን ብምልኦም ሕጂ ኣኽሊሉ ምናልባት መጥቃዕቲ እዋ፣ ናይ 7-11 ኣኽሊሉ ገብረ ህይወት ካብታ ዓባይ ግሩፖ ንቕድሚት ናይ ደንደን ተቐዳዳማይ ሒዙ ወፂኡ ኣሎ። እዋ። እዚ ሕዚ ወፀ መጥቃዕቲ ግን ኣይኮነን። ኮይኑ ግን ምስታ ናይ ናሆም ዘርኣይን ናይ ሜሮን ተሸምን ዘሎ ፍልልይ ናብ ከባቢ 1 ደቂቕ በፂሑ ኣሎ። እዚ 1 ደቂቕ ከዓ ኣብ ሰሪፍ ዘሎ ግዜ ከማልሶ ወይ ከዓ ክሕስዎ ዝኽእል ኣይመስለንን። ሱራፌል ናብ ናሆም ዘርኣይን ናብ ሜሮን ተሸምን እዩ እሞ ንመን ምሃብካዮ እዚኣ? ብሓባር ፊኒሽን ላይን በፂሖም። ማለት ርጉፅ ነገር እዩ። ርጉፅ ነገር እዩ ከዓ ኣይትብኒ ካብ ገለ እዋን ከዓ ናይ ቫነር፣ ናይ ኔልሰን ተመስላለ ዘይፅበዮ ኣጋጣሚታት ከዓ ክህሉ ይኽእል። ኣብቲ ዓውዲ ሜሮን ተሸመ ነዊሕ ዓመታት ብክኢላ ናይ ሹካ ተቐዳዳማይ ነይሩ። በንጻሩ ከዓ ናሆም ዘርኣይ ሕፅር ኢሉ እቲ ቁንፁብ ነብሲ ናይ ዓቐበት ዋላ እቲ ኦል ራውንደርስ ትብሎም ኣይኮኑን። ክልቲኦም ስን ነናቶም ዓውዲ ዘለዎም እቲ ናይ ቅፅበታዊ ውድድር ናሆም ከዓ ናይ ዓቐበት ተቐዳዳማይ እዩ። ዝዘወሮ ዘበርከቶ ኣበርክቶ ርኢና ኢና ናይ ናሆም። ኣዲሙ እዛ ዝነበረት ግሩፖ ነይሩ እዩ እኮ። 14 ተቐዳደምቲ ዝነበራ ግሩፖ ነይሩ እዩ። ኣብ ብዙሕ ኣክቲቭ ኣይነበረን። 97 ኪሎ ግራም ተቐዳዳማይ እዩ። ሜሮን ልዕሊ 70 ክኸውን ከክንደይ በፂሑ ክኸውን? ጋር ንባዕሉ ከመይ ኣለዎ? ክልቲኦም ስኒ ነገር የለን። ዋላ ቁመቶም ዋላ ክብደቶም ኣይረኸቡን። ኣብ 50ታት ዝምዘን ኣብ 70ታት ዝምዘን ተቐዳደምቲ እዮም ዘለና። ቅፅበታዊ ውድድር ዝያዳ ሚእታዊት ዝያዳ ተኽእሎ ሜሮን ተሸመ ዝብላ ይመስለኒ። ምናልባት እዛ ናይ ማጃሕጃሕ ዘላ ዓቐበት ክፍትኖ ይኽእል ኢልካ ትሓስብ ዶ? ናሆም? ናሆም ሜሮን ተሸመ ክፍትኖ ይኽእል ሓስብ ዶ? ኣነስ ገለ ምርዳእ ገይሮም ዘለዉ ኮይኑ ይስምዓኒ። ኣብ መንጎም ዘሎ ቢንያም ግርማይ፣ ናትናኤል ተስፋጽዮን ከምኡውን ሄኖክ ሙሉብርሃን ሰለስቲኦም ተቐዳደምቲ ንቕድሚት መጺኦም ኣለዉ። ዓቐበት ኢንሹራንስ ብልዑል ናህሪ ሒዞም ይድይቡ ኣሎ ቢንያም። ኣማኑኤል ገብረእግዚኣብሄር እውን ተሓዊስዎም ኣሎ። ኣብዛ እዋን እዘን ጉጅለ ኣዝየን ስጋእ ከኣየን ኩላን ናይ ስቤኮ ተቐዳደምቲ እውን መፂኦም ኣለዉ። ኣብዚ እዋን ኣጋር ናይ በቶም ክልተ ተቐዳደምቲ ከመይ እዋን ኣይረኣናየን ኣለና። ናይ ናሆም ከምኡ እውን ናይ ሜሮን ተሾመ። ዝደንጎየ ኮይኑ ስማዓካ ግን ምንቅስቃስ ናይዞም ዓበይቲ ተቐዳደምቲ። እዋ። ማስን ወይ ትፈታተኑ። ልክዕ ዓንታ ዝነበረት እያ ዘላ ሕጂ እውን ናይ ማንጃሕጃሕ ድይብዎ ኣለዉ እዚኦም፣ ከም ድማ ሕጂ ናይ ኢንሹራንስ ወዲኦም ኣለዉ። እዚ ናይ ሎሚ ዓመት ቻምፒዮን ነቶም ናይ ሽኳ ተቐዳደምቲ ዘርብሕ እዩ ዝብል ዘረባ ንዘውፅኡ ነበሩ ተዓዘብቲ ወይ ድማ ሰባት እስከ መልሲ ዝሃበ ኮይኑ ዶ ስማዓኩም? ምክንያቱ ዓዲ ሙሳ ናይ ሽኳ ኣይኮነን፣ ናይ ዓቐበት ተቐዳዳማይ እሞ ኣብ ፅርግያ ንኩሉ ዘማልአት እያ ወይ ድማ ፈታኒት እያ እንዳ እንደፍር ዶ? ኣነ እቲ እንታይ ፅርግያ ንኩሉ ተቐዳዳማይ ምቹ እዩ። ናይ ቅፅበታዊ ውድድር ክኢላ ተኮይኑ ግሩፖ ተኣኪባ መፅያ የዋፅኦ እዩ። ኣግረሲቭ ተፃዋታይ ከምዚ ናይ ዓዲ ሙሳ ናይ ቅድሚ ሕጂ በዓል መርሃዊ ቅዱስ ናትናኤል ተስፋፅዮን ዝፃወትዎ ነበሩ ከዓ ንኩሉ ምቹ እዩ። እንታይ እዩ እቲ ዝበሰለ ተቐዳዳማይ፣ እቲ ዝበቕዐ ተቐዳዳማይ፣ እቲ ንፀወታ ከንብብ ዝኽእል እዩ ትብሎ ተቐዳዳማይ ይዕወተሉ እዩ ትብሎ ዓይነት ውድድር ኣይኮነን እዚ። ሙሉእ ሓላፍነት ወሲዱ ቢንያም ዝከኣልኮ ገይሩ። ናትናኤል ተስፋፅዮን ወፂኡ ኣሎ ሕጂ። ናትናኤል ተስፋፅዮን ናይ በይኑ ጉጅለ ፈጢሩ ዝዓቐበት ናይ ዝተወሰነ ርሕቀት ፍልልይ ገይሩ ኣሎ። እንታይ ኢና ክንቆፃፀሮ ንኽእል ካብዚ? ነየናይ ኢኻ ትቆፃፀሮ? ክገብሮ ዝኽእሉ ገይሮም። ካብ ግምት ወፃኢ፣ ካብ ቁፅሪ ወፃኢ ካልእ ነገር ኣጋጢሙ። ነዚ ዝኸደኻ ኣይትቆፃፀሮን ኢኻ። እሱ እዩ ቻምፒየን ኤርትራ ዋላ ኣብ ዝኾነ፣ ምናልባት ቻምፒየን ዓለም ክንብል እንተኮይናስ ከም ኣብነት ሲ፣ ወይ ቻምፒየን ነናይ ሃገረን ሲ፣ ብምሉኦም ቻምፒየን ንርኣዮም ካብ ትፅቢት ወፃኢ እዮም። ንኣብነት ናይ ሊሊ ድሬክ ኩዊን ሲመንስ ዝሓለፈ ክልተ መዓልቲ ተዓዊትሉ ማለት እዩ፣ ካብ ትፅቢት ወፃኢ ማለት እዩ። ንኣብነት ፔደርሰን ኣብ ታይም ትራያል ክንዕወት ኣይንፅበየን ኢና። ማድ ፔደርሰን ማለት እዩ። ሓገዝቲ ደገፍቲ ብደይ ምህላዎም እቲ ናይ ሽኳ ተዓዋታይ ንክዕወተላ ኢልካ እቲ ግምቶ ተፃዋታይ ኣይኮነን ናይ ሓደ መዓልቲ ውድድር። ብምሉኦም ተቐዳደምቲ ድማ እቲ ዘለዎም ምድላዋት ኣፃይፎም ስለ ዝመፁ ኩሉ ክገብሩ ክእሉ ዓቕሚ ስለ ዝገብር ካብቲ ግምትን ካብቲ ትፅቢትን ወፃእን እዩ ዝኸይድ ማለት እዩ። ሕጂ ፅርግያ ሓርነት ይኣትዉ ኣለዉ። ናሆም ዘርኣይ ከምኡ እውን ሜሮን ተሾመ። ኣብ ክልቲኦም ኣብ ውሽጦም ዘሎ ምርድዳእ ክንፈልጦ ኣይንኽእልን። ከከም ብደጋዊ ግምትና ግን ምርድዳእ ዝፀንሖም መስሉ እዮም። ምናልባት ካብ ስክሪን ወፃኢ ሜሮን ተሾመ የብሪ ነይሩ ክኸውን ዝኽእል። ሓደ ክልተ መፂዎም ኣሎ። እንታይ ናትናኤል ተስፋፅዮን ተፀግዖም ይመስል። ብዘደንቕ ብቕዓት ኣብ ተፅቢቡ ኣሎ ብጣዕሚ ፍልልይ። ዋው። ኣብዛ ዓባይ ጎደና ናይ ጎደና ሓርነት እስከ ምናልባት እታ ተሪፋ ዘላ ኪሎ ሜትር ወይ ሜትሮ ክንሪኣ ኢና። ሜሮን ተሸመን ናሆም ዘርኣይን ብድሕሪት ድማ ናይ ዓሚ ክብሩ ኣብ ምዕቃብ ዝያዳ ፃዕሪ ዝገብር ዘሎ ናትናኤል ተስፋፅዮን ምስ ተጠወየት ክንሪኦ ኢና። ገለ ተኣምር ርአ ይኸውን እዩ። ንዓቢ ፅርግያ ጎደና ሓርነት እንጣጣሕ መስከረም ንዕዘብ ኣለና። እዞም ተቐዳደምቲ መፂኦም እዮም። እዞም ተቐዳደምቲ ክልቲኦም ተቐዳደምቲ ናትናኤል ተስፋፅዮን የስግአካ ዝቐረቦም ይመስል፣ ግን ክልቲኦም እዮም ዘለዉ። ክልቲኦም እዮም ዘለዉ። ገዲፉሉ ኣሎ፣ ገዲፉሉ። ሜሮን ተሾመ፣ ሜሮን ተሾመ፣ ሜሮን ተሾመ። ድሕሪ 11 ዓመት ናሆም ዘርኣይ ዓዲ ሙሳ ተዓዋቲ ቻምፒዮን ኤርትራ ፍትሓዊ ዝኾነ ፌር ዝኾነ ፕለይ ኣሪና ሜሮን ተሾመ በዚ ኣጋጣሚ ስፖርታዊ ዲስፕሊን፣ ስፖርታዊ ብስለት። ኣካታዒተ፣ ኣካታዒተ። ናሆም ዘርኣይ ዓዲ ሙሳ ተዓዋቲ ኮይኑ ኣሎ። ናትናኤል ተስፋፅዮን ሒዙ ኣሎ። ሄኖክ፣ ሄኖክ ብትኽክል ካብ ትፅቢት ወፃኢ ካብ ግምትና ውድድር ተፈፂሙ ኣሎ። ዝድነቕ ፀወታ፣ ፅቡቕ ዝኾነ ምንቅስቓስ ርኢና ኣለና። ተዓዛቢ እውን በዚ ኣጋጣሚ እዚ ዓጊቡ ክኸውን ተስፋ ይገብር። እቲ ንፋስን ቁርን ካብ ንግሆ ኣትሒዙ ክሳብ እዚ እዋን እዚ ኣብ ጎደናታት ኣስመራን ኣብ ፈቐዶ ሻሂ ቤትን ኣብ ቤቱን ኮይኑ ነዚ ውድድር ሃንቀው ኢሉ ተፀበዮ ብብቕዓት ወይ ድማ ብፅቡቕ ዝኾነ ሸውሃት ተዓዚቡ ዓጊቡሉ ክኸውን ተስፋ ገብር። ናይ ብሓቂ ንሜሮን ተሸመ ዝህብዎ ዘለዉ ክብሪ ዝነኣድ ዝምጎስ እዩ። እቲ ተዓዊቱ ከምፅኦ ዝኽእል ክብሪ ዝረኸበ ኮይኑ ይስምዓና። ትኽክል። ናይ ብሓቂ ብሱልነት ዘለዎ ሜላ ፃወታን ብቕዓትን ኣርእየና። ምናልባት ምስጋና ናባኻ ክገድፈልካ ፊደል። በቃ ጽናሕ። ከምኡ ገሚትና ጸኒሕና ኢና። እንድሕረይ ሓደ ኢና፣ እንድሕረይ ያው ክልቲኦም ኣይክወስድዋ እዮም ድማ ክገድፈሉ ክእል እዮም ጸኒሕና። ገዲፍሉ ድማ እቲ ናይ ብሓቂ መጻኢ ዘለዎ ተቐዳዳማይ ምስ ምዃኑ ናሆም ዘርኣይ ናብ ኩሉ ኩሉ ዘማዕደወ ወይ እታ ውሳነ ናይ ሜሮን ተሾመ ኣዝያ ብልጽቲ ኮይና ትስምዓኒ ንዓይ። ሱራፌል ብኽልተ ነገር ፌርሊ ክትሪኦ ከላ ናሆም ዘዊርዋ። ምናልባት ኣብ ስክሪን ኣይረኣናን ጸኒሕና፣ የብሪ ኣሎ። ምናልባት ንሕና ዘይረኣናዮ ነገራት ከይህሉ ክንብል ጸኒሕና። ዝተረዳድኡ ይመስሉ ነይሮም። ናሆም ጭቤሩ ክዝውራ እሞ ሜሮን ምልክት ገይሩ ነይሩ፣ ከም ድፋእ ኣቢሉ ቀጽላ ዓይነት። ሕጂ ከምኣ ትመስለካ እያ። ንስኻ ዘውራ እሞ ከምኣ ዓይነት ትመስል። ብዓይኒ ተዓዛቢ ብዙሕ ግዜ ይደሊ እዩ። እታ ክላይማክስ እኮ እዚኣ እታ ኤክሳይትመንት፣ እታ ናይ መወዳእታ ስን ተንጠልጢላ ውዒላስ፣ መን ስዕራ ኸውን ወላ ክንዛረብ ጸኒሕና። ተዓዛቢ ዘለኻ እዚኣ እያ። ሕጂ ነየናይ ገዲፍካ ነየናይ ከምዚ ማስክ ኮምፕሮማይዝ እንዳትገብር፣ ኖ፣ ቦለታ ክገብሩ ነይሮም ወይ ገለ ከምኡ ርእይቶ ኣይተረፍን እዩ። ዕዉት ተቐዳዳማይ ናሆም። ዓርከይ። Thank you። ሕራይ ናሆም፣ ምናልባት እዚ ዓወት እዚ ንጋንታኻ፣ ሓዳሽ ጋንታ ጃፓናዊ JC ሊኪዮ ማዕረ ክንደይ እዩ ኣገዳሲ? ንጋንታና ብጣዕሚ ኣገዳሲ እዩ እዚ ዓወት እዚ። ማለተይ እንድዒ ክገልጾ ኣይክእልን እየ ማለት እዩ። ሕራይ፣ ምናልባት ኣብ ዙር ጃፓን ኢኻ ተወዳዲርካ መጺኻ፣ ብሓፈሻ እውን ኣብታ ንግስቲ መድረክ ቀዳማይ ኮንካ ተዓዊትካ ኢኻ እሞ፣ ነዚ ዓወት እዚ ንክመጽእ እንታይ ባይታ ፈጢሩ? እዎ፣ ሓቂ ዘረባ፣ ከቢድ ትሬን ገይረ እየ። ማለተይ፣ ከቢድ ትሬን ገይረ እየ ተዳልየ፣ ብናይ ትሬነረይ ገለ ማለት እዩ። እንድዒ ሓቂ ዘረባ ጽቡቕ ነይረ፣ ከምዚ ግን ማዕረ ከምዚ ኣይተጸበኹን ማለት እዩ ንኽዕወተላ። ናብዚ ውድድር ቅድሚ ነዛ ውድድር እዚኣ ብምንታይ ስልቲ ኢኻ ክትዕወተላ ሓሲብካ ነይርካ? እዋ፣ ኣነ እኮ ናይ ዓቐበት ተቐዳዳማይ እንዴ፣ ከምዚ ዝረኣኹሞ ድማ ብብሬክ ኣወይ ጥራይ ክዕወት ዝኽእል ማለት እዩ። ንዓይ ግሩፖ ተኣኪባ ኣይተዋጻንን እያ ነይራ። በቃ እንድዒ እቲ ዝሓሰብክዎ ድማ ኣምላኽ ተሓዊስዎ ገይረ እየ ማለት እዩ። እስከ ምናልባት ናሆም ኣብ 15 ዙርያ፣ ሰለስተ ዙርያ ከተርፎ ኢኻ መጥቃዕቲ ጌርካ እሞ፣ ሰለስተ ዙርያ ከተርፎ ከሎ ማዕረ ክንዱ ክዕወት እየ ዝብል ግምታት ነይርካ? እዎ፣ ማለተይ፣ እዚ ሃዲምና ውዒልና ምስ በዓል ናቱ ኩሎም ማለት እዩ። መጀመርያ ማራ እግረይ ይተሓዝ ነይረ፣ ክራምፕ ይተሓዝ ነይረ። ኣብዚ መወዳእታ ግን እቲ ክራምፕ ገዲፍኒ ጽቡቕ ዝስምዓኒ ነይሩ። ክዕወተሉ ድማ ክኢለ። ማለተይ ይርድእኒ ነይሩ፣ ዋላ ሓንቲ ኣብዚ መወዳእታ። ሕጂ ሻምፒዮን ኤርትራ ከምኡ ድማ ትሕቲ 23 ዓመት ናይ ዓበይትን ኮንካ ኣለኻ። እዚ ዓወት እዚ ምናልባት ካብ ምንታይ ዝመጸ እዩ? እዎ፣ ማለተይ እንድዒ ክገልጾ ማለት እዩ፣ እዚ ዓወት እዚ ምሽ ንዓይ ዓቢ ነገር እዩ። ዋላ ሓንቲ ክዛረብ ኣይክእልን እየ፣ ክገልጾ ኣይክእልን። ሕራይ፣ ኣብ መወዳእታ እዚ ዓወት እዚ ንመን ኢኻ ትውፍዮ? እዚ ዓወት ንኹሎም፣ ነቦይ፣ ነደይ፣ ኩሎም ኣሕዋተይ ድማ። ድምሳ እንቋዕ ሓጎሰካ ዮሃን። ዝተገብረ ምድላዋት ኣብ ውድድር ክቡራትን ክቡራንን ተዓዘብትና፣ ከምቲ ክንዕዘቦ ዝጸናሕና ቻምፒዮን 2025 ብዓወት ተቐዳማይ ናሆም ዘርኣይ ዓዲ ሙሳ ተዛዚሙ ኣሎ። ነዚ ዝወዓለ ኣዝዩ ኣንጠልጣሊ ውድድር ድማ ምሳይ ኣብ ስቱድዮ ኮይኖም ዝጸንሑ ተንተንቲ ቅድድም ብሽክለታ ሰመረ ከምኡውን ሱራፌል፣ ንስለ ግዜኹም ብስም ኩሎም ተዓዘብትና የመስግነኩም። ኣብ ቀጻሊ ድማ ብኻልእ ስራሕ ክንራኸብ ተስፋ ይገብር። ናይ ምስጋና ምዛዝም። ተቐያያሪ ነይሩ እቲ ኩነታት። ኣነ ቁርብ ነብሰይ ፈለማ ቁርብ ከቢድኒ ነይሩ። ምስ ግዜ፣ ምስ ዳሕራይ ግን ቁርብ እንዳተመለሰ መፅዩ። ዳሕራይ እውን ከም ዝረኣኹሞ ናብ ደሓን ዝኾነ ኩነታት ተመሊሱ ማለት እዩ። ሶ፣ ፋይናልስ ጽቡቕ ክሳይ ኣጋጢምኒ፣ ዕድል ድማ ኩሉ ክሳይ ገይረ ኣቢለ። ካልእ ኣብቲ ነበረ ፀወታ ድማ ማለተይሲ ብዝተኻለኒ መጠን ነቲ ደሎ ሃዋህው ከወዓውዕ ስለ ድሓስብ ነበርኩ፣ እቲ ፀወታ ከመቅር ገለ ተመሲልለይ፣ I don't know፣ ምኽንያቱ ኣብ ምጥምማት ምስ ካልኦት ተቓዳደምቲ ምትህልላኽ እያ ትኹን ናይ ነብሰይ ትገብር ነይረ። ሶ ብኸምኡ ድማ ተዓዊተሉ ኣብ ደሓን ዝኾነ ሪዛልት ማለት እዩ። ዳርጋ ዓወት ትብሎ ትኽእል እያ። ሕራይ ሜሮን፣ ምናልባት ሎም ዓመት ዳርጋ ኣብ ውድድር ኣይነበርካን፣ ኣብ ዝሓለፈ ክልተ ውድድራት ኢኻ ተሳቲፍካ እሞ፣ ብሓፈሻ ኣብዚ ዓመት እዚ እንታይ ስራሕ ኢኻ ሰሪሕካ ነዚ ሻምፒዮን ዝኸውን? ዋ፣ ብፍሉይ ነዚ ሻምፒዮን እኮ ብዙሕ ኣይሰራሕኩን፣ ግን ኩሉ ግዜ ኣለኹ ኣብቲ ስፖርት። ወላ ኣብ ውድድር ተዘይተሳተፍኩ፣ ምስ ህይወተይ ምትእስሳር ስለ ዘለዎ እየ ዳርጋ የቋርፆን እየ። ቀጻሊ እየ ድሰርሕ። ሶ፣ ነይሩ እዩ ዝሓለፈ ውድድራት ናይ ዞባ ማእከል ተወዳዲረ ነይረ። ቁሩብ ግን ኣብ ውድድር ስለ ዘይጸናሕኩ፣ እሱ ግን ንዓይ ጽቡቕ ጠቒምኒ። ናብ ደሓን ዝኾነ ብቕዓት ክመጽእ ክኢለ ማለት እዩ። ከም ዝረኣናዮ ሕጂ ድማ ደሓን ዝኾነ ሪዛልት ከምጽእ ክኢለ። ሜሮን፣ ድሕሪ 12 ዓመታት ደጊምካ ሻምፒዮን ክትኮነሉ ትኽእል ዕድል እዩ ነይርካ። ይኹን እምበር ንናሆም ሂብካዮ ኣለኻ እሞ፣ ብሓፈሻ እታ ምኽንያት ዝሃብካሉ ምኽንያት እንታይ ትኸውን ትኽእል? ኣብቲ ሰለስተ ላፕ ገለ ክተርፍ ከሎ እግረይ ምስቲ ክሳይ ቁሩብ ናይ ጭዋዳታት ምጭብባጥ ምልክት ትገብረለይ ነይሩ። ሕጂ ከብርዮ ምኽኣልኩ፣ ኣብርየ ኣብቲ መወዳእታ እውን ዕድልና ደውፃና ቮላታ ምገበርና፣ ግን ንዓይ ጠጠው እውን ከብለኒ ስለ ዝኽእል እቲ ናይ ጭዋዳ ምጭብባጥ ምስ ነሆም ነጊረዮ። ኣነ ከምዚ ስለ ዝኾን በቃ ሶ ይግብኦ እዩ እቲ ክስታይ፣ እሱ ድማ ካልእ ማላ ኣይበለንን። ሰሪሑ እዩ። ፌር ዝኾነ ኣነ ድማ ከምታ ዝሰርሓ ክሳይ ገይሩ ሂበዮ ግብኦ እዩ። ጽቡቕ ጸወታ እውን ተጻዊቱ ካብ መጀመርቱ እዩ ሃዲሙ ነይሩ። ገለ ኩሉ ኣብ ኩሉ ኣብ ግምት ጌርካሲ፣ ማለተይሲ ሓቂ ዘረባ፣ ኣብ ጽቡቕ ጸወታ ስለ ዘርኣየ ኮላይስ ሓቂ ኣይበልኮን። ሕራይ ሜሮን፣ ኣብ መወዳእታ ልዕሊ 10 ዓመት ኣብ ብሽክለታ ጸኒሕካ ኣለኻ እሞ፣ ነቶም ንኣሽቱ መንእሰያት ተቐዳደምቲ በዚ ኣጋጣሚ እዚ እንታይ መልእኽቲ መሕለፍካሎም? እወ፣ እቲ ኣነ ክብሎም ዝደሊ ስፔሻሊ ናይ ውሽጢ ዓዲ ተቐዳደምቲ፣ ኦፍ ኮርስ ኣብቶም ብዙሕ ተመክሮ ኣሎ ኣብቶም ፕሮፌሽናላት፣ ግን እቲ ደለዎም ብቕዓት ከርእይዎ ኣለዎም። ሕጂ ብዞባ ማእከል ክገብሮ ደቐነዮ ውድድርን ሕጂን ቁሩብ እቲ ፍልልይ ትርእየሉ። ሕጂስ እንታይ እሞ ወላ ሓንቲ ትጻወት፣ እቲ ዓቕምኻ ተርኢ። ሽዑ ብኡ መጠን ክትዕወት ኢኻ ወይ ገለ ፍሉይ ነገር ሶም ስለ ዘለዉ ንዕኦም ክትገድፎ ኣይትኽእልን ኢኻ ጸወታ። ማዕረ እታ ወላ ጋንታታት ድዮም ወላ ተቓዳደምቲ ውልቂ ማዕረ እቶም ናይ ውሽጢ ልቦም ክጻወቱ ይኽእሉ ኣለዎም። ብኡ መጠን ድማ ኣብዚ ሪዛልት መጽኡ። ኣይ ዊሽ እንታይ እሞ እዚ ናተይ ዝመጽእ ዓወት ንእሽተይ ተቓዳዳማይ ነይሩ ይኸውን። ምኽንያቱ ብዙሕ ዕድላት ከጋጥሞ ይኽእል። ኣነ ኦልሬዲ ኣብቲ ክሳይ ስለ ዝኾነ እቲ ዕድመ ሞር ንዖም ትምነየሎም። እሱ ድማ ከም ዝበልኩኻ እንድሕር ገይሮም ጥራይ እዮም ናብ ከምዚ ዓይነት ብቕዓት ውጽኢት ከምጽኡ ዝኽእሉ እብል ኣነ። ሜሮን፣ የቐንየልና፣ እንቋዕ ሓጎሰካ። Thank you, thank you. ባንዴራ ይተኽሉ። ኣብ ሕጂ በፂሖም። ሚኒስትሪ ጥዕና፣ ኩላትና ብኣካል ዘለና ወይ ተወከልቲ ንዛረብ። ሚኒስትሪ ጥዕና። ሚኒስትሪ ዜና። ሚኒስትሪ ዜና። ተጋግዩ፣ ናይ ብሓቂ ዓቢ ጌጋ። ፖሊስ ኤርትራ። ፖሊስ ዞባ ማእከል። ፖሊስ ዞባ ማእከል። ፖሊስ ትራፊክ ዞባ ማእከል። ፖሊስ ዞባ ማእከል። ፖሊስ ትራፊክ ዞባ ማእከል። ፖሊስ ትራፊክ ዞባ ማእከል። ማእከል ክፍሊ ካርታን ሓበሬታን ኤርትራ። ማእከል ክፍሊ ካርታን ሓበሬታን ኤርትራ። ትካል ህንጻ ሰገን። ህንጻ ሰገን። ትካል መጓዓዝያ ትራንስወርልድ። ትካል መጓዓዝያ ትራንስወርልድ። ትካል ህንጻ ኣስቤኮ። ትካል ህንጻ ኣስቤኮ። ትካል ህንጻ ኣስቤኮ። ትካል ዕንጨይትን ሓፂንን ዓራግ። ትካል ዕንጨይትን ሓፂንን ዓራግ። መንበረ ፓትርያርክ ኦርቶዶክሳዊት ተዋህዶ ቤተክርስትያን ኤርትራ። መንበረ ፓትርያርክ ኦርቶዶክሳዊት ተዋህዶ ቤተክርስትያን ኤርትራ። ሆስፒታል ሜሞሪያል ንናይ ማዳልያን ማልያን ዝዕድለልና ሚኒስትር ሚኒስትሪ ህንፃ ኣቶ ኣብርሃ ኣስፋሃ ኣብ መድረኽ ንዕድም። ሓንሳብ ኣብዚ። ውድድር ናይ 185.58 ኪሎ ሜትር 4 ሰዓትን 13 ደቂቕን 20 ካሊኢትን ቀዳማይ ኮይኑ ዝዛዘመ ተቐዳዳማይ ዩኤል ሃብተኣብ ካብ ጋንታ ባይክ ኤይድ፣ ካልኣይ ሮቤል ሃብተማርያም ካብ ጋንታ ደቡብ፣ ሳልሳይ ዳንዮም ፍጹም ብርሃን ካብ ጋንታ ኣስፔኮ። ቀጺልና ሽልማት ክንዕድል ኢና። ንናይ ገንዘብን ዕንባባን ሽልማት ትዕድለልና ሚኒስትር ሚኒስትሪ ቱሪዝም ወይዘሮ ኣስካሉ መንቆሬስ። ሳልሳይ ኮይኑ ዝሽለም ዘሎ ዳንዮም ፍጹም ብርሃን ካብ ጋንታ ኣስፔኮ። ካልኣይ ኮይኑ ዝሽለም ዘሎ ሮቤል ሃብተማርያም ካብ ጋንታ ደቡብ። ዕዉታት ናይ ዕምባባን ገንዘብን ይሽለሙ ኣለዉ። ሳልሳይ ተሸላሚ 3000 ናቕፋ፣ ካልኣይ ተሸላሚ 4000 ናቕፋ፣ ቀዳማይ ተሸላሚ ዩኤል ሃብተኣብ ካብ ጋንታ ባይክ ኤይድ 6000 ናቕፋ። ብምቕጻል ናይ ማልያን መዳልያን ሽልማት ክንዕድል ኢና። ንናይ ማልያን መዳልያን ሽልማት ዝዕድለልና ሚኒስትር ሚኒስትሪ ህንፃ ኣቶ ኣብርሃ ኣስፋሃ። ሳልሳይ ኮይኑ ዝሽለም ዘሎ ነሃስ መዳልያ ዳንዮም ፍጹም ብርሃን ካብ ጋንታ ኣስፔኮ። ካልኣይ ኮይኑ ዝሽለም ዘሎ ሮቤል ሃብተማርያም ካብ ጋንታ ደቡብ ብሩር መዳልያ። ቀዳማይ ዕዉት ቻምፒየን ኤርትራ 2025 ወርቂ መዳልያ ዝሽለም ዘሎ ዩኤል ሃብተኣብ ካብ ጋንታ ባይክ ኤይድ። ዩኤል ሃብተኣብ ኣብ ናይ ትሕቲ 23 ዓመት ቀዳማይ ኮይኑ ሻምፒየን ብምዕዋት ብባንዴራ ኤርትራ ዝወቀበት ማልያ ይሽለም ኣሎ። ድምቕ ዝበለ ጣቕዒት። ዩኤል ሃብተኣብ ዓመት ምሉእ ኣብ ዝባኑ ዝመልሳ ኣብ ናይ ትሕቲ 23 ዓመት ብባንዴራ ኤርትራ ዝወቀበት ማልያ ይሽለም ኣሎ። የቐንየልና ሚኒስትር ሚኒስትሪ ቱሪዝም ወይዘሮ ኣስካሉ መንቆሬስ፣ ከምኡ እውን ሚኒስትር ሚኒስትሪ ህንፃ ኣቶ ኣብርሃ ኣስፋሃ ብኽብሪ ኣብ ቦታኹም ኮፍ በሉ። ቀጺልና ኣብ ናይ ዓበይትን ትሕቲ 23 ዓመትን ሽልማት ክንዕድል ኢና። ቀዳማይ ተዓዋቲ ናሆም ዘርኣይ፣ ካልኣይ ሜሮን ተሾመ፣ ሳልሳይ ናትናኤል ተስፋጽዮን ኣብ መድረኽ ምጹና። ኣብዚ ናይ 185.58 ኪሎ ሜትር 44.01 ብምርጋጽ ቀዳማይ ተዓዋቲ ቻምፒዮን ኤርትራ 2023 ብ4 ሰዓትን 12 ደቂቕን 59 ካልኢትን ኮይኑ ዝተዓወተ ናሆም ዘርኣይ፣ ካልኣይ ሜሮን ተሸመ፣ ሳልሳይ ናትናኤል ተስፋጽዮን። ንዕዉታት ሽልማት ዝዕድሉልና ናይ ዕምባባን ገንዘብን ሽልማት ዝዕድለልና ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ፣ ከምኡውን ናይ መዳልያን ማልያን ሽልማት ዝዕድሉልና ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለን ኣመሓዳሪ ዞባ ማእከል ኣቶ ፍስሃ ሃይለ ብኽብሪ ኣብ መድረኽ ንዕድም። ቀጺልና ናይ ገንዘብን ዕምባባን ሽልማት ክንዕድል ኢና። ሽልማት ዝዕድለልና ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ። ሳልሳይ ዝሽለም ናይ ዝሓለፈ ዓመት ዕዉት ቻምፒዮን ኤርትራ ናትናኤል ተስፋጽዮን። ሳልሳይ ኮይኑ ዝሽለም ዘሎ ናይ ገንዘብን ዕምባባን ናትናኤል ተስፋጽዮን 4000 ናቕፋ። ናትናኤል ተስፋጽዮን ሳልሳይ ኮይኑ ዕወት ኣሎ፣ 4000 ናቕፋ። ካልኣይ ኮይኑ ዝሽለም ዘሎ ሜሮን ተሸመ። 6000 ናቕፋ። ቀዳማይ ዕዉት ቻምፒዮን ኤርትራ 2025 ናሆም ዘርኣይ 10,000 ናቕፋ። ቀጺልና መዳልያ ክንሽልም ኢና። እወ። መዳልያ ክንሽልም ኢና። ሳልሳይ ተሸላሚ ናትናኤል ተስፋጽዮን ብሩር መዳልያ። ሽልማት ዘዕድለልና ኣመሓዳሪ ዞባ ማእከል ኣቶ ፍስሃ ሃይለ። ሳልሳይ ኮይኑ ዝሽለም ዘሎ ናትናኤል ተስፋጽዮን ናስ መዳልያ ካብ ኣመሓዳሪ ዞባ ማእከል ኣቶ ፍስሃ ሃይለ ሽልማቶም ይዕደሉ ኣለዉ ዕዉታት። ካልኣይ ተዓዋቲ ሜሮን ተሸመ ብሩር መዳልያ። ቀዳማይ ዕዉት ቻምፒዮን ኤርትራ 2025 ናሆም ዘርኣይ ወርቂ መዳልያ። ቀጺልና ንዕዉት ቻምፒዮን 2025 ዓመት ሙሉእ ኣብ ዝባኑ ዝመልሳ ማልያ ብባንዴራ ኤርትራ ዝወቀበት ሽልማት ዘዕድለልና ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ። ናሆም ዘርኣይ ዓመት ሙሉእ ኣብ ዝባኑ ዝመልሳ ማልያ ብባንዴራ ኤርትራ ዝወቀበት ይሽለም ኣሎ። ድምቕ ዝበለ ጣቕዒት። ዕዉት ቻምፒዮን 2025 ናሆም ዘርኣይ ዓመት ሙሉእ ኣብ ዝባኑ ዝመልሳ ብባንዴራ ኤርትራ ዝወቀበት ማልያ ይመልስ ኣሎ። ድምቕ ዝበለ ጣቕዒት። መደብና ብሃገራዊ መዝሙር ስለ ዝዛዘም ኣብዛ ዘለናዮ ንጽናሕ። ደማ እናልቀሰ ተደምሲሱ፣ መስዋእታ ብሓርነት ተደቢሱ። ኤርትራ፣ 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 በዓል ደማ እናልቀሰ ተደምሲሱ፣ መስዋእታ ብሓርነት ተደቢሱ። ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ከምኡውን ኣመሓዳሪ ዞባ ማእከል ኣቶ ፍስሃ ሃይለ፣ ኣጋይሽ ክሳብ ዝወጹ ኩላትና ኣብ ዘዘለናዮ። ሕራይ እምበኣር ክቡራትን ክቡራንን ተዓዘብትና፣ ንከባቢ 5 ሰዓት ዝቐጸለ ውድድር ብዓወት ተቐዳዳማይ ናሆም ዘርኣይ ዓዲ ሙሳ ተዛዚሙ ኣሎ። ነዚ ዋዕላ ዓቢ ስፖርታዊ ምትህልላኽ ዝተራእዮ ድሙቕ ውድድር ድማ ምሳይ ኮይኖም ኣብ ስቱድዮ ዝጸንሑ ሰመረ ከምኡ ድማ ሱራፌል፣ ንስለ ግዜኹም ብስም ኩሎም ተዓዘብትና የመስግነኩም። ስለቲ ተዋህበና ዕድል ነዚ ዓመት መጸ ነፍሲ ወከፍ ተቐዳዳማይን ኣፍቃሪ ቅድድም ብሽክለታን ሃንቀው ኢሉ ዝጽበዮ ንእሽተይ መብርህን መግለጽን ዝተዋህበና ንሕና እውን ደጊምና ነመስግን። ሕራይ እምበኣር ክቡራትን ክቡራንን ተዓዘብትና፣ ናይ ሎሚ ትሕዝቶና ኣብዚ ወዲእና ኣለና። ንኩልኹም ተዓዘብትና እናመስገና ድማ ምሳኹም ዝጸናሕና ፊደል ገብረህይወት፣ ሰመረ ከምኡ ድማ ሱራፌል ኢና። ምስ ተረፍ ትሕዝቶ ንገድፈኩም ብወገንና ሰላም።